እልልታ ነዚ ኣምላኽ እዚ፣ ክብሪ ነዚ ኣምላኽ እዚ። ሃሌሉያ። ካብ ቀዳማይ ቆሮንጦስ ምዕራፍ 6 ከንብበልኩም እየ። ሃሌሉያ። ብዋጋ ተዓዲግኩም ኢኹም እሞ፣ ስጋኹም ቤት መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩሞ መንፈስ ቅዱስ ምዃኑ ናይ ርእስኹም ከም ዘይኮነ ዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ ኣኽብርዎ። ሃሌሉያ። ኣሜን። ብዋጋ ተዓዲግኩም ኢኹም እሞ፣ ሃሌሉያ። እንታይ ኢኹም? ቤት መቕደስ ኢኹም። ኣሜን። ሃሌሉያ። ኢየሱስ ጎይታ እዩ። ኣሕዋተይ፣ ሃሌሉያ። ቤት መቕደስ ናይ ኣምላኽ ክንከውን ዝኸኣልና ዋጋ ስለ ዝተኸፈለልና እዩ። ኣሜን። ማሕደር ኣምላኽ ክንከውን ዝኸኣልና ቀሊል ዋጋ ስለ ዘይተኸፈለልና እዩ። እሱ ኸዓ ደም የሱስ ክርስቶስ ማለት እዩ። ሃሌሉያ። ብኸምኡ እግዚኣብሔር፣ ሃሌሉያ፣ ኣባኺ፣ ኣባኻ ክሓድር ፈትዩ እዩ። ኣሜን። ሃሌሉያ። እዚ ዋጋ እዚ ድማ ቀሊል ዋጋ ስለ ዘይተኸፈለ እዩ። ሃሌሉያ። ንማርያም ሲ ሓደ ነገር ኢልዋ። ሃሌሉያ። ከመይ ኢሉ ክኸውን እዩ ምስ በለቶ እንታይ ኢልዋ? ሓይሊ እቲ ልዑል ከጽልለኪ እዩ። መንፈስ ቅዱስ ክወርደኪ፣ ሓይሊ እቲ ልዑል ድማ እንታይ? ከጽልለኪ እዩ። ሃሌሉያ። ሓይሊ እቲ ልዑል እንድሕር ኣጽሊልካ፣ ሃሌሉያ፣ መንፈስ ቅዱስ ኣብ ውሽጥኻ እንድሕር ኣሎ፣ ሃሌሉያ፣ ተራ ሰብ ኣይኮንካን። ሃሌሉያ። ተራ ኣይኮንካን። ኣሜን። ተራ ኣይኮንካን። ሃሌሉያ። ህዝቢ ኣምላኽ ተራ ኣይኮንካን። ሃሌሉያ። ሓይሊ ናይ እግዚኣብሔር ኣባኻ ኣሎ። ሃሌሉያ። ክብሪ ናይ እግዚኣብሔር ተሰኪምካ ትንቀሳቐስ ኢኻ። ሃሌሉያ። ማሕደር መንፈስ ቅዱስ ኢኻ። ኣሜን። ማሕደር መንፈስ ቅዱስ ኢኻ። ሃሌሉያ። እስኪ በልዎ፣ ሃሌሉያ። ማሕደር ሕማም ኣይኮናን። ማሕደር ጭንቀት ኣይኮናን። ማሕደር ናይ ዝተፈላለየ ነገር ኣይኮናን። ሃሌሉያ። ኣነን ንስኻትኩምን ማሕደር መንፈስ ቅዱስ ኢና። ሃሌሉያ። እስኪ ባህ ኢሉና፣ ሃሌሉያ። ነዚ መንፈስ እዚ፣ ሃሌሉያ፣ ኦነር ክንገብሮ ኢና። ሃሌሉያ። መንፈስ ቅዱስ ቴንክ ዩ በልዎ። ሃሌሉያ። ሓጋዚ ረኺበ፣ ረዳኢ ረኺበ፣ ሃሌሉያ። ጓሳይ ረኺበ፣ ሃሌሉያ። ሓላይ ረኺበ እንዳበልና፣ ሃሌሉያ፣ ንመንፈስ ቅዱስ ከነምልኾ ኢና። ሃሌሉያ። ክብሪ ክንቦ ኢና። ሃሌሉያ። ኦ ሃሌሉያ። ክቡር መንፈስ ቅዱስ መራሒ ህይወተይ፣ ብሩኽ መንፈስ ቅዱስ ሓጋዚ ህይወተይ፣ ክቡር መንፈስ ቅዱስ መራሒ ህይወተይ፣ ክቡር መንፈስ ቅዱስ ሓጋዚ ህይወተይ፣ ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስኖ ረዳኢ ኮይንካኒ፣ ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስኖ ረዳኢ ኮይንካኒ። ክቡር መንፈስ ቅዱስ መራሒ ህይወተይ፣ ብሩኽ መንፈስ ቅዱስ ሓጋዚ ህይወተይ፣ ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስኖ ረዳኢ ኮይንካኒ፣ ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስኖ ረዳኢ ኮይንካኒ። ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደሊስነካን ወትሩ ቀረባይ። ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደሊስነካን ኣይስእነካን ወትሩ ቀረባ። ሃሌሉያ። ሃሌሉያ። ክቡር መንፈስ ቅዱስ መራሒ ህይወተይ፣ ክቡር መንፈስ ቅዱስ ሓጋዚ ህይወተይ፣ ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ ረዳኢ ኮይንካኒ። ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደልየ ኣይስእነካ ወትሩ ቀረባይ። ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደልየ ኣይስእነካ ወትሩ ቀረባይ። ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደልየ ኣይስእነካ ወትሩ ቀረባይ። መምህረይ ኢኻ ሓቂ ትምህረኒ፣ መጸናንዕየይ ተጸናንዓኒ። ኩሉ ግዜ ኢኻ ኩሉ ትኾነለይ፣ ዓቢ ዕድል እዩ መቕደስካ ምዃነይ። ኩሉ ግዜ ኢኻ ኩሉ ትኾነለይ፣ ዓቢ ዕድል እዩ መቕደስካ ምዃነይ። ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደልየ ኣይስእነካ ወትሩ ቀረባይ። ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደልየ ኣይስእነካ ወትሩ ቀረባይ። ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደልየ ኣይስእነካ ወትሩ ቀረባይ። ብሩኽ መንፈስ ቅዱስ መራሒ ህይወተይ፣ ክቡር መንፈስ ቅዱስ ሓጋዚ ህይወተይ፣ ብሩኽ መንፈስ ቅዱስ መራሒ ህይወተይ፣ ክቡር መንፈስ ቅዱስ ሓጋዚ ህይወተይ፣ ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ ረዳኢ ኮይንካኒ። ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደልየ ኣይስእነካ ወትሩ ቀረባይ። ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደልየ ኣይስእነካ ወትሩ ቀረባይ። መምህረይ ኢኻ ሓቂ ትምህረኒ፣ መጸናንዕየይ ተጸናንዓኒ። ኩሉ ግዜ ኢኻ ኩሉ ትኾነለይ፣ ዓቢ ዕድል እዩ መቕደስካ ምዃነይ። ኩሉ ግዜ ኢኻ ኩሉ ትኾነለይ፣ ዓቢ ዕድል እዩ መቕደስካ ምዃነይ። ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደልየ ኣይስእነካ ወትሩ ቀረባይ። ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደልየ ኣይስእነካ ወትሩ ቀረባይ። ወትሩ ቀረባይ። ክቡር መንፈስ ቅዱስ መራሒ ህይወተይ፣ ብሩኽ መንፈስ ቅዱስ ሓጋዚ ህይወተይ፣ ክቡር መንፈስ ቅዱስ መራሒ ህይወተይ፣ ክቡር መንፈስ ቅዱስ ሓጋዚ ህይወተይ። ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ ረዳኢ ኮይንካኒ። ዕርቡን ርስተይ ኢኻ ፍሉይ ምልክተይ፣ ህይወተይ ተዳሉ ንመንግስተ ሰማይ፣ እናመራሕካኒ ናብ ሓቂ ዘበለ ምንባር ምሂርካኒ፣ ንየሱስ መሲለ እናመራሕካኒ ናብ ሓቂ ዘበለ ምንባር ምሂርካኒ፣ ንየሱስ መሲለ። ዕርቡን ርስተይ ኢኻ ዘውዲ ምልክተይ፣ ህይወተይ ተዳሉ ንመንግስተ ሰማይ፣ እናመራሕካኒ ናብ ሓቂ ዘበለ ምንባር ምሂርካኒ፣ ንየሱስ መሲለ እናመራሕካኒ ናብ ሓቂ ዘበለ ምንባር ምሂርካኒ፣ ንየሱስ መሲለ። ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደልየ ስእነካ ወትሩ ቀረባይ። ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደልየ ስእነካ ወትሩ ቀረባይ። ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደልየ ስእነካ ወትሩ ቀረባይ። መምህረይ ኢኻ ሓቂ ትምህረኒ፣ መጸናንዕየይ ተጸናንዓኒ፣ ኩሉ ግዜ ኢኻ ኩሉ ትኾነለይ፣ ዓቢ ዕድል እዩ መቕደስካ ምዃነይ። ኩሉ ግዜ ኢኻ ኩሉ ትኾነለይ፣ ዓቢ ዕድል እዩ መቕደስካ ምዃነይ። ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደልየ ስእነካ ወትሩ ቀረባይ። ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደልየ ስእነካ ወትሩ ቀረባይ። ረዳእየይ እንዲኻ ረዳእየይ፣ ረዳእየይ እንዲኻ ረዳእየይ፣ ሓጋዝየይ እንዲኻ ሓጋዝየይ፣ ሓጋዝየይ እንዲኻ ሓጋዝየይ፣ ረዳእየይ እንዲኻ ረዳእየይ፣ ረዳእየይ እንዲኻ ረዳእየይ፣ ሓጋዝየይ እንዲኻ ሓጋዝየይ፣ ሓጋዝየይ ይብለካ ሓጋዝየይ። ሃሌሉያ። ክቡር መንፈስ ቅዱስ መራሒ ህይወተይ፣ ብሩህ መንፈስ ቅዱስ ሓጋዚ ህይወተይ፣ ክቡር መንፈስ ቅዱስ መራሒ ህይወተይ፣ ክቡር መንፈስ ቅዱስ ሓጋዚ ህይወተይ። ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ ረዳኢ ኮይንካኒ። ረዳእየይ እንዲኻ ረዳእየይ፣ ረዳእየይ ይብለካ ረዳእየይ፣ ሓጋዝየይ ይብለካ ሓጋዝየይ፣ ሓጋዝየይ ይብለካ ሓጋዝየይ። ረዳእየይ ይብለካ ረዳእየይ፣ ረዳእየይ ይብለካ ረዳእየይ፣ ሓጋዝየይ ይብለካ ሓጋዝየይ፣ ሓጋዝየይ ይብለካ ሓጋዝየይ። ረዳእየይ ይብለካ ረዳእየይ፣ ረዳእየይ ይብለካ ረዳእየይ፣ ሓጋዝየይ ይብለካ ሓጋዝየይ፣ ሓጋዝየይ ይብለካ ሓጋዝየይ። ሃሌሉያ። Thank you, Holy Spirit. ሃሌሉያ። ስለ ህላውነትካ ተመስገን። ሃሌሉያ። ዘይትፍለየና፣ ሃሌሉያ። ንሓንቲ ደቂቕ ትኸውን እንኳን ዘይትፍለየና ኣምላኽና፣ ሃሌሉያ። ኣብ ውሽጥና ክትነብር ዝፈተኻ፣ ሃሌሉያ። Thank you, thank you, thank you, thank you. ሃሌሉያ። ሃሌሉያ። እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ እግዚኣብሔር ኣምላኽ ዓቢ ኢኻ። እስከ ዓቢ በልዎ። እግዚኣብሔር ኣምላኽ ዓቢ፣ እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ ካብ ሕቶይ ትዓቢ ኢኻ። ሕንቅል ሕንቅሊተይ፣ ካብ ኩሉ ኩነታተይ፣ ካብ ኩሉ ትዓቢ፣ ካብ ሕቶይ ትዓቢ ኢኻ። ሕንቅል ሕንቅሊተይ፣ ካብ ኩሉ ኩነታተይ፣ ካብ ኩሉ ትዓቢ። ኣብ መንጎ ኣማልኽቲ ኣምላኽ ንጉስ ኢኻ፣ ጎይታ ኩሉ ጎይቶት፣ ገዛኢ በይንኻ። ኣብ መንጎ ኣማልኽቲ ኣምላኽ ንጉስ ኢኻ፣ ጎይታ ኩሉ ጎይቶት፣ ገዛኢ በይንኻ። እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ። እስኪ ሃሌሉያ፣ ኣውጅዎ ዕቤቱ፣ ሃሌሉያ። ኣብ ህይወትኩም፣ ኣሜን። ኣብ ዝኸብደኩም፣ ሃሌሉያ፣ ኣውጅዎ ዕቤቱ፣ ሃሌሉያ። ዓቢ እዩ ንሱ፣ ሃሌሉያ። እግዚኣብሔር ኣምላኽ ዓቢ ኢኻ፣ ዓቢ፣ ዓቢ፣ ዓቢ። እግዚኣብሔር ኣምላኽ ዓቢ፣ እግዚኣብሔር ኣምላኽ ዝጨንቀካ ዘየለ፣ ሃሌሉያ፣ ዓቢ። እግዚኣብሔር ኣምላኽ ዓቢ። እስከ ኣውጅዎ። እግዚኣብሔር ኣምላኽ በልዎ፣ ሃሌሉያ። ዓቢ እዩ ንሱ፣ ኣሜን። እግዚኣብሔር ኣምላኽ። ሕቶታትኩም ኣብ ቅድሚኡ እንዳደርበኹም፣ ሃሌሉያ። ዝኸብደኩም ኣብ ቅድሚኡ እንዳደርበኹም፣ ሃሌሉያ። ዓቢ ኢኻ። ዓቢ፣ ዓቢ፣ ዓቢ። እግዚኣብሔር ኣምላኽ ዓቢ። ካብ ሕቶይ ትዓቢ ኢኻ፣ ሕንቅል ሕንቅሊተይ፣ ካብ ኩሉ ኩነታተይ፣ ካብ ኩሉ ትዓቢ፣ ካብ ሕቶይ ትዓቢ ኢኻ፣ ሕንቅል ሕንቅሊተይ፣ ካብ ኩሉ ኩነታተይ፣ ካብ ካብ ኩሉ ትዓቢ፣ ኣብ መንጎ ኣማልኽቲ ኣምላኽ ንጉስ ኢኻ፣ ጎይታ ኩሉ ጎይቶት፣ ገዛኢ በይንኻ። ሃሌሉያ። ኣምላኽ ንጉስ ኢኻ። ሃሌሉያ። እስኪ ብጭብጨባ፣ ሃሌሉያ። ዕልልታ፣ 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 ሃሌሉያ። ነዚ ዓቢ ኣምላኽ፣ ሃሌሉያ። ሃሌሉያ። እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ ዓቢ በልዎ። እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ እግዚኣብሔር፣ እግዚኣብሔር ኣምላኽ ዓቢ ኢኻ። ሃሌሉያ። እግዚኣብሔር ኣምላኽ ዓቢ፣ እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ ካብ ሕቶይ ትዓቢ ኢኻ። ሕንቅል ሕንቅሊተይ፣ ካብ ኩሉ ኩነታተይ፣ ካብ ኩሉ ትዓቢ፣ ካብ ሕቶይ ትዓቢ ኢኻ። ሕንቅል ሕንቅሊተይ፣ ካብ ኩሉ ኩነታተይ፣ ካብ ኩሉ ትዓቢ። ኣብ መንጎ ኣማልኽቲ ኣምላኽ ንጉስ ኢኻ፣ ጎይታ ኩሉ ጎይቶት፣ ገዛኢ በይንኻ። ኣብ መንጎ ኣማልኽቲ ኣምላኽ ንጉስ ኢኻ፣ ጎይታ ኩሉ ጎይቶት፣ ገዛኢ በይንኻ። ኣብ መንጎ ኣማልኽቲ ኣምላኽ ንጉስ ኢኻ፣ ጎይታ ኩሉ ጎይቶት፣ ገዛኢ በይንኻ። ኣብ መንጎ ኣማልኽቲ ኣምላኽ ንጉስ ኢኻ፣ ጎይታ ኩሉ ጎይቶት፣ ገዛኢ በይንኻ። ኣምላኸይስ ፍሉይ፣ ኣምላኸይስ ፍሉይ፣ ኣምላኸይስ ፍሉይ፣ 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 ፍሉይ። ኣምላኸይስ ፍሉይ፣ ኣምላኸይስ ፍሉይ፣ ኣምላኸይስ ፍሉይ፣ ኣምላኸይስ ፍሉይ፣ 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 ፍሉይ። ኣምላኸይስ ፍሉይ፣ ኣምላኸይስ ፍሉይ፣ ኣምላኸይስ ፍሉይ፣ ኣምላኸይስ ፍሉይ፣ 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 ፍሉይ። ኣምላኸይስ ፍሉይ። ከምልኸካየ፣ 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 ከምልኸካ፣ ከምልኸካየ፣ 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 ከምልኸካ፣ ከምልኸካየ፣ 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 ከምልኸካ። ኣምላኸይስ ፍሉይ፣ ኣምላኸይስ ፍሉይ፣ ኣምላኸይስ ፍሉይ፣ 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 ፍሉይ። ኣምላኸይስ ፍሉይ፣ ኣምላኸይስ ፍሉይ፣ ኣምላኸይስ ፍሉይ፣ ኣምላኸይስ ፍሉይ፣ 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 ፍሉይ። ኣምላኸይስ ፍሉይ። ከምልኸካየ፣ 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 ከምልኸካ፣ ከምልኸካየ፣ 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 ከምልኸካ፣ ከምልኸካየ፣ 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 ከምልኸካ። ተመሲጠ፣ ተዋሂበ፣ ከምልኸካ። ተመሲጠ፣ ተዋሂበ፣ ከምልኸካ። ከምልኸካየ፣ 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 ከምልኸካ። ከምልኸካየ፣ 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 ከምልኸካ። ኣምላኸይስ ፍሉይ፣ ኣምላኸይስ ፍሉይ፣ ኣምላኸይሲ ፍሉይ፣ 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 ፍሉይ። ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ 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 ፍሉይ። ኣምላኸይሲ ፍሉይ። ክበር ኢለ እንዴ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ። ክበር ኢለ እንዴ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ። ተዘመርኩ ክበረለይ፣ ክበር፣ ክበር። ንኽብርኻ ይኹነለይ፣ ክበር፣ ክበር። ተዓለልኩ ክበረለይ፣ ክበር፣ ክበር። ንኽብርኻ ይኹነለይ፣ ክበር፣ ክበር። ተሸብሸብኩ ክበረለይ፣ ክበር፣ ክበር። ንኽብርኻ ይኹነለይ፣ ክበር፣ ክበር። ተወዳዳሪ ስኢነልካ እምበር፣ ተወዳዳሪ ስኢነልካ እምበር፣ ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር። ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ማንም የሱስ ክብል። ሃሌሉያ። ሃሌሉያ። ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ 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 ፍሉይ። ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ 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 ፍሉይ። ኣምላኸይሲ እስኪ ፍሉይ። ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ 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 ፍሉይ። ኣምላኸይሲ ፍሉይ። ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር። ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ማንም የሱስ ክብል። ኣሃኻ፣ ኣሃኻ፣ ላላላይ፣ ላላላይ፣ ኣሃኻ። ሃሌሉያ። ኢየሱስ ጎይታ እዩ። ኣሜን። ሃሌሉያ። ይግብኦ እዩ። ኣሜን። ሃሌሉያ። ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ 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 ፍሉይ። ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ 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 ፍሉይ። ኣምላኸይሲ ፍሉይ። ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ተወዳዳሪ ስኢነልካ እምበር፣ ስኢነልካ እምበር። ከምልኸካየ፣ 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 ከምልኸካ፣ ከምልኸካየ፣ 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 ከምልኸካ። ተመሲጠ ተዋሂበ ከምልኸካ፣ ተመሲጠ ተዋሂበ ከምልኸካ፣ ከምልኸካየ፣ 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 ከምልኸካ። ሃሌሉያ። ሃሌሉያ። ገና ኣምልኾና ክንቅጽሎ ኢና። ኣሜን። ምስ ሓውና ኮይንና። ሃሌሉያ። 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 ኣምላኽና ዓብዩ። ኣሜን። ኣምላኽና ዓብዩ። ኣምላኽና ዓብዩ። ኣብ ዙፋኑ ዓብዩ። ኣምላኽና ክቡር እዩ። ሃሌሉያ። እዚ እኳ ክውሕዶ። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ሻሎም ይምሽ። ሻሎም፣ ሻሎም። እስኪ ሻሎም ድዩ በልዎ ንሓውኹም ንሓፍትኹም። ሻሎም ድዩ? ምድሪ ሻሎም ድያ? ካልግሪ ሻሎም ድያ? ሻሎም፣ ሻሎም። ናብራ ሻሎም ድዩ? ምድሪ ትናወጽ እያ ዘላ። ሃሌሉያ። ግን ሻሎም ዲኻ እስከ በልዎ። ኢየሱስ ጎይታ እዩ። ንዓናስ ኣብዚ ምንባር እንታይ እዩ? ጥዑም እዩ። ኢየሱስ ጎይታ እዩ። ንዓና ኣብ ማእከል ቅዱሳን መንፈስ ቅዱስ ኣብ ዝርከበሉ ስፍራ፣ ህላውነት ኣምላኽ ኣብ ዘለዎ ስፍራ ምንባር ጥዑም እዩ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ክንዝምረሉ ኢና ንእግዚኣብሔር። ኣሜን። ኢየሱስ ጎይታ እዩ። ሃሌሉያ። ተቓነይሉ እስኪ ንእግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ነቲ ዝርኢ ኣብ ዝርእዮ፣ እግዚኣብሔር ዝርኢ ኢለ ሰምዮ። ክሳዕ ትብል ኣገሪምካያ፣ ተስፋ ኣብ ዘይበሎ ተስፋ ኮይንካያ። ሃሌሉያ። ነቲ ዝርኢ ኣብ ዝርእዮ፣ እግዚኣብሔር ዝርኢ ኢለ ሰምዮ። ክሳዕ ትብል ኣገሪምካያ፣ ተስፋ ኣብ ዘይብሉ ተስፋ ኮይንካያ። ነቲ ዝርኢ፣ ነቲ ዝርኢ ኣብ ዝርእዮ፣ እግዚኣብሔር ዝርኢ ኢለ ሰምዮ። ክሳዕ ትብል፣ ክሳዕ ትብል ኣገሪምካያ፣ ተስፋ ኣብ ዘይብሉ ተስፋ ኮይንካያ። ነቲ ዝርኢ፣ ነቲ ዝርኢ ኣብ ዝርእዮ፣ እግዚኣብሔር ዝርኢ ኢለ ሰምዮ። ክሳዕ ትብል፣ ክሳዕ ትብል ኣገሪምካያ፣ ተስፋ ኣብ ዘይብሉ ተስፋ ኮይንካያ። ዝጽውዑኻ ትርከበሎም ንስኻ፣ ደበኽ ትብለሎም መልሲ ንሕትኦም ኢኻ። ዝጽውዑኻ ትርከበሎም ንስኻ፣ ደበኽ ትብለሎም መልሲ ንሕትኦም ኢኻ። ተመስገን የሱስ፣ ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስል። ዝጽውዑኻ፣ ዝጽውዑኻ ትርከበሎም ንስኻ። ሄይ! ደበኽ ትብለሎም መልሲ ንሕትኦም ኢኻ። ዝጽውዑኻ፣ ዝጽውዑኻ ትርከበሎም ንስኻ። ደበኽ ትብለሎም መልሲ ንሕትኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ኣነ ዘምልኾ ኣምላኽ፣ ኣምላኽ ህያዋን እዩ። ኣነ ዘምልኾ ኣምላኽ፣ ኣምላኽ ህያዋን እዩ። ዳጎን እኮ ኣይኮነን፣ ዳጎን እኮ ኣይኮነን። ሰምዕ ዝምልስ እዩ፣ ሰምዕ ዝምልስ እዩ። ዳጎን እኮ ኣይኮነን፣ ዳጎን እኮ ኣይኮነን። ሰምዕ ዝምልስ እዩ፣ ሰምዕ ዝምልስ እዩ። ስኻ ተምልኾ ኣምላኽ፣ ኣምላኽ ህያዋን እዩ። ስኻ ተምልኾ ኣምላኽ፣ ኣምላኽ ህያዋን እዩ። ዳጎን እኮ ኣይኮነን፣ ዳጎን እኮ ኣይኮነን። ሰምዕ ዝምልስ እዩ፣ ሰምዕ ዝምልስ እዩ። ዳጎን እኮ ኣይኮነን፣ ዳጎን እኮ ኣይኮነን። ሰምዕ ዝምልስ እዩ፣ ሰምዕ ዝምልስ እዩ። ስኽ ተምልኽዮ ኣምላኽ፣ ኣምላኽ ህያዋን እዩ። ስኽ ተምልኽዮ ኣምላኽ፣ ኣምላኽ ህያዋን እዩ። ዳጎን እኮ ኣይኮነን፣ ዳጎን እኮ ኣይኮነን። ሰምዕ ዝምልስ እዩ፣ ሰምዕ ዝምልስ እዩ። ዳጎን እኮ ኣይኮነን፣ ዳጎን እኮ ኣይኮነን። ሰምዕ ዝምልስ እዩ፣ ሰምዕ ዝምልስ። ረዳኢኻ ኣብቲ ረዳኢ ዘይብልዎ፣ ኣብቲ ረዳኢ ዘይብልዎ፣ ኣብቲ ረዳኢ ዘይብልዎ፣ ኣብቲ ረዳኢ ዘይብልዎ። ሰማዒኻ፣ ሰማዒኻ ኣብቲ ሰማዒ ዘይብልዎ፣ ኣብቲ ሰማዒ ዘይብልዎ፣ ኣብቲ ሰማዒ ዘይብልዎ፣ ኣብቲ ሰማዒ ዘይብልዎ። ኣቦይኻ፣ ኣቦይኻ ኣብታ ሓብሓቢ ዘይብልዎ፣ ኣብታ ሓብሓቢ ዘይብልዎ፣ ኣብታ ሓብሓቢ ዘይብልዎ፣ ኣብታ ሓብሓቢ ዘይብልዎ። ዘገርም እዩ ረድኤትካ፣ ዘገርም እዩ፣ ዘገርም እዩ ረድኤትካ፣ ዘገርም እዩ፣ ዘገርም እዩ ረድኤትካ፣ ዘገርም እዩ። ኣገሪሙኒ፣ ኣገሪሙኒ ረድኤትካ፣ ኣገሪሙኒ፣ ኣገሪሙኒ ረድኤትካ፣ ኣገሪሙኒ፣ ኣገሪሙኒ ረድኤትካ፣ ኣገሪሙኒ። ሃሌሉያ፣ ሃሌሉያ። ኦ፣ ሃሌሉያ። ኣታ መገረም። ኦ፣ ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ ኢየሱስ፣ ጎይታ ኢየሱስ፣ ኣምልኸካ፣ እባርኸካ፣ እውድሰካ፣ ልዕል፣ ልዕል፣ ልዕል ኣብለካ። ናይ ህይወተይ ጎይታ፣ ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ ኢየሱስ። ጎይታ ኢየሱስ፣ ጎይታ ኢየሱስ፣ ኣምልኸካ፣ ኣምልኸካ፣ እባርኸካ፣ እባርኸካ፣ እውድሰካ፣ ልዕል፣ ልዕል፣ ልዕል ኣብለካ። እታ ንኣኻ ዝፈለጥኩላ መዓልቲ፣ እባርኽ ኣለኹ እናበልኩ፣ ትኹን ብርኽቲ፣ ትኹን ብርኽቲ። እታ ንኣኻ፣ እታ ንኣኻ ዝፈለጥኩላ መዓልቲ፣ እባርኽ ኣለኹ እናበልኩ፣ ትኹን ብርኽቲ፣ ትኹን ብርኽቲ። ኣምላኸይ፣ ኣምላኸይ ክትበሃል፣ ስለ ዘይሓፈርካ ስምካ ይኽበር። ኣምላኸይ፣ ኣምላኸይ ክትበሃል፣ ስለ ዘይሓፈርካ ስምካ ይኽበር፣ ስምካ ይኽበር፣ ስምካ ይኽበር፣ ስምካ ይኽበር። ራባያ ላቦስ ሄዲያ ላቦስ ሬባጋ ላቦ ያላቦ ጄሌቢያ ላቦ ሳንቶ ዶዲያ ላቦስ ራባጋ ያላቦ ጄሌቢያ ላቦ ሬቤጋ እንዳላዳ ያላቦስ። ሃሌሉያ፣ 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 ሃሌሉያ። ክብሪ ይኹን ንዓኻ እግዚኣብሔር። ክብሪ ይኹን ንዓኻ እግዚኣብሔር። ክብሪ ይኹን ንዓኻ እግዚኣብሔር። ንጉስ ክብሪ፣ ንጉስ ክብሪ፣ ንጉስ ክብሪ፣ ንጉስ ክብሪ፣ ንጉስ ክብሪ። ንጉስ ክብሪ፣ ንጉስ ክብሪ፣ ንጉስ ክብሪ፣ ንጉስ ክብሪ፣ ንጉስ ክብሪ። ንጉስ ክብሪ፣ ንጉስ ክብሪ፣ ንጉስ ክብሪ፣ ንጉስ ክብሪ። ሃሌሉያ። ኣምላኸይ ክትበሃል፣ ስለ ዘይሓፈርካ ስምካ ይኽበር። ኣምላኸይ ክትበሃል እስከ ንበሎ። ኣምላኸይ ትበሃል፣ ስለ ዘይሓፈርካ ስምካ ይኽበር። ኣምላኸይ እስከ ንበሎ እንደገና። ኣምላኸይ ክትበሃል፣ ስለ ዘይሓፈርካ ስምካ ይኽበር። ኣሜን። ስሙ ይኽበር። ስምካ ይኽበር እስከ ንበሎ። ስምካ ይኽበር። ስምካ ይኽበር። ስምካ ይኽበር። ሃሌሉያ። ኢየሱስ ጎይታ እዩ። ናብዚ ጉባኤ ክድይብ ከለኹ ብጣዕሚ እየ ዝፈርሕ። ምስ ደየብኩ እየ ቁሩብተይ ከም ኣንበሳ። መንፈስ ቅዱስ ህያው እዩ። ኣሜን። ኢየሱስ ጎይታ እዩ። ንያሬድ ከምኡ እብሎ ነይረ፣ ኣታ ፈሪሐ እምበር ኢለዮ። ኣጆኻታ ኢልኒ። እወ ግን በቃ ኣብያትኒ። እንታይ ክገብር መጽያ። ኢየሱስ ግን ህያው እዩ። ኣሜን። መንፈሱ ህያው እዩ። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። እስከ ነቲ ዘይምኖ፣ ነቲ ዘይምኖ፣ ነቲ ዘይምኖ፣ ነቲ ዘይምኖ፣ ነቲ ዘይምኖ፣ ነቲ ዘይምኖ፣ ኢየሱስ ኣይትምኖን ኢኻ። ኢየሱስ ኣይትምኖን ኢኻ። ኢየሱስ ኣይትምኖን ኢኻ። ኢየሱስ ኣይትምኖን ኢኻ። ኢየሱስ ኣይትጽገብን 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 ኢኻ። ሃሌሉያ፣ ሃሌሉያ። እስከ ምስ በዓል በገና ሃሌሉያ፣ ሃሌሉያ፣ ሃሌሉያ። እስከ ብጣቕዒት ሃሌሉያ። ክበር፣ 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 ክበር። ኢየሱስ ኣይትምኖን፣ ኢየሱስ ኣይትምኖን ኢኻ፣ ኢየሱስ ኣይትምኖን፣ ኣይትጽገብን ኢኻ። ኢየሱስ ኣይትምኖን፣ ኢየሱስ ኣይትምኖን ኢኻ፣ ኢየሱስ ኣይትምኖን፣ ኣይትጽገብን ኢኻ። ኣንጊሄ፣ ኣንጊሄ ጸጋኻ ይጸግቦ፣ ጸጽባሕ ምሕረትካ ይረኽቦ። ከመይ ኢለ ክፍለ ኾነለይ፣ ሰናይካ ጥዒሙኒ ፍትወይ። ኣንጊሄ ጸጋኻ ይጸግቦ፣ ጸጽባሕ ምሕረትካ ይረኽቦ። ከመይ ኢለ ክፍለ ኾነለይ፣ ሰናይካ ጥዒሙኒ ፍትወይ። የሱስ ዶ ትምኖ፣ የሱስ ዶ ትምኖ፣ ኣይትጽገብን ኢኻ። የሱስ ዶ ትምኖ፣ የሱስ ዶ ትምኖ፣ ኣይትጽገብን ኢኻ። የሱስ ኣይትምኖን፣ የሱስ ኣይትምኖን ኢኻ፣ የሱስ ኣይትምኖን፣ ኣይትጽገብን ኢኻ። የሱስ ኣይትምኖን፣ የሱስ ኣይትምኖን ኢኻ፣ የሱስ ኣይትምኖን፣ ኣይትጽገብን ኢኻ። ሃሌሉያ። ኣብ ቅድሚ ገጽካ ናይ ሓጎስ ጽጋብ፣ ኣብ የማንካ ብጽና ኣሎ። ሓጎስካ ሓይሊ ይኾነኒ፣ ሰላምካ ልበይ የዕሪፉኒ። ኣብ ቅድሚ ገጽካ ናይ ሓጎስ ጽጋብ፣ ኣብ የማንካ ብጽና ኣሎ። ሓጎስካ ሓይሊ ይኾነኒ፣ ሰላምካ ልበይ የዕሪፉኒ። የሱስ ዶ ትምኖ፣ የሱስ ዶ ትምኖ፣ ኣይትጽገብን ኢኻ። የሱስ ዶ ትምኖ፣ የሱስ ዶ ትምኖ፣ ኣይትጽገብን ኢኻ። የሱስ ኣይትምኖ፣ የሱስ ኣይትምኖን ኢኻ፣ የሱስ ኣይትምኖን፣ ኣይትጽገብን ኢኻ። የሱስ ኣይትምኖን፣ የሱስ ኣይትምኖን ኢኻ፣ የሱስ ኣይትምኖን፣ ኣይትጽገብን ኢኻ። ሃሌሉያ። ስምካ ዝፈሰሰ ቅብኢ እዩ፣ ምዑዝ ሽቱ ድማ ኣለዎ። መመሊሱ ናባኻ ኣቕርበኒ፣ ውነይ ብሓቂ መሲጡኒ። ስምካ ዝፈሰሰ ቅብኢ እዩ፣ ምዑዝ ሽቱ ድማ ኣለዎ። መመሊሱ ናባኻ ኣቕርበኒ፣ ውነይ ብሓቂ መሲጡኒ። የሱስ ዶ ትምኖ፣ የሱስ ዶ ትምኖ፣ ኣይትጽገብን ኢኻ። የሱስ ዶ ትምኖ፣ የሱስ ዶ ትምኖ፣ ኣይትጽገብን ኢኻ። የሱስ ዶ ትምኖ፣ የሱስ ዶ ትምኖ፣ ኣይትጽገብን ኢኻ። የሱስ ኣይትምኖን፣ የሱስ ኣይትምኖን ኢኻ፣ የሱስ ኣይትምኖን፣ ኣይትጽገብን ኢኻ። እስከ የሱስ ኣይትምኖን፣ የሱስ ኣይትምኖን፣ የሱስ ኣይትምኖን ኢኻ፣ የሱስ ኣይትምኖን፣ ኣይትጽገብን ኢኻ። ኣይትምኖን፣ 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 የሱስ ኣይትምኖን ኢኻ። ኣይትጽገብ፣ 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 የሱስ ኣይትጽገምን ኢኻ፣ የሱስ ኣይትምኖን ኢኻ፣ የሱስ ኣይትምኖን ኢኻ፣ የሱስ ኣይትጽገምን ኢኻ፣ የሱስ ኣይትጽገምን ኢኻ፣ የሱስ ኣይትምኖን ኢኻ፣ የሱስ ኣይትምኖን ኢኻ። ሃሌሉያ፣ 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 ሃሌሉያ። እስከ ብጭብጨባ ሃሌሉያ ነዚ ኣምላኽ እዚ። ሃሌሉያ። ክብሪ፣ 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 ክብሪ። ሰይ። ሃሌሉያ። እግዚኣብሔር ይባርኽኩም። ሃሌሉያ። እግዚኣብሔር ይመስገን። ክብሪ ንኣምላኽና ይኹን። እስኪ ወሲኽና ብጭብጨባ ብእልልታ ነዚ ጎይታ እዚ እስኪ ንባርኮ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ካብዚ ንላዕሊ ንኣምላክ ክንህቦ ንኽእል ኢና። እግዚኣብሔር ይባረኽ። ሃሌሉያ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። እዚ መበል 14 ዓመት ናይ ቤተ ክርስቲያንና ምጅማር ብኡ ጌርና ድማ ንኣምላኽ ነመስግነሉ ኮንፈረንስ እዩ። እግዚኣብሔር ይመስገን። 14 ስኢሉ ክረአ ከሎ ቁጽሪ እዩ፣ ግን ድማ ሓደ ብመሰረቱ ከምዚ ሓሓንሳእ እግዚኣብሔር ዕድመ ክህበና ክንነብር ከለና ኣይነናእሶ፣ ቁጽሪ ጥራዩ ኣይንበል። ኣብቲ ቁጽሪ እኮ ክትነብር ዝፈቐደልካ ትነብር ዘለኻሲ ስቕ ኢሉ እኮ ሃይልኻ ስቕ ኢሉ ብዝኾነ ነገር ዝመጽ ኣይኮነን። ምህረት እግዚኣብሔር እዩ፣ ጸጋ እግዚኣብሔር እዩ። እና ድማ እግዚኣብሔር ዝተመስገነ ይኹን። 14 ዓመት ወንጌል እናሰበኽና፣ እናዘመርና፣ ንጎይታ እናምለኽና፣ ንጎይታ እናገልገልና ክንነብር ከለና እዚ እንታይ ይበሃል መስለኩም? ምህረት እግዚኣብሔር። እግዚኣብሔር ይባረኽ። ሃሌሉያ። ኢየሱስ ጎይታ እዩ። ከምቲ ብዙሕ ግዜ ዝርድኣና ሓቂ ስለ ዝኾነ ደጋጊመ ድብሎ፣ ሰይጣን ሓዚኑልና፣ ራህሪሁልና፣ በቃ ይኺዱ ገለ ኢሉ ኣይኮነን። ስለ ዘይከኣለ፣ እድል እግዚኣብሔር ስለ ዝኸልኦ፣ ምህረት እግዚኣብሔር ስለ ዝሸፈነና፣ ጸጋ እግዚኣብሔር ስለ ዝኸወለና ኢየሱስ ጎይታ እዩ። 14 ዓመት ጌርና ኣለና፣ ገና ክንቅጽል ኢና። ኢየሱስ ክርስቶስ ጎይታ እዩ። ድምቕ ብዝበለ ጭብጨባ እልልታ ነዚ ጎይታ እዚ ሃንሳእ ባርኽዎ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ብዙ ክነመስግነሉ ነገር ኣሎና። እግዚኣብሔር ይባረኽ። ትማሊ ዓርቢ ናይ መንእሰያት ፕሮግራም ኣብዚ እናተገብረ ከሎ፣ ቅድሚ 14 ዓመት ሕቋፍ ዝነበሩ ቆልዑት እዚ ኣብዚ ክዝምሩ ክሪኦም ከለኹስ ንኣይ ብዙሕ ሚኒንግ እዩ ዘለዎ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ናይዛ ቤተሰብና 14 ዓመት ኢሚድየት ፋሚሊና ምሽ ንኣሽቱ ኣለና፣ ቤት ኣለና፣ ከም በዓል ማማ ጽገ ኣለዋና፣ ግራንድማ፣ እግዚኣብሔር ይባረኽ። ክብሪ ንኣምላኽና ይኹን። ንኹላትና ኢየሱስ ጎይታ እዩ። እጂ ድማ እግዚኣብሔር ይመስገን። ህፃናትና ናቶም ፕረዘንቴሽን መዝሙር ከቕርቡልና እዮም። ብድሕሪኡ ድማ ክንቅጽል ኢና። እግዚኣብሔር ይመስገን። ኩላትና ነዞም ህፃናትና እግዚኣብሔር ይባረኽ ንቀበሎም ብጭብጨባ። ምስ መተ ክብሎ እምቢ፣ ክጎዪ ናብ ቤት ጸሎት፣ ክንሓብር ምስቶም ኣሕዋት፣ ከንብብ መጽሓፍ ቅዱስ፣ ቀጸልና ብክርስቶስ ኣሎኒ። መንፈሳዊ ህይወት ክዓቢ፣ ሰይጣን ምስ መተ ክብሎ እምቢ፣ ክጎዪ ናብ ቤት ጸሎት፣ ክንሓብር ምስቶም ኣሕዋት፣ ከንብብ መጽሓፍ ቅዱስ፣ ቀጸልና ብክርስቶስ ኣሎኒ። የሱስ ህጻናት ይፈቱ፣ ኩሎም ህጻናት ዓለም፣ ጸለምትን ከያትን ብቻታትን፣ የሱስ ኩሎም ህጻናት ይፈቱ። የሱስ ህጻናት ይፈቱ፣ ኩሎም ህጻናት ዓለም፣ ህጻናትን ጸለምትን ከያትን ብቻታትን፣ የሱስ ኩሎም ህጻናት ይፈቱ። ሕራይ፣ ኩላትና ኣእዳውና ንዘርግሕ እሞ እግዚኣብሔር ይባረኽ፣ ክንጽልየሎም ኢና። እግዚኣብሔር ይመስገን። ንባርኮም በኢየሱስ ክርስቶስ ስም። እግዚኣብሔር ኣምላኽ ዝተመስገነ ይኹን። እስኪ ቃል በረኸት ኣብ ልዕሊኦም ነውፅእ። ቃል በረኸት ኣብ ልዕሊኦም ነውፅእ እሞ እስኪ እግዚኣብሔር ይባረኽ። እግዚኣብሔር ክባርኾም። ዘመኖም ኩሉ እግዚኣብሔር ክጥቀመሎም። ሕጂ እውን ካብ ኩሉ ክፉእ ክፈልዮም እግዚኣብሔር። ካብ ክፉኣት ሰባት፣ ካብ ክፉእ ሕማም፣ ካብ ክፉእ ሓሳብ፣ ካብ ክፉእ ምኽሪ እግዚኣብሔር ብሽም የሱስ ክባልሆም። ሕጂ ኣብ ቤቱ ዝተክል ጸጋን መንፈስን ኣብኣቶም ብሽም የሱስ ክርስቶስ ክኣቱ። እስኪ ካብ ቃላት ኣፍና እንዳውፀና እስኪ ኣእዳውና ዘርጊሕና ንባርኮም። Receive the blessing of God, kids. Stretch your hand and receive the blessing in the name of Jesus. ሃሌሉያ። እግዚኣብሔር ኣምላኽ ኣብ ልዕሊ እዞም ውሉድ እዚኣቶም ከዓ ጎይታ ሽምካ ንጽውዕ ኣለና። ሽምካ ንጽውዕ ኣለና። ኢየሱስ ኢልና ሽምካ ንጽውዕ ኣለና። ኣብ ልዕሊ ዘመኖም ኢየሱስ ሽምካ ንጽውዕ ኣለና። ኣብ ጥዕናኦም ኢየሱስ ሽምካ ንጽውዕ ኣለና። ኣብ ኣእምሮኦም ኩሉ ጎይታ ኢየሱስ ሽምካ ንጽውዕ ኣለና። ማሕተም መንፈስካ ጎይታ ኣብ ልዕሊ ነፍሲ ወከፎም ክትገብር ንጽሊ ኣለና። ካብ ኩሉ ክፉእ ዝሓሉ እግዚኣብሔር መንፈስ ቅዱስ ምስኦም ኮንካ ጎይታ እግዚኣብሔር ኣቦ ክትወፅእ ክትኣቱ እግዚኣብሔር ኣብ ኩሉ ነገሮም እስኻ ክትሕልዎም ጎይታ ኣሕሊፍና ንዓኻ ንህበካ ኣለና። እግዚኣብሔር ኣቦ ብኢየሱስ ስም ብፍሉይ ጸጋ ክትጥቀመሎም፣ ብፍሉይ ቅብኣት ክትቀብኦም፣ ብመንፈስ ቅዱስ ሓይሊ እግዚኣብሔር ኣቦ ቤትካ ክትተኽሎም ሎማዓንቲ ብትሕቲ እታ ጽንዕቲ ኢድካ ነቕርቦም ኣሎና። ከምኡውን ንስድርኦም ንስኻ ባርኽ። ኣቦ ካብ ስድርኦም ክረኽብዎ ዝግብኦም ነገር ኩሉ ከይተኸልከሉ ይርከቡ። ብጎይታ ብኢየሱስ ስም ዘለዎም ኢንቲሜሲ፣ ዘለዎም ፍቕሪ፣ ዘለዎም ሓልዮት፣ ዘለዎም ምትሕሓዝ ንሶምን ስድራ ቤቶምን ጎይታ ብፍቕሪ ኣሙቆም። ብኢየሱስ ስም ብሓድነት ኣሙቆም። ኣቦ እዞም ውሉድ እዚኣቶም እዚ ጀነሬሽን እዚ ብስምካ ንባርኾ ኣለና። እግዚኣብሔር ኣቦ ኣብ ዘመን እዚ ንዓና ዝሃብካና ውላድ እዮም እሞ ጎይታ ብሽም የሱስ ኣንሕና ድማ መሊስና ንዓኻ ንበካ ኣለና። እግዚኣብሔር ይባርኽኩም ብጎይታ ብኢየሱስ ስም። ኣብ ኢዱ ዘለኹም ሓያላት ኢኹም። ኣብ ኢድ እቲ ሓያል ዘለኹም ቀስቲ ናይ ኣምላኽ ኢኹም። ብጎይታ ብኢየሱስ ስም ኣብ ኢድ ሓያል ዘለኹም ቀስቲ ናይ ኣምላኽ ኢኹም። እግዚኣብሔር ናብ ዝፈቐዶ ናብ ዝደለዮ ከዕብየኩም እዩ። ኣእምሮኹም ተባረኸ እዩ። ሓሳብኩም ተባረኸ እዩ። ብኢየሱስ ስም ብጥበብ ብቁመት ብኢየሱስ ስም ኣብ ቅድሚ ሰብን ኣብ ቅድሚ ኣምላኽን ምዕባይ ይኹነልኩም። ብጎይታ ብኢየሱስ ክርስቶስ ስም ኣሜን። ብሩኻት ኢኹም። Thank you። እግዚኣብሔር ይባርኽኩም። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ጸሊና እግዚኣብሔር ይመስገን። መበል 14 ዓመትና እዩ። መጽሓፍ ቅዱስ 14 ናይ ምንታይ ትርጉም ምዃኑ ትፈልጡ ዶ? ክልተ ሚኒንጋት ኣለዎ። ሓደ ክልተ ሸውዓተ ስለ ዝኾነ ደብል ፐርፌክሽን እዩ። እዚ ዓመት እዚ ናብ ፍጻመና ንኣትወሉ ዓመት እዩ። እግዚኣብሔር ይባረኽ። ካልኣይ ድማ ናይ ምንታይ ዓመት ይመስለኩም? ናይ ምድሓን፣ ናይ ሬስኪው ናይ ምዃን፣ ናይ ሳልቬሽን ዓመት እዩ። ደቂ እስራኤል በታ መበል 14 መዓልቲ እዮም ወፂኦም። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንኣምላኽና ይኹን። ክንወፅእ ኢና፣ ክንደይብ ኢና፣ ክንከይድ ኢና። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ከምቲ ኣንቶይ ዝበልክዎ ኢሚድየት ፋሚሊ ኣለና፣ ኤክስቴንድድ ፋሚሊ ድማ ኣለና። እግዚኣብሔር ይባረኽ። ከም ፓስተር ፍሬው፣ ፓስተር ፍሬው በመካከላችን በመሆነ በጣም ደስ ብሎናል። እግዚኣብሔር ይባርክ በሉት እስኪ ሁላችሁም። እግዚኣብሔር ይባረክ። ፓስተር ፍሬው ጎይታ ይባርካ። እግዚኣብሔር ይመስገን። ካልኦትን ኩላትኩም ካብ ርሑቕ ካብ ቀረባ ዝተኣከብኩም ዝመጻኹም ኩልኹም እግዚኣብሔር ይባርኩም። እንኳዕ ደሓን መጻኹም ክብለኩም ይፈቱ። እግዚኣብሔር ይባረኽ። ዓመት ንዓመት እናወሰኸ ኣብዚ ዘብጽሐና እግዚኣብሔር ሕጂ እውን ክብሪ ንኡ ይኹኖ። ኣመ ከምዛ ግዜ እዚኣ መበል 13 ዓመት ፌብርዋሪ ከምዚ ክነተኣኻኸብ ከለና ከምዚ ምትእኽኻብ ስለ ዘይነበረ ትዝክሩ ዶ? 40 ሰብ ጥራይ እያ ትፍቀድ ነይራ። ሽዱሽተ ፕሮግራም ጌርናስ ካብ ሽዱሽተ ድማ ንሓደ ሰብሲ ሓንሳ እያ ትፍቀዶ ነይራ። ሕጂ ግን ራይት ኦን ታይም ሲ እግዚኣብሔር ይባረኽ። ከምዚ ገይሩ ድማ ከኣኻኽበና ፈትዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ይመስገን። ለዚ እዚኣ ሎሚ ንግሆ ቀዳመይቲ መደብ ነዚ ናይ ኣደልት ፕሮግራም ማለት እዩ ነይሩና። ካልኣይቲ ድማ እዛ ሕጂ ዘለናያ እያ። ጽባሕ ንግሆ ድማ ኣብቲ ሰሙናዊ መደብና ክልተ ዕድል ኣለኩም፣ ሰዓት 9 ወይ ድማ ሰዓት 11ን ፈረቓን እታ ሳልሰይቲ መደብ ክንካፈል ማለት እዩ። ሰባት እንዳኣደምና ንምጻእ። እግዚኣብሔር ኣምላኽ ዝተባረኸ ይኹን። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። ማእኸልና ድማ ነዚ ቅንያት ከገልግሉና ዝመፁ ሰባት ኣለዉ። ከገልግለና ድማ ዝመፁ ከላልየኩም እግዚኣብሔር ይባረኽ። ኤማ ሃወይ፣ ጎይታ የሱስ ይባረካ፣ ጸጉ የብዝሃልካ፣ ጎይታ ይባረካ። I'm blessed፣ ብጣዕሚ እየ ተባሪኸ። እግዚኣብሔር ይባረኽ፣ ክብሪ ንኣምላኽና ይኹን። ከምኡውን ድማ ፓስተር ተሜ ደጋጊሙ መፂኡ ኣሎ፣ ከምቲ ኣንቶይ ዝብለና ዝነበረ ካብ 2010 ጀሚሩ። ስለዚ ኦልሞስት ካብቲ ካልኣይ ዓመትና ግዜ ጀሚሩስ መፂኡ ኣሎ። እግዚኣብሔር ይባረኽ። ካብ ኤሌ እግዚኣብሔር ይባረኽ። ኣብዘን ክልተ መዓልታት ድማ ዘገልግለና ንሱ እዩ። እግዚኣብሔር ይባረኽ። ፓስተር ተሜ ድማ ጎይታ ይባረካ በልዎ። ኢየሱስ ጎይታ እዩ። ጎይታ ይባረካ ፓስተር ተሜ፣ ብጣዕሚ ኢና ንፈትወካ። ሎሚ ንጎ ዘይነበርኩም ሰባት I really encourage you፣ ናይ ሎም መዓልቲ ንጎ ዝነበረ መልእኽቲ ሲ ኣቲኹም ክትሰምዕዎ። እግዚኣብሔር ይባረኽ። ኩላትና ሲ ንስማዓዮ። እዚ ንቤተ ክርስቲያንና፣ እዚ ቤተ ክርስቲያን ክበሃል መቸም ህንፃ ኣይኮነን፣ ንኣይን ንኣኻትኩምን ሲ እግዚኣብሔር ዝለኣኸልና መልእኽቲ እዩ። ስለዚ ኩላትናስ ንስማዓዮ። እግዚኣብሔር ይባረኽ። ክብሪ ንኣምላኽና ይኹን። ከምኡውን ድማ ኣብ ማእኸልና ብጣዕሚ ንፈትዎ ናይ ኣምላኽ ሰብ ኣሎ፣ ነቢይ ምስጉን። እግዚኣብሔር ይባረኽ። ሃሌሉያ። ክብሪ ንኣምላኽና ይኹን። ከምቲ ዝበልኩኹም ኢሚድየት ቤተሰብ ኣለና፣ ኤክስቴንድድ ድማ ኣለውና። እግዚኣብሔር ይባረኽ። ኣብቲ ቤተሰብ ከምኡ ዶ ኣይኮነን? ሓወቦኻ መጽእ፣ ኣሞኻ ትመጽእ፣ ገለ ሓቂ ኣይደ? ስለዚ ከምኡ ድማ ቤተሰብና እግዚኣብሔር ይባረኽ። ስለዚ ኣብ ማእኸልና ተረኺቡ ኣሎ። እስኪ ደጊምኩም ጎይታ ኢየሱስ ክርስቶስ ይባረካ በሉለይ። ሃሌሉያ። ክብሪ ንኣምላኽና ይኹን። ሕጂ ቀቅድሚ ናብ ቃል እግዚኣብሔር ምሕላፍና ግዜ ክወስድ ኣይደልን እየ። ንጎይታ ንህቦ፣ ብፍላይ ድማ ኣብዚ ከገልግሉና ንዝመፁን ኣብዘን መዓልታት ንዘገልግሉና የሕዋትና ንባረኸሉ ግዜ እዩ ዝኸውን። እግዚኣብሔር ይባረኽ። ስለዚ ኩላትና ንዳሎ። ኣገልገልትና ኣብዚ ክመፁ እዮም፣ ከዝሩልና እዮም። እግዚኣብሔር ይባረኽ። ክንህብ ኢና ብዴቢት ብኻልእ መንገዲ እውን ንህብ፣ ዳሕራይ ምስ ተወደአ ንሃብ። እግዚኣብሔር ይባረኽ። እዘን የዳውኩም ኩሉ ግዜ ንምሃብ ዝተዘርግሃ ይኹና። እግዚኣብሔር ኩሉ ግዜ ሲ ትህብዎ ነገር በኢየሱስ ክርስቶስ ስም ኣብ ቤትኩም፣ ኣብ ጅባኹም፣ ኣብ ኢድኩም ኣይትሰኣኑ። ክብሪ ንኣምላኽና ይኹን። ጎይታ የሱስ ይባረኩም። ኣገልገልትና ኣብዚ ክመፁ እዮም እሞ ክንህብ ኢና፣ ክነዋፅ ኢና ማለት እዩ። ጎይታ ይባረኽ። ቅዱስ ዓቢ ኣምላኽ ነመስግነካ ኣለና። እግዚኣብሔር ኣቦ፣ ሕጂ እውን ደጊመ ኣነ እግዚኣብሔር ኣምላኽ ኣመስግነካ ኣለኹ። ቅዱስ ኣቦይ፣ ነቲኦም ናይ ፍትወት ውህበት ዝህቡ እግዚኣብሔር ኣቦ፣ ንቤትካ መስርሒ ዝህቡ እግዚኣብሔር ኣቦ ክትባርኾም እጸሊ ኣለኹ። ስለዚ ኩሉ ነገር ተመስገን። ኣሜን። ኢየሱስ ጎይታ እዩ። እቲ ነገር ኢንከረጅ ገብረኩም ደሊ። እግዚኣብሔር ይባረኽ። ጽባሕ ሓንቲ ፕሮግራም ኣላትና፣ ናይ ኣደልት ማለት እዩ። ናይ ምሸት ድማ ናይ መንእሰያት ፕሮግራም ኣሎ ኣብ ሰዓት 5። ስለዚ ጽባሕ ኣብ ዝህልወና ፕሮግራማት ድማ ሰባት እናዓደምና እውን ንምጻእ። እግዚኣብሔር ይመስገን። ከምታ ኣንቶይ ዝበልኩኹም፣ ከምቲ ናይ ኣሚ ብጸቢብ እድል ደይኮነስ፣ ሕጂ ግን እግዚኣብሔር ይባረኽ፣ እግዚኣብሔር ኣስፊሑልና ኣሎ። እግዚኣብሔር ይመስገን። ስለዚስ እቲ እድል ድማ ኩላትናስ ንጠቀመሉ። ሓንቲ መጽሓፍ የንብብ ነይረስ ብዛዕባ ኣብ ዝሓለፈ እዚ ኩሉ ንኹላትና ቤተ ክርስቲያናት ዝገጠመና ፓንደሚክ ሲ ብዛዕባኡ ይዛረብና፣ ሰብ ናይ ህይወት ተመክርኡ ገለ ዝዛረብ ነይሩና። ኣነስ ኣብ ህይወተይ ኢሉ ተን ቨሪ ደይርስዓ ናይ ሓዘን ዓለም ኩሉ ዝሰምኦ ክስተያሲ ክልተ ቅድሚ ሕጂ ኣሕሊፈ ኣለኹ ኢሉ። እታ ሓንቲ ጆን ኤፍ ኬኔዲ ክመውት ከሎስ ካብ ጁኒየር ተማሃራይ ነይረ ኢሉስ፣ መምህርናስ ሎም መዓልቲ ሓደ ዘሕዝን ዜና ክነግረኩም እየ ኢላስ ነጊራስ ካብ ቤት ትምህርቲ ተፋኒና ኢሉ። ጆን ኤፍ ኬኔዲ ፕሬዚዳንትናስ ተቐቲሉ ኣሎ ዝብል። እቲ ካልኣይ ድማ ኩላትና ዘርከብናሉ ዝመስለኒ ሴፕተምበር 11 ኢሉ። ኣበይ መዓስ ከም ዝኾነስ ኩለን ዝዝክረን ኢሉ። ክልቲኡ ርእየ ኣለኹ ኢሉ። እዛ ሳልሰይቲ ድማስ እዛ ናይ ፓንደሚክ ግዜ ኢልዋ። ግን እቲ ፍልልዩ ኢሉ፣ እቲ ክልተ ቀዳሞት ዝገጠሙሲ on the next weekend ኣብ ኣሜሪካ ሰብ ናብ ቸርች ፍለድድ እዩ ገይሩ፣ እቲ ትራጀዲ ምስ ገጠመ። እዛ ሳልሰይቲ ግን እቲ ሕማቓስ ኢሉ ናብ ቸርች ምምጻእ ደይኮነስ ናብ ቸርች ከይትመጽእ ኣብኡ ኣብቲ ገዛኻ ጽናሕ እያ ነይራ። እሳ ሓሊፋትልና፣ ሕጂ ድማ እግዚኣብሔር ይባረኽ፣ ብኡ ተህለፈልና። ሕጂ ኢየሱስ ጎይታ እዩ። ሕጂ ግን ቤተ ክርስቲያን ንኡ ንብለሉ ግዜ መጽኡ። እግዚኣብሔር ይባረኽ። ኣይ ቁጽሪ ገደብ ኣሎ፣ ተመዝጊብካ እዩ ገለ ደይኮነስ፣ እግዚኣብሔር ይባረኽ፣ ንኡ ንብለሉ ግዜ መጽኡልና። ክብረና ኣምላኽና ይኹን። ስለዚ እቲ ግዜ ካብ ኣምጽኦሲ ንኡ ዳ ኣጸቢቕና ንበል፣ መለከትና ንንፋሕ፣ ንሰባትሲ ንዓድም። ኢየሱስ ጎይታ እዩ። ሎሚ ምሸት ቴክስት ግበሩ፣ ደውሉ። እግዚኣብሔር ይባረኽ። ንኹላትኩም ኢንከረጅ ገብረኩም። እግዚኣብሔር ይመስገን። ሕጂ ግና እግዚኣብሔር ይባረኽ። ቃል እግዚኣብሔር ንሰምዓሉ ግዜ እዩ። ከምቲ ዝበልኩኹም ኣነ ኣዝየ ተባሪኸ ኣንቶይ፣ ከምዚ ንማህለተይ ኢለ ኣይኮንኩን ድብል ኣለኹ። ስለ ዝኾነ ብሓቂ I was so blessed በቲ ዝነበረ ናይ ቃል እግዚኣብሔር ሎሚ ንጎ። እግዚኣብሔር ይመስገን። ጎይታስ ብሓቂ ይዛረበና እዩ ዘሎ። ሎሚ ምሸት ድማ እግዚኣብሔር ከም ዝዛረበና፣ መልእኽቲ ንነፍሲ ወከፍና ከም ዘለዎስ እምነተ እዩ። ሕጂ ናይ ቃል እግዚኣብሔር ሰዓት እዩ። ኣንቴናና ኩሉ ይዘርጋሕ። ካብ ሰማይ ከም ዝቕበል ሰብ፣ ጎይታ ከም ዝዛረቦ ሰብ ኮይንና ብምጽብባይ ንቃል እግዚኣብሔር፣ ሃሌሉያ፣ እናተጸበና ናብኡ ክንሃልፍ ኢና። ብዙ ግዜ ከምኡ ኣይብልን እየ፣ ግን ሎሚ ከምኡ ክብለኩም እግዚኣብሔር ይባረኽ። ነቲ ቃል እግዚኣብሔር ተሰኪሙ ዝመጸልና ባርያውን ድማ እናኽበርናዮ፣ ነቲ ኣብ ውሽጡ ዘሎ ጸጋን መንፈስን እናኽበርና እግዚኣብሔር ይባረኽ። ኩላትና እስኪ ካብቲ ዘለናዮ ብድድ ኢልና እግዚኣብሔር ይባረኽ። ቃል እግዚኣብሔር ንሰምዓሉ ግዜ እዩ። ጎይታ ተዛረበና ክንብሎ ኢና። ፓስተር ተመስገን፣ ዌልካም። እዚ መድረኽ ንኣኻን ንመንፈስ ቅዱስን ክሃድግ እዩ። ሃሌሉያ። ክብሪ ንስሙ ይኹን። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። ክንደይ ሰባት ኢኹም ብእግዚኣብሔር ጎይታ ሰራዊት ደስ ኢልኩም ዘሎ? ሃሌሉያ። ሽሙ ይባረኽ። ሽሙ ይባረኽ። ነቲ ዓመታትና ዝባረኸ እግዚኣብሔር፣ ከምቲ ቀዲሙ ፓስተር ዝበሎ፣ ስቕ ኢሉ ብህይወትና ዝሓለፈ ዓመታት የለን። ግናኸ እግዚኣብሔር ኣብ ህይወትና ዕድመ ስለ ዝሃበና፣ እግዚኣብሔር ኣብ ህይወትና ናይ ምሕረት ዘመናት እግዚኣብሔር ስለ ዝሃበና፣ ሽሙ እናጸዋዕና፣ እናዘመርና፣ ንዑ እናገልገልናዮ፣ ንዑ እናሰዓብናዮ፣ ኣብ ቤቱ ተኽሊ ጽድቂ ኮይንና ተተኺልና፣ ናይ ወንጌል ሽታ እናሸተትና፣ ዘመናትና ክንሕልፎ ጎይታ ስለ ዝገበረ ስሙ ይባረኽ፣ ስሙ ይባረኽ፣ ስሙ ይባረኽ፣ ስሙ ይባረኽ። ሃሌሉያ፣ ሃሌሉያ። Thank you, Lord። ንባርኸካ ኣለና። ምሕረት ካብ ህይወትና ስለ ዝበዝሐ ጎይታ ሽምካ ይባረኽ። ብዘለዓለማዊ ፍቕሪ ስለ ዘፍቀርካና፣ ብገመድ ምሕረት ድማ ስለ ዝሰሓብካና፣ ኣበሳና ኩሉ ስለ ዘንከባለልካዮ፣ ሓጢኣትና ኩሉ ድማ ብደም እቲ ገንሸል ስለ ዝሓጸብካዮ፣ ሽምና ኣብ መጽሓፍ ህይወት ስለ ተጻሓፈ፣ መቓውሕና ስለ ተሰብረ፣ ሰንሰለትና ስለ ተቖርጸ፣ ካብ ሲኦል፣ ካብ ናይ ዘለዓለም ሞት ዘምለጡ ትውልዲ ስለ ዝገበርካና፣ ምድሓን ኣብ ህይወትና ስለ ዝኾነ ነመስግነካ ኣለና። ኣወዳትን ኣዋልድን ክንኮነካ፣ ህዝቢ፣ ርስቲ፣ ገንዘብካ ክንኮነካ እግዚኣብሔር፣ ቅዱስ ህዝቢ፣ ሕሩይ ወለዶ ስለ ዝገበርካና፣ ናይ መንግስቲ ካህናት ስለ ዝገበርካና ነመስግነካ ኣለና። ንባርኸካ ኣለና። ነቲ ቅዱስ ሽምካ ልዕል ነብሎ ኣለና። ነቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ሽምካ እግዚኣብሔር ንባርኾን ንዕብዮን ኣለና። ሕጂ እውን ድምፅኻ እግዚኣብሔር ናባና ክመጽእ፣ ብቓልካ ጌርካ ድማ ክትዛረበና፣ ነፍሲ ወከፍ ሰብ ከተገልግሎ፣ ሓደ እኳ እግዚኣብሔር ጎይታ ሰራዊት ከይተተንከፈ እግዚኣብሔር ካብዚ ቦታ እዚ ከይከይድ፣ ንውሻጠ ልብና ብመንፈስ ቅዱስ ሓይሊ ክትድህስሶ እጽሊ ኣለኹ። ህላውነትካን ክብርኻን ስለ ዘገልግለና ነመስግነካ። ብኢየሱስ ክርስቶስ ያው ስም። ኣሜን። ኣሜን። ክብሪ ንእግዚኣብሔር ይኹን። ከመይ ቀኒኹም? ከመይ ኣለኹም? ክብሪ ንእግዚኣብሔር ይኹን። ጎይታ ሰናዩ። ኦልሬዲ ፕሮግራማትና ተጀሚሩ እዩ። ስለዚ ኣብቲ ቀዳማይ እብረ ናይ ንግሆ ዝነበርኩም ሰባት፣ ጎይታ ብመንፈሱ ከገልግለና ድሮ ጀሚሩ ኣሎ። ክብሪ ንኣምላኽ እዩ። እግዚኣብሔር ይመጽእ፣ ሱቕ ድማ ኣይብልን ይብል። እግዚኣብሔር እንድሕር መጺኡ ሱቕ ኣይብልን እዩ ማለት እግዚኣብሔር ዝገብሮ ነገር ኣለዎ ማለት። እግዚኣብሔር ድማ ኣብ ህይወት ነፍሲ ወከፍና ዕላማ ስለ ዘለዎ፣ ኣብ ህይወት ነፍሲ ወከፍና ጉዳይ ስለ ዘለዎ፣ ኣብ ህይወት ነፍሲ ወከፍና እግዚኣብሔር ስራሕ ስለ ዘለዎ፣ ነቲ ንህይወትና እግዚኣብሔር ዝመደቦ ዘበለ ከይገበረ ንድሕሪት ኣይብልን እዩ። ስለዚ እግዚኣብሔር ቃሉ ይህብ። እግዚኣብሔር ቃል ክዛረብ ከሎ ልዑል ቃሉ ይህብ ይብል። ልዑል እንታይ ይህብ? ቃሉ ይህብ። ስለዚ እግዚኣብሔር ብቃሉ ገይሩ ክዛረበና፣ እግዚኣብሔር ብቃሉ ገይሩ ንህይወትና ክድህስሶ፣ ክትንክፎ ከሎ ኣብ ህይወትና ዝኸውን ነገር ኣሎ። እምበርከ እግዚኣብሔር ልዕሊ ኩሉ ነገር ዘኽበሮ ነገር ተሎ ቃል እዩ። ክብሪ ንኣምላኽ። ንቓልካ ሓለፋ ስምካ ኣዕቢኻዮ ኢኻ እሞ ኢሉ። እግዚኣብሔር ልዕሊ ማንም፣ ልዕሊ ማንም ዘኽብሮ ዝሪኦ ነገር ተሎ ቃል እዩ። ቃል እግዚኣብሔር ኣብ ህይወትካ መፅዩ ማለት ድማ እግዚኣብሔር ኣብ ህይወትካ መፅዩ ማለት እዩ። ክብሪ ንኣምላኽ። በርከ እግዚኣብሔርን ቃሉን ፍልልይ የብሎምን፣ ፍልልይ የብሎምን። ካብቶም ኣርባዕተ ወንጌላውያን፣ ካብ ማቴዎስን ማሪቆስን ሉቃስን ዮሃንስን፣ ዮሃንስ ፍልይ ዝበለ ኣጀማምራ እዩ ጀሚሩ። እቶም ሰለስተ ወንጌላውያን ብናይ የሱስ ክርስቶስ ታሪኽ ህይወት ኣወላልድኡ ኩሉ ክዝርዝሩ ከለዉ፣ ዮሃንስ ግና ቃል ብመጀመርታ ነበረ ኢሉ እዩ ጀሚሩ። ክብሪ ንእግዚኣብሔር ይኹን። እቲ ቃል ድማ ኣብ ኣምላኽ ነበረ፣ እቲ ቃል ድማ ኣምላኽ ነበረ ኢልዎ። ክብሪ ንእግዚኣብሔር ይኹን። ኣብ መንጎ ቃሉን ኣብ መንጎ እግዚኣብሔርን ወላ ሓደ ዓይነት ፍልልይ የለን። ርኢኹም፣ እዚ ክርድኣና ከሎ ንቃል ኣምላኽ ዘለና ኣኽብሮት ዓብዪ እዩ ዝኸውን። ቃል እግዚኣብሔር ራዩ፣ ቃል እግዚኣብሔር፣ ቃል እግዚኣብሔር ንሱ ባዕሉ ኣምላኽ ምዃኑ፣ ንሱ ባዕሉ መለኮት ምዃኑ፣ ንሱ ባዕሉ ልዕሊ ኩሉ ምዃኑ ክንርዳእ ክንጅምር ከለና ንቃል ኣምላኽ ዘለና ኣኽብሮት ዓብዪ እዩ ዝኸውን። ኦ እግዚኣብሔር ቃልካ ንዘለኣለም ኣብ ሰማያት ጸኒዑ ኣሎ ኢሉ። ክብሪ ንእግዚኣብሔር። ዓለማት ብቃል ኣምላኽ እዮም ተፈጢሮም ኢልና እቲ ናይ ዕብራውያን ጸሓፊ። ቃል እግዚኣብሔር ናይ ምፍጣር ጉልበት ኣለዎ። ቃል እግዚኣብሔር ንዘየለ ነገር ናብ ህልው ምምጻእ ጉልበት ኣለዎ። ቃል ኣምላኽ ኣብ ህይወትኩም ተዘሪቡ ማለት ኣብ ህይወትኩም እግዚኣብሔር ሓድሽ ነገር ክገብር ጀሚሩ ኣሎ ማለት እዩ። ክብሪ ንእግዚኣብሔር። ስለዚ ንቃሉ ዝግባእ ኣኽብሮት ሂብና ቃሉ ክንሰምዖን ከለና ኣብ ህይወትና ዘይከውን ነገር የለን። ብዙሓት ሰባት እግዚኣብሔር ኣብ ህይወቶም ክመጽእ፣ ኣብ ቤቶም ክመጽእ፣ ኣብ ዘመኖም ክመጽእ፣ ኣብ ዓመታቶም ክመጽእ ይደልዩን ይጽበዩን እዮም። ክገርመኩም ግን በየን ከም ዝመጽእ ስለ ዘይፈልጥዎ ግና ብዙሕ ግዜ እግዚኣብሔር ብቃሉ መጺኡ ግን ከይረኸብዎ ዝተረፉ ብዙሓት እዮም። እግዚኣብሔር ክመጽእ ከሎ ብቃሉ እዩ ዝመጽእ። እግዚኣብሔር ሓንሳእ ተዛረበ ምስ በለ ኣነ ድማ ክልተ ግዜ ሰማዕኽዎ እዩ። My God, my God, my God. ሃሌሉያ። ራእዩ ከመይ ገይሩ እዩ ግን እዚ እግዚኣብሔር ሓንሳእ ተዛረበ ምስ በለ እቲ ሰማዒ እንታይ ኢሉ? ኣነ ድማ ክልተ ግዜ ሰማዕኽዎ። ርኢኹም፣ ካብ እዝኑ ዝሓለፈ ነገር ነይሩ ማለት እዩ። ኣብ እዝኑን ኣብ ውሽጢ መንፈሱን እዩ ሰሚዕዎ። ክብሪ ንእግዚኣብሔር። ሎሚ ኣብ መንፈስኩም ዝበጽሕ ናይ ልዑል ቃል ናብ ህይወትኩም ክመጽእ። ሃሌሉያ። ኣብ መንፈስኩም ዝበጽሕ ናይ ሰማይ ቃል ኣብ ህይወትኩም ክመጽእ እዩ። ንግሆ ኣብ ዝነበረና ግዜ ኣብ ህላውነቱ ምሕዳር ዝብል መልእኽቲ እየ ኣካፊለኩም ነይረ። ገና ኣብ ልበይ ዝፈስስ ነገር ስለ ዘሎ ብኡ ኢና ክንቅጽል ማለት እዩ። ኣነ ምስቲ ደበና እየ ዝኸይድ። ክብሪ ንእግዚኣብሔር። ኣሜን ዶ? ምስቲ ደበና እየ ዝኸይድ። ስለዚ ኣብዚ ደው እንድሕር ኢለ ናተይ ራዳር ንሰማይ ጥራይ። ክብሪ ንእግዚኣብሔር። ስለዚ ደዛረበኒ እየ ዝዛረብ ማለት እዩ። ክብሪ ንእግዚኣብሔር። ስለዚ ብኡ ክንቅጽል ኢና። እታ ቀዳመይቲ መልእኽቲ ዘይሰማዕኹማ ከምቲ ፓስተር ዝበሎ ተቐሪጹ ስለ ዘሎ ስምዕዎ ኢኹም። መበገሲ ክፍሊ ጽሑፍና ኣብ ቀዳማይ ሳሙኤል ሳልሳይ ምዕራፍ እዩ ነይሩ። እግዚኣብሔር ንሳሙኤል ዝተዛረቦ ነገር ኢና ዘርዚርና ርኢና። ሕጂ ናብኡ ብዙሕ ክምለስ ስለ ዘይክእል እታ ኣብታ ካልኣይቲ ክፋል እየ ጸቒጠ ክዛረብ። መጽሓፍ ቅዱስ ዝሓዝኩም ኣብ ኦሪት ዘጸኣት ምዕራፍ 33 ካብ ቁጽሪ 7 ክሳብ ቁጽሪ 11 ዘሎ ክፍሊ ጽሑፍ ቀልጢፍና ከነንብቦ ኢና። ኦሪት ዘጸኣት ምዕራፍ 33 ካብ ቁጽሪ 7 ክሳብ ቁጽሪ 11። ከምዚ ድማ ይብል፣ ሙሴ ድማ ነቲ ድንኳን ወሲዱ ኣብ ወጻኢ እቲ ሰፈር ካብ ሰፈር ኣርሕቕ ኣቢሉ ተኸሎ። ድንኳን ምርኻብ ከኣ ኣውጻሉ። ኮነ ከኣ ንእግዚኣብሔር ዝደለየ ዘበለ ይብል። እዚኣ ኣስምሩላ ኢኹም። ንእግዚኣብሔር ንመን ደለየ? ንእግዚኣብሔር ዝደለየ ዘበለ ንወጻኢ ሰፈር ናብ ድንኳን ምርኻብ ይኸይድ ነበረ። ኮነ ድማ ሙሴ ናብ ድንኳን ምስ ዝወጽእ ኩሉ እቲ ህዝቢ ተንሲኡ ነፍሲ ወከፍ ኣብ ኣፍ ድንኳን ደው በለ። ሙሴ ናብ ድንኳን ክሳዕ ዝኣቱ ደድሕሪኡ ይጥምቶ ነበረ። ኮነ ኸኣ ሙሴ ናብ ድንኳን ምስ ኣተወ እቲ ዓንዲ ደበና ወሪዱ ኣብ ኣፍ ድንኳን ይቐውም ነበረ። ንሙሴ ድማ ይዛረቦ ነበረ ዝብል ኣድህብሉ። ንሙሴ ድማ ይዛረቦ ነበረ። ኩሉ ህዝቢ ድማ እቲ ዓንዲ ደበና ኣብ ኣፍ ድንኳን ደው ኢሉ ረኣየ። እቲ ህዝቢ ተንስአ እሞ ነፍሲ ወከፍ ኣብ ኣፍ ድንኳን ኮይኑ ይሰግድ፣ ይሰግድ፣ ይሰግድ ነበረ። ሰብ ምስ ፈታዊኡ ከም ዝዛረብ፣ ማይ ጋድ፣ ሰብ ምስ ፈታዊኡ ከም ዝዛረብ፣ እግዚኣብሔር ድማ ምስ ሙሴ ገጽ ንገጽ ተዛረበ። ሙሴ ኸኣ ናብ ሰፈር ተመልሰ። እቲ ጎበዝ ጊልኡ ኢያሱ ወዲ ነዌ ግና ካብቲ ድንኳን ኣይፍለን ነበረ። ካበይ? ካብቲ ድንኳን ኣይፍለን ነበረ። መልእኽተይ ኣብ ህላውነቱ ምሕዳር። ኣብ ህላውነቱ ዝሓደሩ ሰባት፣ ኣብ ህላውነቱ ዝሰፈሩ ሰባት፣ ናይ ክብሪ መግለጺ፣ ናይ በረኸት መተሓላለፊ ንትውልዲ ኮይኖም እዮም። ጥራይ ራዩ። ኣብ ህላውነቱ ዝሓደሩ ሰባት ናይ ክብሪ መግለጺ፣ ናይ በረኸት መተሓላለፊ ንትውልዲ ኮይኖም እዮም። ስለዚ ራዩ፣ ካባኹም ዝሓለፈ ነገር፣ ካብ ቤትኩም ዝሓለፈ ነገር፣ ካብ ሰፈርኩም ዝሓለፈ ነገር፣ ካብ ከባቢኹም ዝሓለፈ ነገር፣ ድምድምታኹም ክሳብ ወሰን ምድሪ ክስማዕ እንድሕር ደሊኹም፣ እግዚኣብሔር ዝፈስስ ሩባ ገይሩ ምድረ በዳ እተልምዑ፣ ንሃገር ንትውልዲ ንበረኸት እትኾኑ ክገብረኩም ምርጫኹም እንድሕር ኮይኑ፣ ናይ መጀመርታ ስቴፕ ኣብ ህላውነቱ ምሕዳር እዩ። ንጎ ክንርኢ ከለና፣ ሳሙኤል እቲ ቆልዓ ድማ ኣብቲ ታቦት እግዚኣብሔር ዘለዎ ቦታ ተገምሲሱ ከሎ እዩ ዝብል። ማይ ጋድ፣ ማይ ጋድ፣ ማይ ጋድ፣ ሃሌሉያ። እዚ ቃል እዚ ባሪኽኒ ንዓይ፣ ክብሪ ንእግዚኣብሔር ይኹን። ግሎሪ። ኣነ ባይዘወይ ስብከተይ ባዕለይ ኢንጆይ ዝገብሮ፣ ክብሪ ንእግዚኣብሔር ይኹን። ፕሬዝ ጋድ። ንምንታይ መሲልኩም? ኣነ ንባዕለይ እናሰማዕኹ እየ ዝዛረብ። ክብሪ ንእግዚኣብሔር። ስለዚ ክግለጸለይ ከሎ እቲ ቃል መጀመርያ ኢንጆይ ዝገብሮ ኣነ እየ። ክብሪ ንእግዚኣብሔር። ንዓኻ ዘይባረኸካ ቃል ንኻልኦት ክባርኾም ኣይክእልን። ንዓኻ ዘይተንከፈካ ቃል ንኻልኦት ክትንክፎም ማለት ፈጺሙ ዘይከውን ነገር፣ ፈጺሙ ዘይከውን። ስለዚ ናይ መጀመርያ ብኣኻ ይጅምር። ሳሙኤል እቲ ቆልዓ ድማ ኣብቲ ታቦት እግዚኣብሔር ዘለዎ ሰፈር ተገምሲሱ ከሎ፣ "ሳሙኤል፣ ሳሙኤል፣ ሳሙኤል" ኢሉ ጸውዖ ይብል። ራዩ፣ ኣብ ትኽክል ቦታ፣ ኣብ ትኽክል ሰፈር ተለኹም፣ ሰማይ ኣቴንሽኑ ናባኹም እዩ ዝገብር። ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ፣ ሃሌሉያ። ሰማይ ኩሉ ግዜ ዘዛርቦ ሰብ ይደሊ። ራይ፣ ራይ፣ ሰማይ ኩሉ ግዜ ዘዛርቦ ሰብ ይደሊ እዩ። እምበርከ ፍቓድካ ከምቲ ኣብ ሰማይ ዝኾነ፣ ከምኡ ድማ ኣበይ? ኣብ ምድሪ። ናይ ጎይታ ፍቓድ እሱ እንድዩ። ስለዚ ሰማይ ዘዛርቦ ደሊ እዩ። ንምንታይ? ናይ ሰማይ ፍቓድ ዘፍልጦ ይደሊ። ኣብ ምድሪ ድማ ከምኡ ክኸውን። ስለዚ እግዚኣብሔር ኣብቲ ታቦት፣ ኣብቲ ናይ ህላውነቱ መግለጺ፣ ናይ ክብሩ መግለጺ ሰፈር ከሎ ሳሙኤል እግዚኣብሔር ጸዊዕዎ ኢልና ርኢና ነይርና። ኣብዚ ቦታ እዚ ድማ እግዚኣብሔር ንሙሴ እንታይ ኢሉ ተዛሪብዎ መሲልኩም? ካብቲ ደቂ እስራኤል ዝቕመጥሉ ዝነብሩሉ ዝነበሩ ኣባይቲ ኣርሕቕ ኣቢሉ ማሕደር ድንኳን ክሰርሕ ነጊርዎ። ካብቲ ደቂ እስራኤል ዝቕመጥሉ ዝነበሩ ኣባይቲ ኣርሒቑ ማሕደር ድንኳን፣ ኣብኡ ድንኳን ክተክል ነጊርዎ። ነቲ ዝተኸለ ድማ ማሕደር ድንኳን ኢሉ ኣውጻሉ። እቲ ማሕደር ድንኳን ሙሴ ድንኳን እዩ ተኺሉ፣ ብኻልእ ኣዘራርባ ዳስ እዩ ተኺሉ፣ ግን ማሕደር ድንኳን ኢሉ ይውፅእሉ። መን ዝሓድረሉ ተልኩም? ህላውነቱ ዝሓድረሉ፣ ክብሩ ዝሓድረሉ፣ እግዚኣብሔር ዝሓድረሉ ማሕደር ድንኳን ኢሉ ኣውፃሉ ይብል። ስለዚ ኣብዚ ቦታ እዚ ንእግዚኣብሔር ዝደለዮ ዘበለ እዩ ዝመፅእ ነይሩ። ገርምኩም፣ ንመን ዝደለየ? ንመን ዝደለየ? እታ ንእግዚኣብሔር ዝደለየ ዘበለ ትብል ብጣዕሚ ኣገዳሲት እያ። ድሕሪ ኣጽኒዕኹም ብዙሕ ነገር ክትረኽቡላ ትኽእሉ ኢኹም። ናብቲ ማሕደር ድንኳን መን ክመጽእ እዩ ተነጊርዎ ተልኩም? ንእግዚኣብሔር ዝደለዮ ዘበለ። ሕጂ ንመን ደሊኻ ትመጽእ ብጣዕሚ ኣገዳሲ፣ ብጣዕሚ ኣገዳሲ። ኢየሱስ ንባዕሉ ነቶም ሰባት እንታይ ደልዮም ከም ዝመጹ ሓቲትዎም። ስለዚ ኣመጻጻኻ፣ ኣበጋግሳኻ ብጣዕሚ ኣገዳሲ እዩ። ከሎ ገና እዩ፣ ኣመለኻኽታኻን ኣተሓሳስባኻን ናትካ ሃቀና፣ በርከ እግዚኣብሔር ሃቀና ስለ ዝርኢ እዩ። ሃቀና እግዚኣብሔር ዝምልከት ርኢኹም፣ ሃቀናና ከይተረፈ እዩ ዝምልከት። ሰብ ደገ እዩ ዝርኢ፣ እግዚኣብሔር ግን ሃቀና እዩ ዝርኢ። ተበግሶ፣ ኣብ ውሽጥካ ዘሎ ተበግሶ እዩ ዝርኢ። ስለዚ እዩ ፍርድና በበይኑ። ንእግዚኣብሔር ዝደለዮ ዘበለ ናብቲ ድንኳን ይመጽእ ነይሩ። ክገርመኩም፣ ኣብ ዘመናት ኩሉ ንእግዚኣብሔር ዝደለይዎ ረኺቦሞ እዮም። ንእግዚኣብሔር ደለዮሲ ስኢነዮ ዝብል ሰብ ሓሳዊ። እግዚኣብሔር ተደልዩ ዝርከብ ኣምላኽ። ሃሌሉያ! እግዚኣብሔር ነቶም ዝደልይዎ፣ ብሓቂ ንዝደልይዎ ይርከበሎም እዩ። ኣሜን ዶ? እንታይ ይገብረሎም? ይርከበሎም። ተደሊኽዮ፣ ተደሊኻዮ፣ እግዚኣብሔር ዝርከብ ኣምላኽ። ደልየዮ ስኢነዮ ዝብል ሰብ የለን፣ የለን። መጽሓፍ ቅዱስ ኩሉ ካብ ዘፍጥረት ክሳብ ራእይ ዮሃንስ ተጽኒዕኹሞ ዝደለይዎ ዘበሉ ኩሎም ረኺቦም እዮም፣ ረኺቦም እዮም። ስለዚ ንእግዚኣብሔር ዝደለዮ ዘበለ ናብዚ ድንኳን ይመጽእ ነበረ። ሰብ ደሊኻ ተመጺኻ ሰብ ረኺብካ ኢኻ ትኸይድ። ፕሮግራም ክካፈል ዝመጸ ፕሮግራም ተኻፊሉ እዩ ዝኸይድ። እግዚኣብሔር ደልዩ ዝመጸ ድማ እግዚኣብሔር ረኺቡ እዩ ዝኸይድ። ሓደ ሰብ ደሪቑ መጺኡ ደሪቑ ክምለስ ከሎ፣ ሓደ ሰብ ድማ ደሪቑ መጺኡ ለምሊሙ ክምለስ ከሎ፣ ኣብ መንጎ ክልቲኦም እንታይ እዩ ዘሎ ትፍልልይ እንድሕር ኢልካ፣ ኣደላልያ እዩ። ኣደላልያ እዩ። ኣደላልያ እዩ። ከመይ ንእግዚኣብሔር ዝደለየ ዘበለ ናብዚ ማሕደር ድንኳን ይምጻእ ኢልዎ። ገርመኩም፣ ሙሴ ናብቲ ማሕደር ድንኳን ክኣቱ ከሎ ዓንዲ ደበና ኣብ ልዕሊ እቲ ማሕደር ድንኳን ይወርድ ነበረ ይብል። ራይ፣ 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 ራይ። ሙሴ ናብቲ ድንኳን፣ ድንኳን እኮ፣ ድንኳን ማለት ቴንዳ ኢልና ኢና። ቴንዳ እዩ፣ ዓለባ እዩ። ብዓለባ ዝተሰርሐ፣ ብጨርቂ ዝተሰርሐ ቴንዳ እዩ። ወላ ሓደ ነገር የብሉ። ፍልልይ ዘምፀ እንታይ ተልኩም? ኣብ ልዕሊኡ ዝመፀ ነገር። ኣብ ህይወትኩም ፍልልይ ዘምፅእ ናይ እግዚኣብሔር ህላዌ እዩ። ኣብ ቤትኩም ፍልልይ ዘምጽእ ናይ እግዚኣብሔር ህላዌ እዩ። ህላዌ፣ ህላውነት ኣምላኽ፣ ናይ እግዚኣብሔር ህላዌ ንህይወትና ዘጥዕሞ፣ ንህይወትና ዘመቅሮ፣ ሞጎስ ዝኾነና፣ ክብሪ ዝኾነና፣ ህይወት ዝኾነና ህላውነቱ እዩ። ሰብ ብብዝሒ ገንዘብ ዝነብር ከይመስለካ፣ ሰብ ብብዝሒ ሃፍቲ ዝነብር ከይመስለካ፣ ሰብ ብብዝሒ ንብረት ዝነብር ከይመስለካ፣ ሰብ እትን እትን ምስ ገበርኩ፣ እትን እትን ምስ መልኣለይ፣ እትን እትን ምስ ሓዝኩ፣ ሽዑ ከምዚ ክኸውን እየ ዝብሎ ነገር ዘሐጉሶ ከይመስለካ። ኔቨር። ካብዚ እሞ ናበይ ክትከዱ ኢኹም? ናብ ማርስ? መወዳእታ ዓለም እኮ በጺሕኹሞ ኢኹም። ንምንታይ ኢና ግን ዘይዓገብና? ኣብ ጁባና ሳንቲም ቀያሕ ዘይብልና ከለና ዝነበረና ደስታ፣ ዝነበረና ሰላም፣ ቀዳድ ጫማ ጌርና እናኸድና ከለና ዝነበረና ሓጎስ፣ ዝነበረና ሰላም፣ ዝነበረና ደስታ። ዋዩ ግን ጁባና ምስ መልአ ጠፊኡ። ዋዩ ግን ክዳንና ምስ ቀየርና ጠፊኡ። ዋዩ ግን በብዓይነቱ ነገር ክንለዋውጥ ምስ ጀመርና ጠፊኡ። ኣይትናፍቕዎን። ኣብ ባዶ ሜዳ ዘዛርበኩም ዝነበረ ህላውነቱ፣ ንህይወትኩም ክትርስዕዎ ብዘይትኽእሉ ምድህሳስ ዝዳህሰሰኩም፣ ሓሳብኩም ክትቅይሩ ዝገበረኩም፣ ውሳኔኹም ክትልውጡ ዝገበረኩም፣ ህይወትኩም ክትህብዎ ዝገበረኩም፣ ድሕሪ ሕጂ ዝሪኦ ዓለም የለን ኢልኩም ንክትውስኑ ዝገበረኩም፣ መን መሰገደደኩም እዩ? መን ምሰገደደና እዩ? ግናኸ ዝትንክፍ ነገር ምስ ተንከፈና እዩ። ኣእዳውና ዝሃብናዮ ዝተማረኽናሉ፣ ናይ መወዳእታ ምርጫ ኢኻ ኢልና ዝዘመርናሉ፣ ህይወትና ክንህቦ ዝወሰናሉ፣ ኣብ ህይወተይ ልዕሊ ኩሉ ኢኻ ኢልና ዝጨከናሉ እንታይ ምስ ኮና እዩ? እንታይ ምስ ረኸበና እዩ? ብዙሕ ስደት፣ ብብዙሕ ሽግር፣ ብዙሕ ፈተና እናገጠመና ደድሕሪኡ ዝኸድናሉ፣ ኣሉ ክንብሎ ዘይንኽእል ናይ ሰማይ ማእዛ ስለ ዘሸተተና እዩ። እዚ ካባኹም ኣይወሰድ። ናይ መወዳእታ ዕጋበትና፣ ናይ መወዳእታ ደስታና፣ ናይ መወዳእታ ምርጫና ንሱ እዩ። ክብሪ ንኣምላኽ ይኹን። ንሱ እዩ። ስለዚ ንእግዚኣብሔር ዝደለዮ ዘበለ ኩሉ ናብቲ ድንኳን ይኸይድ ነይሩ። ኣብቲ ድንኳን ክመጽእ ከሎ ድማ፣ ኣብቲ ድንኳን ድማ ዓንዲ ደበና ይወርድ ነበረ። ክገርመኩም፣ ሙሴ ናብቲ ድንኳን ክኸይድ ከሎ ኩሉ እቲ ህዝቢ ኣብ ገገዝኡ ኣብ ኣፍ ድንኳኑ ኮይኑ ይጥምቶ ነበረ ይብል። ልክዕ ሙሴ ኣብቲ ማሕደር ድንኳን ምስ በጽሐ፣ ዓንዲ ደበና ኣብቲ ድንኳን ክወርድ ከሎ እቶም ህዝቢ ሪኦም፣ ኩላቶም ከኣ ኣኣፍ ድንኳኑ ኮይኑ ይሰግድ ነበረ ይብል። መንፈሱ ምስ መጸ፣ ክብሩ ምስ መጸ፣ ህላውነቱ ምስ መጸ፣ መን ዘይሰግድ? መን እዩ ዘይሰግድ? መን እዩ ዘይሰግድ? መን እዩ ዘይንብርከኽ? ራእዩ። መን ዘይሰግድ? ራእዩ። መን ዘይሰግድ? ህላውነቱ ኣብ ዘለዎ ስግደት ጥራይ እዩ ዘሎ። ካልእ ነገር ክትገብር ኣይትኽእልን። ካልእ ነገር ክትገብር ኣይትኽእልን። ክብሩ ኣብ ዘለዎ፣ ህላዊኡ ኣብ ዘለዎ፣ መንፈሱ ኣብ ዘለዎ ስግደት እዩ ዘሎ። ነፍሲ ወከፍ ሰብሲ ኣብ ኣፍ ድንኳኑ ኮይኑ ይሰግድ ነይሩ ይብል። ይሰግድ ነይሩ ይብል። ንምንታይ? ኣብ ትሕቲ መለኮታዊ ተጽዕኖ ኣትዮም ማለት እዩ። ርኢኹም? ናይ እግዚኣብሔር ደበና ምስ መጸ ነፍሲ ወከፍ ሰብ ኣብ ትሕቲ መለኮታዊ ተጽዕኖ ምስ ኣተወ ክሰግድ ጥራይ። ንያህዌ፣ ነቲ ኤልሻዳይ ኣምላኽ፣ ነቲ ኣዶናይ ኣምላኽ፣ ነቲ ናይ እስራኤል ኣምላኽ፣ ነቲ ናይ ኣብርሃም፣ ናይ ይስሐቅ፣ ናይ ያዕቆብ ኣምላኽ፣ ሃሌሉያ፣ ነቲ ናይ ዘለዓለም ኣምላኽ ክሰግድ ጀሚሩ ይብለና። ክሰግድ ጀሚሩ ይብለና። ክሰግድ ጀሚሩ ይብለና። ሃሌሉያ። እቲ ደበና ምስ መጸ ድማ ንሙሴ የዛርቦ ነበረ ይብል። ዝገርም ነገር ሲ ሕጂ ራይ ህላውነት ኣምላኽ መጽዩ ማለት ንስራሕ ኣብ ህላውነቱ ምስ ኣተኻ ዘይከውን ነገር የለን። ዘይከውን ነገር የለን። የዛርቦ ነበረ ዝብል የዛርቦ ነይሩ። መጽዩ ምስ መጸ የዛርቦ ነይሩ፣ የዛርቦ ነይሩ። ረኣዩ፣ ህላውነቱ ዘለዎ ድምፂ ኣሎ ኢለኩም እየ ንግሆ። በርከ ንሳሙኤል ሳሙኤል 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 ኢሉ ነቲ ቆልዓ ዝጸውዖ ኣብቲ ታቦት እግዚኣብሔር ዘለዎ ሰፈር ተገምሲሱ ስለ ዝነበረ እዩ። ስለዚ ይዛሪብዎ። ደይ ዋን ከዛርቦ ምስ ጀመረ ድማ ኢለኩም ሙሉእ ዘመኑ እዩ ዛሪቡ። ክሳብ ዝመውት መቃብር ክሳብ ዝኸይድ እዩ ንሳሙኤል ኣዛሪቡ። ኣብ ህይወቶ ዝጀመሮ ነገር ፈጺሙ ኣየቋረጸን፣ ኣየቋረጸን። ሓንሳእ ከዛርበካ ተጀሚሩ እናዛረበካ እዩ ዝነብር። ሓንሳእ ክመርሓካ ተጀሚሩ እናመርሓካ እዩ ዝነብር። ሓንሳእ ክባርኸካ ተጀሚሩ እናባረኸካ እዩ ዝነብር። ሃሌሉያ። ሓሳቡ ይልውጥን ኢለኩም እግዚኣብሔር። እግዚኣብሔር ሰብ ከም ዝሰኣነ ደድሕሬኻ እዩ ዝኸይድ። ሰብ ኣይልውጥ ፈጺሙ። እግዚኣብሔር ሓሳቡ፣ ምኽሩ፣ ኣጀንድኡ ሓንሳእ ኣብ ህይወትኩም እንድሕር ጀሚሩ ፈጺሙ ሰብ ኣይልውጥን እዩ። ንያዕቆብ እኮ እግዚኣብሔር 21 ዓመት ደድሕሪኡ ዝኸደ ሰብ ስኢኑ ከይመስለካ። እግዚኣብሔር ግን ሰብ ስለ ዘይልውጥ 21 ዓመት ደድሕሪኡ ኸይዱ። ኣብ ቤትኤል ተገሊጹሉ። ኣነ ኣምላኽ ኣብርሃም ኣምላኽ ይስሐቅ ኣቦኻ እየ ኢሉ ምስ ስሙ ኣላልይዎ ኣምላኹ ክኸውን ነጊርዎ። ክባርኸካ እየ፣ ንበረኸት ክትከውን ኢኻ፣ ንሰሜን ንደቡብ ንምስራቅ ንምዕራብ ድማ ክትሰፍሕ ኢኻ፣ ዘርእኻ ከም ሓመድ ምድሪ ክኸውን እዩ። እቲ ዝበልኩኻ ክሳዕ ዝገብሮ ድማ ኣይሓድገካን ኣይጥንጥነካን እየ ኢሉ። ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ። ውይ ሃሌሉያ። እቲ ዝበለኪ ክሳብ ዝገብሮ፣ እቲ ዝበለካ ክሳብ ዝገብሮ ኣይሓድገክን እግዚኣብሔር፣ ኣይሓድገካን እግዚኣብሔር። ድሓደገኩም ዝመሰለኩም ኔቨር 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 ኔቨር። እግዚኣብሔር ኣይሓደገካን። እግዚኣብሔር ሓሳቡ ይለወጠን። እግዚኣብሔር ምኽሩ ኣይለወጠን፣ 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 ኣይለወጠን። ያዕቆብ ኣይመሰሎን ነይሩ። ስለዚ ኢልዎ ዝበልዖ ብልዒ ሂብካኒ ኢልዎ፣ ዝኽደኖ ክዳን እንድሕር ሂብካኒ ኢልዎ፣ ኣብ ዝኸዶ ዘበለ ኩሉ ድማ እንድሕር ሓሊኻኒ ኢልዎ፣ ናብ ቤት ኣቦይ ከዓ እንድሕር ብሰላም መሊስካኒ ሽዑ ኢልዎ ኣነ ዕሽረይ ክበካ ኢልዎ። ሰብ ምስ ኣምላክ ክሰሓሓት ከሎ ማለት እዚ እዩ። እግዚኣብሔር ንኔሽን ክትከውን ንበረኸት ክትከውን ኢኻ ብሎ፣ እሱ ከዓ ክዳን ተሂብካ ንብሎ፣ ጫማ ተሂብካ ንብሎ፣ ዝበልዖ ብልዒ ተሂብካኒ። ምስ ኣምላኽ ምስሓሓት ማለት እዚ። ዘርእኻ ከም ሓመድ ምድሪ ክኸውን እዩ እናበሎስ ዝበልዖ ብልዒ ተሂብካ ንብል። ሓሊፍዋ፣ ሓሊፍዋ እዚኣ 21 ዓመት ዋጋ ክፊላቶ። 21 ዓመት። እቲ ዝገርም ነገር እንታይ መሲልኩም? እግዚኣብሔር ሓሳቡ ይልውጥ፣ ሰብ ኣይልውጥ ኢለኩም። ደድሕሪኡ ይኸይዱ። ናብኡ ክሳብ ዘምፅኦ ደድሕሪኡ ይኸይዱ። እታ ትኽፈል ደኣ ትኸፍላ እምበር ኣይገድፈካን። ፈጺሙ እግዚኣብሔር ኣይገድፈካን። ፈጺሙ ሰብ ከም ድሰኣነ ደድሕሬኻ እዩ ዝኸይድ ኢለኩም። ኣይገድፈካን። ድሕሪ 21 ዓመት ክምለስ ከሎ ኣብ ሩባ ያቦቅ በይኑ ተረፈ ዝብል ንምንታይ ድዩ መሲልኩም? በይኑ ተረፈ። ዘለዎ ዘበለ ኩሉ ኣሳጊሩ ኣብ ሩባ ያቦቅ በይኑ ተረፈ። ሓደ ሰብኣይ ድማ ለይቲ ብምሉኡ ክቃለሶ ሓደረ። ያዕቆብ ምስ ሓዞ እንታይ ኢልዎ መሲልኩም? "ከይባረካኒ ኣይሓድገካን እየ" ኢልዎ። እቲ ሰብኣይ ድማ "ሕደገኒ፣ ይወግሕ ኣሎ፣ ክኸይድ እየ" ኢልዎ። "ኖ፣ ኖ፣ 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 ትኸይድኒ ኢኻ" ኢልዎ። "ትኸይድኒ ኢኻ ፈጺምካ" ኢልዎ። ምሕኹልቱ ሴርዎ ክቃለሶ ከሎ፣ ተቃሊስዎ እኮ። ቃለሶ ከሎ ምሕኹልቱ "እመውት እምበር ኣይገድፈካን" ኢልዎ። "ከይባረካኒ" ኢልዎ፣ "ኣይሓድገካን" ኢልዎ። ንምንታይ መሲልኩም? እዛ ካልኣይቲ ዕድል ከዓ ከሕልፍ ኣይደለየን ያዕቆብ። ቀዳመይቲ ሓሊፋቶ እያ። ቀዳመይቲ ድብላዕ ሃበኒ፣ ስተ ሃበኒ፣ ጫማ ሃበኒ፣ ቦርሳ ሃበኒ እናበለ የሕሊፍዎ እዩ። የሕሊፍዎ እዩ። እዛ ካልኣይቲ ግዜ ግን ክትሓልፋ ኣይደለየን። ሃሌሉያ! ኣይደለየን። ስለዚ ኢልዎ፣ "እመውት እምበር ኣይገድፈካን" እዩ። ኣይገድፈካ። ስለዚ ራእዩ፣ "ከይባረካኒ ኣይሓድገካን" ዝብሎ ዘሎ ራእዩ። ከምዚ ንሕና ዝመስለና በረኸት ሕጂ ክትስእልዎ ከለኹም፣ መቸም በረኸት ክበሃል ከሎ ሕጂ መቸም ክትስእልዎ ከለኹም ስእሊ ኣለኩም። ኣነ ብዛዕባኡ ኣይኮንኩን ዝዛረብ ዘለኹ። ኣይነግረኩምን እየ፣ ትፈልጥዎ ኢኹም። እምበርከ ያዕቆብ ከምዚ ኢሉ ኣሎ፣ "ኣነ በዚ ሩባ እዚ፣ ነዚ ሩባ እዚ ክሰግሮ ከለኹ በትሪ ሒዘ ጥራይ እየ ሰጊረ" ኢሉ። ሕጂ ግና ኢልዎ፣ "ክልተ ሰራዊት ኮይነ፣ ክልተ ሰራዊት ኮይነ።" ነናይ ያዕቆብ ንብረትን ዘለዎ ነገር ንኤሳው ሓዉ ዝሰደደሉ ጊፍት ሲ ኤሳው ሾክ እዩ ኮይኑ፣ ሰንቢዱ እዩ በቃ። ስለዚ በረኸት ዝብሎ ዘሎ ሕጂ እዚ ከይመስለካ፣ እዚ ከይመስለካ፣ እዚ ኣይኮነን። በረኸት ዝብሎ ዘሎ ያዕቆብ ካሊእ እዩ፣ ካሊእ፣ ካሊእ እዩ። በረኸት ዝብሎ ዘሎ ካሊእ እዩ። ድብላዕ ድስተ ከይመስለካ። ያዕቆብ በረኸት ዝብሎ ዘሎ እታ ናይ መጀመርታ ክግለጸሉ ከሎ እግዚኣብሔር እንታይ ኢልዎ መሲልኩም? ኣነ ኢልዎ፣ ኣምላኽ ኣብርሃም፣ ኣምላኽ ይስሐቅ ኣቦኻ ኢሉ ክላለዮ ከሎ እንታይ እዩ ዝብሎ ነይሩ መሲልኩም? ሕጂ ድማ ኣምላኽካ ኣምላኽ ያዕቆብ ክኸውን እደሊ እየ ኢልዎ። እሱ እዩ ስሒትዎ። እሱ እዩ ስሒትዎ። ሕጂ ተረዲኣቶ። ስለዚ ከይባረካኒ ኣይሓድገካን ክብሎ ከሎ ናይ ያህዌ ሽም፣ ናይ ያህዌ ሽም ኣብ ልዕሊኡ ከንብሮ እዩ ደልዩ። ስለዚ እዩ እቲ መልኣኽ እንታይ ኢልዎ? ካብ ሕጂ ንኔው ኢልዎ፣ ንስኻ እስራኤል እምበር ያዕቆብ ኣይትበሃልን ኢኻ። ማለት ካብታ ሰዓት ጀሚሩ እግዚኣብሔር እንታይ ተባሂሉ? ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ተባሂሉ። ንምንታይ ኣምላኽ ያዕቆብ ተባሂሉ ተልኩም? ናይ ያህዌ ሽም ኣብ ልዕሊኡ ኣቐሚጥዎ። ጎይታ ከምዚ ኢልዎ ንሃነንያ ብዛዕባ ሳውል ክዛረብ ከሎ፣ እዚ ሰብኣይ እዚ ኢልዎ፣ ስመይ ክጸውር ንዓይ ክቡር ኣቕሓ ኢልዎ። ስመይ፣ በረኸት ማለት ናይ ያህዌ ሽም ኣብ ልዕሌኻ ክቕመጥ ከሎ። ሃሌሉያ! ክብሩ ኣብ ልዕሌኻ ክቕመጥ ከሎ፣ ምልክቱ ኣብ ልዕሌኻ ክቕመጥ ከሎ። ስለዚ ለውጥዎ፣ ኣእምሮኹም ለውጥዎ፣ ለውጥዎ። ስቕ ኢልካ ኣይትተዓሾ። ስቕ ኢልካ በዘይጠቅም ነገር በረኸት፣ በረኸት፣ በረኸት እናበልካ ኣይትንበር። ኖ፣ ኖ፣ ኖ። እዚ ናይ ምድረ በዳ ህይወት እዩ። ናይ ምድረ በዳ ህይወት። ስጋ ሃበና፣ ብርጭቕ ሃበና፣ ሽጉርቲ ሃበና እናበልካ ኣይትንበር። ሰብ ቀንዲ ነገር ስሒቱ ብዛዕባ ተወሳኺ ነገር ክሓስብ ምስ ጀመረ ይጠፍእ። ሙሴ ኣብቲ ድንኳን ምስ ኣተወ፣ ደበና እግዚኣብሔር ኣብ ልዕሊኡ፣ ኣብ ልዕሊ ድንኳን መጸ። ንሙሴ ድማ የዛርቦ ነበረ። ክገርመኩም፣ ከዛርቦ ከሎ ከምዚ ኢሉ፣ ሰብ ምስ ፈታዊኡ ከም ዝዛረብ። ማይ ጋድ፣ ማይ ጋድ። ሃሌሉያ። ሰብ ምስ መን? ምስ ፈታዊኡ ከም ዝዛረብ እግዚኣብሔር ንሙሴ የዛርቦ ነበረ። ራይ፣ ምስ ፈተውትኹም ትዛረብዎ ዘረባ መቸም ምስ ኩሉ ሰብ ትዛረብዎ ዘረባ ኣይኮነን። ኣይኮነን፣ ይፈላለ እዩ። ኩሉ ዲግሪ ኣለዎ። ይፈላለ፣ ይፈላለ። ምስ ሰበይትኹም ትዛረብዎ ዘረባ ምስ ካልእ ኣይዛረቦን። ምስ ኣዕሩኽትኩም ትዛረብዎ ዘረባ ምስ ካልእ ኣይዛረቦን። ምስ ፈተውትኹም ትዛረብዎ ዘረባ ምስ ካልእ ኣይዛረብዎን ኢኹም። ንምንታይ? ደረጃ ኣለዎ። ከመይ ገይሩ የዛርቦ ከም ዝነበረ ክነግረና ከሎ፣ ሰብ ምስ ፈታዊኡ ከም ዝዛረብ፣ ሰብ ምስ ፈታዊኡ ክዛረብ ከሎ እኮ ሓደ ብናጽነት እዩ ዝዛረብ። ብናጽነት፣ በዘይ ስክፍታ፣ በዘይ ዝኾነ ይኹን ስክፍታታት ብናጽነት ተሰሚዕዎ፣ ልቡ መሊእሉ ይዛረብ። ከዛርቦ ከሎ ንሙሴ ሰብ ምስ ፈታዊኡ ከም ዝዛረብ፣ ክሳብ ክንደይ ግን ሙሴ ቀሪብዎ ነይሩ ማለት እዩ። እግዚኣብሔር ግዲ የብልኩምን። እናቕረብኩሞ ትኸይድኩም ከም ፈታዊኡ እዩ ዝገብረኩም። ኣብርሃም እኮ ዓርኪ እግዚኣብሔር ተባሂሉ ተጸዊዑ እዩ። ኣብርሃም እንታይ ተባሂሉ ተጸዊዑ? ቅርበት እዩ ዘርእየና። ራይ ቅርበት፣ ቅርበት፣ ራይ ቅርበት ምስ እግዚኣብሔር። ርኢኹም፣ ሰብ ምስ ሰብ እናተዛረብካ ጥራይ ኣይነበርን። ሕጂ እኮ ጸገምና እንታይ መሲልኩም? ናይ ሰብ ነገር ጥራይ ኢና ንሰምዕ እምበርከ ገዲፍናዮ ኢና ምስኡ ምዝራብ። ምስኡ ምዝራብ። ሕጂ ምስ ሰብ ጥራይ እንድሕር ኮይኑ ኸዓ፣ ምስ ምድሪ ጥራይ እንድሕር ኮይኑ፣ ምስ ከባቢኻ ጥራይ ተኾይኑ ኸዓ የድክም፣ የድክም እዩ። ርኢኹም፣ ተሓዲስኩም ንስሪ ኣኽናፉ ከም ዝሕደስ ተሓዲስኩም ትወፁ ኣብ ማሕደሩ ክትኣትዉ ከለኹም። ሓደ ሓደ ግዜ ገዛኻ ምዕፃው ፅቡቕ ማለት ንጸሎት። ቴሌፎንሲ ምጥፋእ ማለት፣ ሶሻል ሚድያ ምጥፋእ። ባይዘወይ ሎሚ ጾም ካብ እንጀራ፣ ካብ ስጋ፣ ካብ ፀብሒ ገለ ኣይኮነን፣ ካብ ሶሻል ሚድያ ኢኻ ትጾም። ጾም እንድሕር ኮይኑ እሱ ካብ እንጀራ ገለ ዘይኮነስ፣ እንድሕር ክጾም ኮንካ ሕጂ ኩሉ እቲ ካልእ ኢኻ ትዓጽዎ። ዘዛርብ ተጥፍኦ ምሽ፣ ድሕሪኡ ሰማይ ከዛርበካ ጅምር። ዳውንሎድ ትኸውን ካብ ሰማይ። መልእኽቲ ዘለዎ ሰብ ትኸውን። ኣብ ኣእዳዉ ዝቁረስ እንጌራ ዘለዎ ሰብ ትኸውን። ብዛዕባ እያሱ ከምዚ ይብል። ሃሌሉያ። እቲ ጎበዝ ጊልኡ እያሱ ወዲ ነዌ ግና ካብቲ ድንኳን ኣይፍለን ነበረ። እዚ ኸዓ ካልኣይ ሳሙኤል እዩ። ካልኣይ ሳሙኤል። ሳሙኤል እንታይ ኢለኩም ንጎ? መውዓሊኡ መቕደስ እግዚኣብሔር፣ መሕደሪኡ ኸዓ መቕደስ እግዚኣብሔር። መቕደስ እግዚኣብሔር መውዓሊኡ ጥራይ ኣይነበረን፣ መሕደሪኡ እንኮላ እዩ ነይሩ። ስለዚ እዩ ኣብቲ ታቦት እግዚኣብሔር ዘለዎ ቦታ ተገምሲሱ ከሎ ሳሙኤል፣ ሳሙኤል ኢሉ ጸውዖ ዝብል። እያሱ ወዲ ነዌ ሓደ ነገር ርእዩ፣ ሓደ ነገር ኣስተውዒሉ። ዘስተውዓሎ ነገር እንታይ እንድሕር ኢልና፣ እግዚኣብሔር ምስ ሙሴ ዝነበሮ ርክብ ኣስተውዒሉ። እግዚኣብሔር ምስ መን? ምስ ሙሴ ዝነበሮ ርክብ ኣስተውዒሉ። ንፉዕ ተምሃራይ እዩ ነይሩ እያሱ ድማ ልክዕ ከም ሳሙኤል። ስለዚ እታ ምስጢር ኣበይ ከም ዘላ ፈሊጥዋ ማለት። እታ ምስጢር ኣበይ ከም ዘላ ፈሊጥዋ፣ ኣብታ ማሕደር ድንኳን ከም ዘላ ፈሊጥዋ። ደቂ ቆራሕ ዝዘመርዎ መዝሙር ኣብ መዝሙር 84 ንጎ ነጊረኩም እየ። ኦ እግዚኣብሔር ጎይታ ሰራዊት፣ ማሕደራትካ ክንደይ ባህ ዘብላ እየን። ነፍሰይ ንኣጸድ እግዚኣብሔር ትናፍቖን ሃረር ትብሎን ኣላ ኢሎም። ካብ ማዕዝኡ ወጻኢ፣ ካብ ሽትኡ ወጻኢ፣ ካብ ህልውንኡ ወጻኢ ምንባር ኣይከኣልን እዩ። ኣይከኣልን እዩ። ከመይ ጌርካም? ዝረኸብኩም ርኸቡ ኢለኩም። ዝረኸብኩም ርኸቡ። ባይዘወይ ነገራት ክሳብ ትረኽብዎም እዩ። ትምነይዎ ነገር ማለት ሰብ ዝምነዮ ነገር ክሳብ ዝረኽቦ ነገር እዩ። ንኣብነት ትምነይዋ መኪና፣ ናትኩም ድሪም ካር በቃ ገዚእኹም ምስ ኣተኹማ ታኒካ ኮይና እያ ትስምዓካ። ታኒካ እምቧ ከይትብሉ እያ እያ። ዝርእዩኻ ሰባት ክትከይድ ከለኻ ዋው ክብሉ ይኽእሉ እዮም። ንዓኻ ግን ኣብ ውሽጥኻ ዝስምዓካ ምንም ታኒካ እዩ። ኣየጋጠመኩም? ኣየጋጥመኩም? ኣይፈተንካዮን ከይትብሉ፣ ኖ፣ ፈቲነ። The top one Cadillac Escalade, brand new, zero mileage ዘዊረ ኣለኹ። ምስ ኣተኻያ ታኒካ እያ። ስለዚ እቲ ጸገምና እንታይ መሲልኩም? መጽሓፍ ቅዱስ ከምዚ ኢሉ ኣሎ፣ ዓይኒ ብምርኣይ ኣይትጸግብን እያ ኢሉ። እዝኒ ድማ ብምስማዕ ኣይትመልእን እያ። ነገራት ክሳብ ትሕዞም እዩ። ምስ ሓዝካዮም ናቲን እዮም። በቃ ምንም ኣይኮን፣ ምንም ኣይኮን። ኣብ ኣእዳውኩም ምስ ኣተወ ምንም ከም ዘይኮነ ትፈልጥ ሾ እዩ። ስለዚ ራእዩ ናትና ደስታ፣ ናትና ሰላም፣ ናትና ዕረፍቲ፣ ናትና በረኸት ኣብ ህላውነቱ ምንባር እዩ። ኣብ ህላውነቱ ምንባር፣ ኣብ ህላውነቱ ምንባር እዩ። ኣብ ማሕደሩ ምንባር እዩ። ኣብ ቤቱ ምንባር እዩ። ኣብ ቤቱ ምንባር፣ ኣብቲ መዓዝኡ ዘለዎ፣ ሽትኡ ዘለዎ፣ ክብሩ ዘለዎ ምንባር። ብዝኾነ ይኹን መገዲ፣ ይገርመኩም፣ ብዝኾነ ይኹን፣ ብዝኾነ ይኹን መገዲ ኢለኩም እየ ንጎ፣ እግዚኣብሔር ልዕሊ ምኽንያታትና እዩ። ምኽንያታት ክህልወና ክእል እዩ። ኖ፣ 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 ገርመኩም፣ ምስ ምኽንያታትና ህላውነቱ ይዓቢ። ክብሪ ንእግዚኣብሔር። ምስ ምኽንያታትና ህላውነቱ ይዓቢ። ሃሌሉያ። ኣብ ቤት ረሲኣን 1000 ዓመት ካብ ምንባር ኣብ ቤትካ ሓንቲ መዓልቲ ሓላዊ ደገ ምዃን ይሕሸኒ ክብል ከሎ እቲ ናይ ኣምላኽ ሰብሲ ንምንታይ እዩ? እንታይ እዩ ዘሎ ግን ኢልኩም ሓቲትኩም ኣይትፈልጡን? እቲ ድንኳንስ ድንኳን እዩ እኮ። ደብህግ ፈርኒቸር ኣብ ውሽጢ የለን ኢለኩም እዩ። ዓለባ እዩ፣ ድንኳን እዩ፣ ወላ ሓደ ብዙሕ ኣብ ውሽጡ የለን። ግን እንታይ እዩ ኢልኩም? ህላውነቱ ኣሎ። ናይ ሰማይ ደስታ፣ ዘየቋርጽ ደስታ፣ ዘየቋርጽ ሰላም፣ ዘየቋርጽ ዝማሬ። ሃሌሉያ፣ ሃሌሉያ፣ ሽሙ ይባረኽ። ካብ ህላውነቱ ወጻኢ ምንባር ኣይከኣልን። እያሱ እዚ ናይ ሙሴን ናይ እግዚኣብሔርን ርክብ ምስ ረኣየ እታ ምስጢር ተረዲኣቱ። ስለዚ ሓደ ነገር ወሲኑ፣ እንታይ? ኣብ ድንኳን እግዚኣብሔር ምንባር። ኣብ ድንኳን ምንባር። ሰይጣን ናይ መጨረሽታ ዕላምኡ ደድሕሪኹም ዝመጽእ ንምንታይ ተልኩም? ብደገ ስዒርኩሞ መጺኹም ኣብዚ ሓሊፉ ዝጸንሓኩም ንምንታይ ተልኩም? ካብ ህላውነቱ ምእንታን ከውጻኩም። ካልእ ፕሮግራም የብሉ። ከምዚ ስለ ዝኾንኩ፣ ከምቲ ስለ ዝኾንኩ፣ ከምቲ ስለ ዝኾንኩ፣ ከምዚ ስለ ዝገበሩኒ፣ ስለ ዝበጽሓኒ፣ ከምዚ ስለ ዝኾንኩ ኢልና ንድርድሮ መዓት ፋይል ክህልወና ክእል እዩ። እሞ ኸ ደኣ ኣብ መወዳእትኡ እንድሕር ተሳዒርካ እሞ እንታይ ዋጋ ኣለዎ? ኣብ መወዳእትኡ እኮ ብኣኣቶም ሓሊፍካ ክትስዕር እዩ ዘለካ። ካብ ሰዓርቲ ንበልጽ ኢና ማለት እኮ ነገራት ስለ ዘየለዉ እኮ። ጳውሎስ ኣብኡ ዘርዚርዎም ዘሎ ሮሜ 8ይ ምዕራፍ ተሪኢኹሞ ክንደይ ነገር፣ ክንደይ ነገር ምስ ዘርዘረ እዩ ካብ ሰዓርቲ ንበልጽ ኢና ኢሉ። ኣብ ባዶ ሜዳ ከይመስለካ፣ ካብ ሰዓርቲ ንበልጽ ኢና ዝብል። ደድሕሬኻ ዝኸይድ ዴቭል ካብ ህላውነቱ ከውፃካ እዩ። ንምንታይ መሲልኩም? ካብ ህላውነቱ ምስ ወፃኻ ተቕበዝባዚ ኮንካ ኢኻ ትነብር። ቃኤል ካብ ገጽ እግዚኣብሔር ወፀ ዝብል ቃል ኣሎ ኣይኮነ? እንታይ ማለት እዩ ካብ ገጽ እግዚኣብሔር ወፀ? ካብ ገጽ እግዚኣብሔር ወፀ። ብዙሕ ግዜ ኣብ ብሉይ ኪዳን ካብ ገጽ እግዚኣብሔር ናይ ህላውነቱ መግለጺ እዩ። ካብ ህላውነቱ ምስ ወፀ እንታይ ተሰሚዕዎ ተልካ? መጀመርታ ዝተሰምዖ እንታይ መስልኩም? ዝረኣየኒ ዘበለ ክቐትለኒ ኢሉ። ኣብ ትሕቲ ፍርሃት፣ ኣብ ትሕቲ ጭንቀት፣ ኣብ ትሕቲ ተጽዕኖ እዩ ኣትዩ። ምንም ዘሳጉጎ ዘይብሉ ሰብ ከም ዘሳጉጎ ከም ዘሎ ስምዖ ነይሩ። ምንም ዘሳጉጎ ዘይብሉ ሰብ ዘሳጉጎ ዘሎ፣ ምንም ደድሕሪኡ ዝመጽእ ዘየለ፣ ደድሕሪኡ ዝኽተሎ ዘሎ ሰብ መስሎ ነይሩ። ተቕበዝባዚ ኮይኑ ይብለና። ስለዚ ሰብ ካብ ህላውነት እግዚኣብሔር ወፂኡ ደስተማቕሮ ህይወት የለን። ኣብ ትሕቲ ፀሓይ ወላ ሓደ ሓድሽ ነገር የለን ኢልና እቲ ሰባኺ ሰሎሞን። ኩሉ ኮንትነት ናይ ኮንትነት ደድሕሪ ንፋስ ምጉያ እዩ ኢሉ ከመይ ምስ ፈተኖ ፈቲኑ እዩ ነጊርና። ገርመኩም ንሕና ክንፍትኖ ሕጂ ኣየድልን። ዝፈተኖ እዩ ነጊርና። ምስ ፈተኖ ኩሉ እዩ ከምኡ ኢሉ። ምስ ፈተኖ ኩሉ እዩ ከምኡ ኢሉ። ስለዚ ደስታኹም ኣብ ህላውነቱ እዩ ዘሎ። ሃሌሉያ! ሰላምኩም ኣብ ህላውነቱ እዩ ዘሎ። እልልታኹም ዝማሬኹም ኣብ ህላውነቱ እዩ ዘሎ። መጎስኩም ኣብ ህላውነቱ እዩ ዘሎ። My God, my God, my God, my God, my God! ግሎሪ! መጎስኩም ኣብ ዝኣተኹሞ ሰፈር ናይ እግዚኣብሔር ህላዌ ቀቀድሜኹም ክኸይድ ከሎ። My God, my God, my God! ሃሌሉያ! ህላውነቱ እዩ። እግዚኣብሔር ምሳኻ ክኸውን ከሎ። ስለዚ ኢያሱ እንታይ ኢሉ መሲልኩም? ኢያሱ እንታይ ኢሉ? ኣብዚ ቦታ ምንባርና ኣይሕሸን። ኢያሱ ወዲ ነዌ ድማ ካብቲ ማሕደር ድንኳን ኣይፍለን ነበረ። ናይዚኣ መወዳእታ ክነግረኩም እሞ ክንውድእ። ሳሙኤል ካብቲ ታቦት እግዚኣብሔር ዘለዎ ሰፈር ዘይምፍላዩ ኣብ መጨረሽታ እግዚኣብሔር ሰብ ፒክ ክገብር ከሎ ሳሙኤል ይፀውዕ። ንሃገር ከም ዝተርፍ ገይርዎ፣ ናይ ትውልዲ ድምፂ ገይርዎ። ሳሙኤል ድማ እሙን ነቢ እግዚኣብሔር ከም ዝኾነ ካብ ዳን ክሳብ ብኤር ሸባዕ፣ ካብ ጫፍ እስራኤል ክሳብ ጫፍ እስራኤል ተፈልጠ። ካብቲ ካብ ኣፉ ዝወፅእ ዝነበረ ቃል ድማ ሓንቲ እኳ ኣብ መሬት እንታይ ኣይኮነትን? ኣይወደቐትን። እግዚኣብሔር ድማ ንሳሙኤል ኣብ ሽሎ ብቃሉ ይግለጸሉ ነበረ እዩ። ኣብዚ ቦታ እዚ ድማ ሙሴ ዘመኑ ብቂዑ ክእከብ ከሎ እግዚኣብሔር ሰብ ደልዩ። ሕጂ ከመይ ዝበለ ሰብ ኮን የልዕል ኢልኩም ትሓስቡ? ንሙሴ ዝኣክል ዝትክእ ሰብ። ናይ ሙሴ ርክብ ምስ እግዚኣብሔር ርኢና ኢና። ሰብ ምስ ፈታዊኡ ከም ዝዛረብ ይዛረብ ነይሩ። ሕጂ ንዕኡ ዝትክእ ሲ ቀሊል ኣይኮን። እሞ ትውልዲ ዝመርሕ፣ ትውልዲ ዘሳገር ሰብ ደልዩ። እግዚኣብሔር ኮሚቴ ኣኪቡ ዝመረፀ መስለኩም? እግዚኣብሔር ባይዘወይ ልዑላዊ እዩ። ልዑላዊ እዩ ማለት እንታይ ማለት እዩ መሲልካ? ንማንም ከየማኸረ፣ በዘይ ቤት ምኽሪ፣ በዘይ ፓርላማ ባዕሉ ድላዩ ዝገብር ማለት። ንማንም ከየማኸረ፣ ንማንም ከየፍቀደ ባዕሉ ድላዩ ዝገብር ማለት እዩ ልዑላዊ ማለት። ስለዚ ኩሉ ሻዕ እግዚኣብሔር ልዑላዊ ምዃኑ ክንፈልጥ ኣለና። ስለዚ እግዚኣብሔር ትውልዲ ዝመርሕ ሰብ ምስ ደለየ፣ ኣብ ዘዳግም 34 ቁጽሪ 9 ከነንብብ ኢና። ዘዳግም 34 ቁጽሪ 9። ኣብ ኦሪት ዘዳግም 34 ካብ ቁጽሪ 9 ክሳብ ቁጽሪ 12 ከምዚ ይብል። ንኢያሱ ወዲ ነዌ ድማ ሙሴ ኢዱ ስለ ዘንበረሉ መንፈስ ጥበብ መልኦ። ደቂ እስራኤል ከኣ ከምቲ እግዚኣብሔር ንሙሴ ዝኣዘዞ ገይሮም እንታይ ገበርዎ? ተኣዘዝዎ። በቲ ኣብ ምድሪ ግብጺ ኣብ ፈርዖን ኣብ ገላዊኡን ኣብ ብዘሎ ምድርን ትእምርትን ተኣምራትን ክገብር እግዚኣብሔር ዝለኣኾ፣ በቲ ኩሉ ናይ ሓያል ኢድን በቲ ሙሴ ኣብ ቅድሚ ኩሎም እስራኤል ዝገበሮ ኩሉ ዓቢ መፍርሒ ነገር፣ ከምቲ እግዚኣብሔር ገጽ ንገጽ ዝፈለጦ ከም ሙሴ ዝበለ ነቢ ድሕሪኡ ኣብ እስራኤል እንታይ ኣይኮነን? ኣይተንስአን። ዘኍልቍ ምዕራፍ 27 ከኣ ከነንብብ ኢና። ኦሪት ዘኍልቍ ምዕራፍ 27 ካብ ቁጽሪ 15 ጀሚርና ከነንብብ ኢና። ኦሪት ዘኍልቍ ምዕራፍ 27 ካብ ቁጽሪ 15። ሙሴ ኸኣ ንእግዚኣብሔር ከምዚ ኢሉ ተዛረቦ። ንእግዚኣብሔር እዩ ተዛሪብዎ። እቲ ኣኼባ እግዚኣብሔር ጓሳ ከም ዘይብለን ኣባጊዕ ከይከውንሲ፣ ኣብ ቅድሚኦም ዝወጽእን ኣብ ቅድሚኦም ዝኣቱን፣ ዘውጾምን ዝእትዎምን እግዚኣብሔር ኣምላኽ መናፍስቲ ኩሉ ስጋ ኣብ ልዕሊ እዚ ኣኼባ እዚ ዝኸውን ሰብኣይ ይመድብ ኢሉ ሙሴ ንእግዚኣብሔር ተዛሪቡ ይብለና። ባይዘወይ ከም ሙሴ ዝበለ ሰብ ብጣዕሚ ዝገርም። ሙሴ ዝጽልየሎም ዘሎ ህዝቢ ካብ ከነኣን ዘትረፍዎ እዮም። ኣብዚ ቦታ እኮ እግዚኣብሔር ሲ ናብ ህዝብኻ ክትእከብ ኢኻ ኢሉ ንሙሴ ምስ ነገሮ መወዳእትኡ ምስ ፈለጠስ፣ እታ ተስፋ ምድሪ ኣይትኣትዋን ኢኻ ኢሉ ምስ ነገሮስ፣ መጽሓፍ ቅዱስ ክነግረና ከሎ ኸዓ ብሰንኪ ደቂ እስራኤል ሙሴ እቲ ናይ ኣምላኽ ሰብ ከነኣን ኣይኣተወን እዩ። ብሰሮም ተመሊሱ እንታይ ኢሉ መሲልኩም? እቲ መጓሰ እግዚኣብሔር ሲ ሓላዊ ከም ዘይብለን ኣባጊዕ ከይከውን ኢሉ። እንታይ ዓይነት ሰብ እዩ ነይሩ እኮ ዝገርም እዩ። ኣብ ቅድሚኦም ዝኣቱን ዝወፅን፣ ንዖም ድማ ዘእትዎምን ዘውፆምን እግዚኣብሔር ኣምላኽ መናፍስቲ ኩሉ ስጋ ኣብ ቅድሚኦም ሰብኣይ ይመድብ ኢሉስ ጸልዩሎም። በዘይ መንፈሳዊ መሪሕነት ክተርፉስ ኣይደለዮምን። እንታይ ዓይነት ሰብ እዩ? እግዚኣብሔር ድማ ከምዚ ኢሉ መሊሱሉ። እግዚኣብሔር ከኣ ንሙሴ በሎ፣ ኢያሱ ወዲ ነዌ መንፈስ ዘለዎ ሰብኣይ። ማይ ጋድ፣ ማይ ጋድ፣ ማይ ጋድ። እዚ ቃል እዚ ዝባርኸኒ። ክብሪ ንእግዚኣብሔር። ምርጫኡ ረኣይዎ እባ ልዑል። ንሕና እንታይ መመረጽና ነይርና? ናይ ሰብ መቸም መዐቀኒ ኣሎ ምሽ? ናይ እግዚኣብሔር መዐቀኒ ኸዓ ረኣይዎ። ሰብ ምረጸሎም ተበሎስ እግዚኣብሔር ግሎሪ። ኢያሱ ወዲ ነዌ ኢሉ መንፈስ ዘለዎ ሰብኣይ ኢሉ። እንታይ ዘለዎ? ከመይ ኢሉ እዩ መንፈስ መሊእዎ ኢያሱ ወዲ ነዌ? ሕጂ ዝረኣናዮ ምስጢሩ ካብ ድንኳን ማሕደር እንታይ ይገብር ነበረ? ኣይፍለን ነበረ። ህላውነቱ ዘለዎ ሰፈር ትነብር ተኾንካ፣ ኣብ ልዕሌኻ ዝፈስስ ነገር ኣሎ። እዚ ዝፈስስ ነገር፣ እዚ ዝፈስስ ነገር ካብ ግዜ ናብ ግዜ፣ ካብ መዓልቲ ናብ መዓልቲ፣ ካብ ዓመት ናብ ዓመት እናመልአ፣ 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 ደሓር ንትውልዲ ከም ዝፈስስ እዩ ዝገብሮ እግዚኣብሔር። እያሱ ወዲ ነዌ ለካ ኣብቲ ማሕደር ድንኳን ኣብኡ ክነብር ከሎ፣ ኣብቲ ማሕደር ድንኳን ዘይፍለ ሰብ ክኸውን ከሎ፣ እግዚኣብሔር ይመልኦ እዩ ነይሩ። ይመልኦ። ከምኡ እዩ ናይ እግዚኣብሔር ባህሪ፣ ከምኡ እዩ። ዋላ ኣብ ሓድሽ ኪዳን እኮ ገርመኩም። ብሉይ ኪዳን ጥራይ ከይመስለካ። ኣብታ ቀዳመይቲ ቤተ ክርስቲያን ናይ የሩሳሌም ሸውዓተ ዲያቆናት ነይሮም። ካብኦም ሓደ እስጢፋኖስ እዩ። እዞም ሸውዓተ ዲያቆናት ሃዋርያት ኦርዴን ዝገበርዎም፣ ኣብታ ናይ የሩሳሌም ቤተ ክርስቲያን ዲያቆናት ኮይኖም እዮም ዘገልግሉ ነይሮም። ግን ኩሉ ግዜ ኣብታ ናይ የሩሳሌም ማሕበር እዮም ዘለዉ። ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ። ሓደ እዋን ግና እታ ማሕበር ናይ የሩሳሌም ናብ ኩሉ ቦታ ፋሕ እትብለሉ ግዜ መጺኡ። ርኢኹም? ነየናይ ግዜ የዳልወልኩም ከም ዘሎ እኮ ኣይትፈልጡን ኢኹም። ዘመናት ኣብ ኢድ እግዚኣብሔር እዮም። ጽባሕ ናይ ማንም ኣይኮነትን። ጽባሕ ናይ ዘለዎ ኣይኮነት፣ ናይ ዘይብሉ ኣይኮነት። ኣነ ዘሐጉሰኒ ንሱ እዩ። መጻኢና ኣብ ኢድ ማንም ስለ ዘይኮነ። ሃሌሉያ፣ ግሎሪ። ሃሌሉያ። ኣነ ዘሐጉሰኒ ነገር ተሎ መጻኢየይ ኣብ ኢድ ማንም ስለ ዘይኮነ። ማጃ ኮስ የፔዲያዶስ። ሃሌሉያ። መጻኢና ዝውስኖ፣ መጻኢኺ ዝውስኖ፣ መጻኢኻ ዝውስኖ እግዚኣብሔር እዩ። ሃሌሉያ። ማንም ኣይኮነን። ክትፈርሑ ዘይብልኩም ንዚ እዩ። ክብሪ ንእግዚኣብሔር ይኹን። ብእግዚኣብሔር ብልዑል ክትተኣማመኑ ዘለኩም ንዚ እዩ። ሃሌሉያ። ጽባሕና ኣብ ኢድ ማንም ኣይኮነን ዘሎ፣ ጽባሕና ኣብ ኢድ ልዑል እዩ ዘሎ። ክብሪ ንእግዚኣብሔር። ሃሌሉያ፣ ሃሌሉያ። በቃ፣ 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 ልብኹም መሊእኩም ክትከዱ ዘለኩም፣ ጽባሕኹም ኣብ ኢድ ማንም ስለ ዘይኮነ፣ ኣብ ኢድ ማንም፣ ኣብ ኢድ ማንም ከይመስለካ፣ ኣብ ኢድ ማንም። ነገርካ ኣብ ውሽጢ ተወዲእኻዮ፣ ነገርካ ኣብ ውሽጢ ተወዲእኻዮ፣ ነገርካ ኣብ ማሕደሩ ተወዲእኻዮ፣ ነገርካ ኣብ ዕጹው ቦታ ተወዲእኻዮ፣ ነገርካ እግዚኣብሔር ናብ ግዳም ከውፅኦ እዩ። ክብሪ ንእግዚኣብሔር። ስለዚ እግዚኣብሔር ሰብ ራዩ ክጥምት ከሎ ንእያሱ ወዲ ነዌ መንፈስ ዘለዎ ሰብኣይ ዝብል ኣሎ። ሃሌሉያ። ስለዚ ራዩ እስጢፋኖስ ድማ ጸጋን ሓይልን መሊእዎ ነበረ እሞ ዝብል ቃል ብጣዕሚ እዩ ዝባርኸን። እንታይ መሊእዎ ነይሩ? ጸጋን ሓይልን መሊእዎ ነበረ እሞ ይብል። መዓዝ እዩ ግን መሊእዎ እዚ ሰብኣይ እዚ? ብዛዕባ እስጢፋኖስ እኮ ንመጀመርታ ግዜ ክነግረና ከሎ እኮ መጽሓፍ ቅዱስ ከምኡ ኢሉ። እታ ቅድሚኣ ዘላ እኮ ዲያቆን ከም ዝነበረ ጥራይ እዩ ዝዛረብ እኮ። ኣብ መንጎ ራእዩ ብዙሕ ግዜ ኣሎ እኮ። ኣብ መንጎ ብዙሕ ግዜ ኣሎ። እምበርከ ግብሪ ሃዋርያት 28 ምዕራፍ እዩ። ግብሪ ሃዋርያት ናይ 30 ዓመት ናይ ሃዋርያት ኣገልግሎት እዩ። ናይ 30 ዓመት ናይ ሃዋርያት ኣገልግሎት እዩ። ስለዚ ራእዩ ዲያቆን ከም ዝኾነ ኣብ 6ይ ምዕራፍ ነጊርናሲ፣ ደሓር ቀጺሉ ግን ጸጋን ሓቅን መሊእዎ ነበረ እሞ ኣብ ማእከል እቲ ህዝቢ ዓበይቲ ትእምርትን ተኣምራትን ይገብር ነበረ። ካብቲ ካብ ኣፉ ዝወፅእ ዝነበረ ዘረባ ጥበብ ድማ ክማጎትዎ ኣይተኻእሎምን ኢሉ። ሃሌሉያ፣ ሃሌሉያ። ነቲ ዝዛረበሉ ዝነበረ መንፈስ ጥበብ ክምጉትዎ፣ ክማገትዎ ኣይከኣሉን። ራዩ፣ ራዩ፣ ኣብ ድንኳኑ ምቕማጥ ምስጢሩ እንታይ እዩ ተልና? እግዚኣብሔር ነቲ ዝቆረጸልካ ዘመን፣ ማይ ጋድ፣ ማይ ጋድ፣ ማይ ጋድ፣ እግዚኣብሔር ነቲ ዝቆረጸልና ዘመን መዳለዊ እዩ፣ መዳለዊ፣ መዳለዊ። ንዝቆረጸልና ዘመን እግዚኣብሔር መዳለዊ እዩ። ስለዚ እግዚኣብሔር ክመርጽ ከሎ፣ እያሱ ወዲ ነዌ መንፈስ ዘለዎ ሰብኣይ እዩ። ማይ ጋድ። ሃሌሉያ። ናባኻ ውሰዶ፣ ኢድካ ድማ ኣብ ልዕሊኡ ኣንብር። ኣብ ቅድሚ ካህን ኣልዓዛር፣ ኣብ ቅድሚ ኩሉ ኣኼባን ከኣ ደው ኣብሎ። ኣብ ቅድሚ ኩሉ ኣኼባ ደው ኣብሎ ትብል ቃል ኣላ ኣይኮነ? እያሱ እኮ ኣብ ሕቡእ ቦታ እዩ ነይሩ። ሕጂ ግን ኣብ ቅድሚ ኩሉ ህዝቢ ዝወፀሉ መፂኡ። ኣብ ቅድሚ ኩሉ ኣኼባ ዝወፀሉ መፂኡ። ንምንታይ? ግዜ እግዚኣብሔር ሓልዩ ዝኸይድ ሰብኣይ ነይሩ። ሓልዩ ነይሩ። ኣቁሞ ምስ በሎ፣ ኣብ ቅድሚ ካህን ኣልዓዛር፣ ኣብ ቅድሚ ኩሉ ኣኼባን ከኣ ደው ኣብሎ፣ ኣብ ቅድሚኦም ድማ ኣዝዞ። ኩሉ ኣኼባ ደቂ እስራኤል ምእንቲ ክእዘዞ ከኣ ካብ ግርማኻ ኣብ ልዕሊኡ ኣንብር። ማይ ጋድ፣ ማይ ጋድ፣ ማይ ጋድ። እንታይ ማለት እዩ ካብ ግርማኻ ዝብል? ካብ ግርማኻ ኣብሎ ኣሎ። ኣብ ልዕሊኡ ኣንብር። ትፈልጡ ዲኹም? ሙሴ ልክዕ እቲ ዘንበብናዮ ክፍሊ ጽሑፍ ኣብ ዘዳግም 34 ኢዱ ከንብረሉ ከሎ ግርማ ኣብ ልዕሊኡ ወዲቑ ኢልና። ገዛኢ ወለዶ ኾንካ እቲ ትስእ ኮሚቴ ተኣኪቦም ስለ ዝፈረሙልካ ከይመስለካ። ገዛኢ ወለዶ ኾንካ ትትስእ ናይ ሰማይ ግርማ ኣብ ልዕሌኻ ምስ መጸ። እግዚኣብሔር ንዝጸውዖም ዘበለ ኩሉ ምልክት ኣቐሚጡሎም። ምልክት ኣቐሚጡሎም እዩ። ራእዩ እዚ መለኮታዊ ኣሰራርሓ እዩ። ብኳልኩሌሽን ክትበጽሖ ኣይትኽእልን። ራይ፣ ራይ፣ ራይ። እቲ ነገር እሱ ይረኦም። ትውልድስ ከመይ ገይሩ ይሰምዖ ኣሎ ተልካ? I don't know። ሰማይ ጥራይ እዩ ዝፈልጦ። ደይ ንበጽሖ ነገር ኣሎ። መለኮታዊ ኣሰራርሓ ደይ ንበጽሖ ነገር ኣሎ። ንኢያሱ እንታይ ዝብሎ ዘሎ? ኩሉ ሰብ ክእዘዞ ምእንታን እዩ ኢሉ። ቃሉ ክሰምዑ፣ ትውልዲ ክሰምዖ። ክሰምዖ ሲ ካብ ግርማኻ ኢሉ ኣብ ልዕሊኡ ኣንብር። ልክዕ ሙሴ ኢዱ ከንብረሉ ከሎ ኣውቶማቲካሊ ብመለኮታዊ ኣሰራርሓ ኣብ ልዕሊኡ ናይ እግዚኣብሔር ግርማ ሓሊፉ። ክብደትኩም ክልውጦ እዩ እግዚኣብሔር ሎሚ። ሃሌሉያ። ክብደትኩም ክልውጦ እዩ። ሃሌሉያ። ደጌታት ሲኦል ክጸርዎ ክሳብ ዘይከሉ፣ ሓይልታት ጸልማት ክጸርዎ ክሳብ ዘይከሉ፣ ጠንቆልቲ፣ ኣስማቴናታት፣ መውደቕቲ ዛዕጎል፣ ሰብ ዛር፣ ሰብ ቆለ ክጸርዎ ክሳብ ዘይከሉ። ሃሌሉያ። ማጃኮ ሴፔዲያ ላባንቶ ሴፔዲያ። ክብደት ክበኩም ክጅምር እዩ። ኣነ ክሓልፉ ከለኹ ጸላእተ ይውደቑ ከም ዝበለ ዳዊት። ሃሌሉያ። ራእዩ ናይ ሰማይ ነገር ኣብ ልዕሌኻ ምስ ተጻዓነካ፣ ራእዩ ክብደት ኢኻ ትውስኽ። ክብደት፣ መለኮታዊ ክብደት ዝበሃል ኣሎ። ክብሪ ንእግዚኣብሔር። ራእይ፣ ራእይ፣ ራእይ መለኮታዊ ክብደት ዝበሃል ኣሎ። ሙሴ ንኣሴር ክምርቆ ከሎ ዝበሎ ነገር ኣሎ። ማይ ጋድ፣ ማይ ጋድ። ጌት ረዲ፣ እስከ ተዳለዉ ሎማዓንቲ። ክብሪ ንእግዚኣብሔር። መንፈስ ኣሎ፣ ኣብዚ ቦታ መንፈስ ኣሎ። ጌት ረዲ፣ ማጃቶ ሴፔዲያ። ሃሌሉያ፣ ግሎሪ። ሃሌሉያ፣ ሃሌሉያ። ተዳለወ ሰብ መን ኣሎ ሎሚ? ናይ ሰማይ ነገር ዝወድቆ ሰብ ኣሎ። ናይ ሰማይ ክብሪ ዝወድቆ ሰብ ኣሎ። ናይ ሰማይ ጸጋ ዝወድቆ ሰብ ኣሎ። ሃሌሉያ። ራእዩ ካብቲ ክትከድዎ ዝጸናሕኩም ኣካይዳ፣ ካብቲ ክትራመድዎ ዝጸናሕኩም ኣረማምዳ፣ እግዚኣብሔር ሎሚ፣ ሃሌሉያ፣ ክብደት ክውስኸኩም። ክብደት። ሃሌሉያ፣ ሃሌሉያ፣ ሃሌሉያ። ሎሚ ሓደ ምርቃ ኣነ ክምርቀኩም። ሙሴ ንኣሴር ብዝመረቆ ምርቃ፣ ሃሌሉያ። ሙሴ ንኣሴር ብዝመረቆ ምርቃ ከምዚ ኢልዎ እግዚኣብሔር፣ ሙሴ ንኣሴር ክምርቆ ከሎ፣ ኣሴር ኢልዎ፣ ብሕዋቱ ፍቱው፣ በወዳቱ ድማ ብሩኽ ይኹን ኢሉ። ኣያ ኮሶፔድያ፣ ናይ መጎስ ቅብኣት ኣብ ልዕሌኹም ይምጻእ። ናይ መጎስ ቅብኣት ኣብ ልዕሌኹም ይምጻእ። ትውልዲ ዘግዝእ ቅብኣት ኣብ ልዕሌኹም ይምጻእ። ትውልዲ ዘግዝእ ቅብኣት ኣብ ልዕሌኹም ይምጽእ። ይምርቐኩም ኣለኹ። የማንደቦስ ያዳባ ያላቦሳ። ከምዚ ኢልዎ፣ ከምዚ ኢልዎ፣ ኣሴር ኣእጋሩ ኣብ ዘይቲ ይጥለቕ ኢሉ። ኣእጋርኩም ብኢየሱስ ክርስቶስ ስም እጽሊ ኣለኹ። ኣብ ዘይቲ ይጥለቕ ብጎይታ ብየሱስ። ኣእጋርኩም ኣብ ዘይቲ ይጥለቕ ብጎይታ ብየሱስ። ዝረገጽኩሞ ዘበለ ይለምለም፣ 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 ይለም። የባንዶቦያ ሸለበያ ላቦ ሳዳቦ የለበረድያ አንታባዳ ሳያላቦያ። መንፈስ ኣሎ ኣብዚ ቦታ፣ ናይ እግዚኣብሔር መንፈስ። ኤንጅልስ፣ ናይ እግዚኣብሔር መላእክቲ ከገልግሉና መጺኦም ኣለዉ ኣብዚ ቦታ። ጌት ረዲ፣ ኣእዳውኩም ኣልዕሉ። ናይ እግዚኣብሔር መላእክቲ ከገልግሉና መጺኦም ኣለዉ ኣብዚ ቦታ እዚ። ናይ እግዚኣብሔር መላእክቲ፣ ናይ እግዚኣብሔር መላእክቲ ከገልግሉና መጺኦም ኣለዉ። የማንደቦ ሳያባ ጀለበረድያ ላባንቶስ። እሳት፣ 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 እሳት። ማጃቶስ ሴፔድያ። እሳት ተቐበል፣ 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 ተቐበል እዮ፣ ተቐበል። ኣብ ድሕሪት ዘለኹም ኣእዳውኩም ኣልዕሉ፣ ኣእዳውኩም ኣልዕሉ፣ ኣእዳውኩም ኣልዕሉ። የበረበለድያ ሳዳያ ዶሰፔድያ። ይሓልፍ ኣሎ፣ ይሓልፍ ኣሎ። ናይ እግዚኣብሔር እሳት ይሓልፍ ኣሎ። ግሎሪ፣ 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 ግሎሪ። ደበና፣ ደበና፣ ደበና ናይ እግዚኣብሔር ነዚ ቦታ እዚ ክመልኦ። ደበና ናይ እግዚኣብሔር፣ ደበና ናይ እግዚኣብሔር፣ ደበና ናይ እግዚኣብሔር። ሻማንዶ ኮሶፔድያ ላባንቶ ሴፔድያ ጀለበረድያ አንቶስያ። ዝወደቑ ይተስኡ ብጎይታ ብየሱስ ስም። ዝወደቑ ይተስኡ፣ ዝደኸሙ ይበርትዑ፣ ዝተማረኹ ይመለሱ፣ ተስፋ ዝቖረጹ ይተሓደሱ ብጎይታ ብየሱስ። ኣብ ስራሕ እዩ ዘሎ። ናይ እግዚኣብሔር መንፈስ እናሰርሐ እዩ። ተቐባበል፣ ተቐባበሎ፣ ተቐባበሎ። የባዳስ ያዳንቶስ። የማንደቦሳያ። መለኮታዊ ዘይቲ ይፍሰስ ኣብዚ ቦታ እዚ። መለኮታዊ ቅብኣት ይፍሰስ ኣብዚ ቦታ እዚ። መለኮታዊ ሓይሊ ይፍሰስ ኣብዚ ቦታ እዚ። እሳት ናይ እግዚኣብሔር፣ እሳት ናይ እግዚኣብሔር። ታች፣ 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 ታች። ማጋዶ ሰኬድያ ላባንቶስያ። ላባዳታ ያለቦስያደ። ተቐበሎ። ተቐበል ናይ እግዚኣብሔር እሳት። ተቐበል ናይ እግዚኣብሔር እሳት። ሸለበረድያ ላባድየረስያዶ። ኣእዳውኩም ሓፍ ኣብሉ። ጸልዩ፣ ጸልዩ፣ ጸልዩ። ጸልዩ፣ ጸልዩ። ነፍሲ ወከፍ ሰብ ይጸሊ። ነፍሲ ወከፍ ሰብ ይጸሊ። ነፍሲ ወከፍ ሰብ ይጸሊ። ሃሌሉያ። እሳት፣ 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 እሳት። Fire of Holy Ghost. ማጋዶስያ። Fire of Holy Ghost. Fire of Holy Ghost. Fire of Holy Ghost. እሳት፣ እሳት። የባን ቶኮሳ ካያ ካትያ። ደበና ናይ እግዚኣብሔር ኣብዚ ቦታ እዚ። ብዙሓት ሰባት ዝቕብኡ ኣለዉ፣ ዝቕብኡ ሰባት፣ ዝቕብኡ ሰባት ኣለዉ፣ ዝቕብኡ ሰባት። የባዶ። Divine favor, divine favor, divine favor. መለኮታዊ ቅብኣት፣ ናይ ሞገስ ቅብኣት፣ ናይ ደስታ ቅብኣት። ምድረ በዳ እናለምለመ እዩ። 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 ጄማንቶስ ሄካዳያ ጃታዮስ። ኢየሱስ፣ ኢየሱስ። ጸልዩ፣ ጸልዩ፣ ብልሳን ጸልዩ፣ ብልሳን ጸልዩ፣ ብልሳን ጸልዩ፣ ብልሳን ጸልዩ። ሃሌሉያ። ሃሌሉያ፣ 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 ሃሌሉያ። እናገልገለና እዩ ናይ እግዚኣብሔር መንፈስ እናገልገለ። ተቐባበልዎ፣ ተቐባበልዎ። ተወሰነ ደቃይቕ ተቐባበሉ። ሰማይ ተኸፊቱ ኣሎ ኣብዚ ቦታ። ሰማይ ተኸፊቱ ኣሎ ኣብዚ ቦታ። ሰማይ ተኸፊቱ ኣሎ ኣብዚ ቦታ። ማጃ ኮሴፔዲያስ። ኢየሱስ ናይ ክብሪ ንጉስ፣ ሕለፍ፣ ሕለፍ፣ ሕለፍ ናይ እግዚኣብሔር መንፈስ፣ ሕለፍ፣ ሕለፍ፣ ሕለፍ ናይ እግዚኣብሔር መንፈስ። የማንቶቦ የለበረዲያን ታባሳያ። ኢየሱስ፣ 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 ኢየሱስ። ማጃካዶ ካያላባ። ሰላምኩም ይመለስ፣ ደስታኩም ይመለስ፣ ሓጎስኩም ይመለስ ብጎይታ ብየሱስ። ምርኮ ይመልሶ ኣለኹ ብጎይታ ብየሱስ። ምርኮ ይመልሶ ኣለኹ። ዝጠፍአ ሰላም እመልሶ ኣለኹ። ዝጠፍአ ደስታ ይመልሶ ኣለኹ። ዝጠፍአ ዝማሬ ይመልሶ ኣለኹ። ዝጠፍአ ምስጋና ይመልሶ ኣለኹ። ዝጠፍአ እልልታ ይመልሶ ኣለኹ። ይመልሶ ኣለኹ in Jesus' name. ያ የለባንዶቦ ሳባ የለበረድያ ታያንዶቦስያ የለበሳዳን ቶፖድያ። ናይ ኣስራዚ ጫማ ይግጠመልኩም እግዚኣብሔር። ናይ ሓፂን ጫማ ይግጠመልኩም እግዚኣብሔር። ናይ ንስሪ ኣኽናፍ ይሃብኩም እግዚኣብሔር። ናይ ንስሪ ኣኽናፍ ይግጠመልኩም እግዚኣብሔር። ብረሩ፣ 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 ብረሩ። ኣብ በረኽቲ፣ ኣብ በረኽቲ፣ ኣብ በረኽቲ። ማጃቶስያ፣ ማልካዶስያ፣ ኤላቦሶፔዲያስ። ሃሌሉያ፣ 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 ሃሌሉያ። ኢየሱስ ጎይታ እዩ። ዝተኻፍለለይ ሰብ፣ ዝተኻፍለለይ ሰብ፣ ዝተኻፍለለይ ሰብ፣ ዝተሓድገለይ ሰብ፣ ዝተሓድገለይ ሰብ፣ ዝተሓድገለይ ሰብ፣ ዝተሓድገለይ ሰብ፣ ዝተሓድገለይ ሰብ። ከመይ፣ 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 ከመይ ዘየመስግን፣ ከመይ፣ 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 እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ እንታይ ክብል ተመስገን፣ እንታይ ክብል ኣሃሁ፣ እንታይ ክብል ብዛዕባኻ፣ እንታይ ክብል ኣሃሃ፣ እንታይ ክብል፣ እንታይ ክብል፣ እንታይ ክብል ኣሃሃ፣ እንታይ ክብል ብዛዕባኻ፣ እንታይ ክብል ኣሃሃ፣ እንታይ ክብል፣ እንታይ ክብል፣ እንታይ ክብል፣ እንታይ ክብል ኣሃሃ፣ እንታይ ክብል ብዛዕባኻ፣ እንታይ ክብል ኣሄሄ፣ እንታይ ክብል ተመስገን፣ እንታይ ክብል ኣሃሃ፣ እንታይ ክብል፣ እንታይ ክብል፣ እንታይ ክብል፣ እንታይ ክብል ኣሃሃ፣ እንታይ ክብል፣ እንታይ ክብል፣ እንታይ ክብል ኣሄሄ፣ እንታይ ክብል ብዛዕባኻ፣ እንታይ ክብል ኣሃሃ፣ እንታይ ክብል፣ እንታይ ክብል፣ እንታይ ክብል ኣሄሄ፣ እንታይ ክብል ብዛዕባኻ፣ እንታይ ክብል ኣሃሁ፣ እንታይ ክብል ተመስገን። እንታይ ክብል ተመስገን፣ እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ ንስኻ ንስኻ ብስመይ ብስመይ ጸዊዕካኒ፣ ውሉደይ ውሉደይ ኣይትፍራህ ኣይትፍራህ ኢልካኒ፣ መዓልቲ ጸበባይ ገዲካኒ። ኣጥቢካኒ ከይደለኹኻ ደሊኻኒ፣ ከይጸዋዕኩኻ ጸዊዕካኒ፣ ከይመረጽኩኻ እንዲኻ መሪጽካኒ። ቅድሚ ምስራት ዓለም መሪጽካኒ። ኢየሱስ እንታይ ክብል ኣሆ፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን፣ እንታይ ክብል ኣሆ፣ እንታይ ክብል ብዛዕባኻ፣ እንታይ ክብል ኣሆ፣ እንታይ ክብል ተመስገን፣ እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን፣ እንታይ ክብል ኣሃሁ፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን። ንስኻ ንስኻ ብስመይ ብስመይ ጸዊዕካኒ፣ ሃሌሉያ። ብእልልታ ብጣቕዒት ነዚ ኣምላኽ እዚ ካብዚ ንላዕሊ ሰይ። ከይጸዋዕኩኻ ጸዊዕካኒ፣ ከይመረጽኩኻ እንዲኻ መሪጽካኒ። ቅድሚ ምስራት ዓለም መሪጽካኒ። ሃሌሉያ። እንታይ ክብል ኣለኹ? ሃሌሉያ፣ ሃሌሉያ። መዝሙር ሪባዳላ ባሶትሮ ላባዳላ ላባዲ ኢየሱሰይ። ሃሌሉያ። ሰይ። ሓሲቡ ነይሩ ጸላኢ፣ ጸላኢ ካብ ምዉቕ ሕቑፎኻ ከምልጠኒ፣ ግና ኸይከኣለ ሓሳቡ ይሰለጦን ከንቱ ኮይኑ ተሪፉ። እወ፣ ሰይ። ኣንተ ኩሉ፣ ኣንተ ኩሉ ትኽእል ኣምላኽ ጥንቲ ኢኻ መንበሪየይ ንዓይ ብሓቂ ብሓቂ። ኣታ ኩሉ ኣታ ኩሉ ትኽእል ኣምላኽ ሓንቲ ሰይ! ኢኻ መንበሪየይ ንዓይ ብሓቂ። ኣታ ኩሉ ትኽእል ወ ኣታ ኩሉ ትኽእል ሼፓ ቃረባ ሳንታ ራባ ዲያላባ ራባ ዳናማ ካያቦ ኢኻ መንበሪየይ ንዓይ ብሓቂ ብሓቂ። እስኪ ነዚ ጎይታ እዚ ብእልልታ ብጣቕዒት ባርኾ። እግዚኣብሔር ስሙ ይባረኽ። ራይ ረይ ፓሳታ ፕራሻቴ ኦሶዶ ራሳቴ ኣፕራባዶና ማስጋ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። እስኪ ኣውጁ፣ ኢየሱስ ክርስቶስ ጎይታ እዩ። ኣውጁ እስኪ፣ ኢየሱስ ክርስቶስ ጎይታ እዩ። ሕጂ እውን ኣውጁ፣ ኢየሱስ ክርስቶስ ጎይታ እዩ። ሕጂ እውን ኣውጁ፣ ኢየሱስ ክርስቶስ ጎይታ እዩ። ሕጂ እውን ኣውጁ፣ ኢየሱስ ክርስቶስ ጎይታ እዩ። ሃሌሉያ! ክብሪ፣ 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 ክብሪ። እግዚኣብሔር ኣምላኽ ስሙ ይባረኽ። ኣብ ህላውነቱ ምንባር፣ ኣብ ህላውነቱ ምንባር። ኢየሱስ ጎይታ እዩ። ኣብቲ ንሱ ዝርከቦ ማሕደር ድንኳኑ ኣብኡ ምርካብ። ንዓና ኣብዚ ምንባር ጥዑም እዩ። ንዓና ኣብዚ ምዃን ጽቡቕ እዩ። ንዓና ኣብዚ ምንባር ጥዑም እዩ። ንዓና ኣብዚ ምዃን ጥዑም እዩ። ኣብ ህላውነቱ ጣዕሚ ኣለዎ ኢልዎ። ኣብ ህላውነቱ ደስታ ኣለዎ ኢልዎ። ኣብ ህላውነቱ ሓጎስ ኣሎ ኢልዎ። ኣብ ህላውነቱ ቅብኣት ኣሎ። ኣብ ህላውነቱ እግዚኣብሔር ናብቲ ዝሓሰበልካን ዝሓሰበልክን ዘውፃካ መንገዲ ኣለዎ። ኣብ ቅድሚ ሰባት ደው ዘብል፣ ኣብ ቅድሚ ኩሉ ደው ዘብል፣ ካብ ውሻጠ ዘውፅእ ህላውነት እግዚኣብሔር። ስለዚ እስኪ ሎማዓንቲ ምናልባት ንመጀመርያ ግዜ መፅየ ዝብል ሰብ ኣሎ። ጎይታ ኢየሱስ ኣብ ህይወተይ ክሾሞ ደልየ። እዚ ህላውነት እዚ ንዓይ እውን ክስምዓኒ ይደልየ። እዚ ህላውነት እዚ ኣብ ህይወተይ ክዓዪ ይደልየ። ብዙሕ ግዜ ተመላሊስኩም እዚ ውሳነ እዚ ተደይወሲንኩም፣ ኣሕዋተይ፣ ብርግጽ ሎማዓንቲ ወስኑ። ኣብ ህይወትኩም ተለማሚድኩሞ ዘይትፈልጡ ሓጎስ ናይ እግዚኣብሔር ክትርእዩ ኢኹም። ታሪኽኩም እግዚኣብሔር ክቕይር ከሎ ክትርእዩ ኢኹም። ከምቲ ቃል ዝሃበና እግዚኣብሔር ዝተዛረበና ኣብ ህይወትና ክሰርሕ ከሎ ክንርኢ ኢና። ስለዚ ዕድል ክበኩም ኣይፈልጥን። እግዚኣብሔር ኣምላኽ ኣብዚ ቦታ እዚ ግን ክቀባበለኩም ዘለዎ ሰባት ኣለኹም። ስለዚ ኣነ ንመጀመርያ ግዜ ህይወተይ ከዓ ንጎይታ ክህብ ደልየ፣ ጽሊለይ ደልየ ዝብል ኢዱ የርእየኒ እሞ ክጽልየሉ እየ። ኢዱ እንድሕር ኣርእየኒ፣ ኢየሱስ ጎይታ እዩ። ጎይታ ባረካ። እግዚኣብሔር ይመስገን። ሃሌሉያ። ኣጆኺ፣ ኢድኩም ኣልዕሉ። ግዲ ብልክን። እግዚኣብሔር የፍቅረካ እዩ። እግዚኣብሔር የፍቅረክ እዩ። ዝጽውዓካ ዘሎ ከኽብረካ እምበር ከዋርደካ ኣይኮነን። ስለዚስ ንኽብሪ ተጸዊዑስ ኢደይ ኣየልዕልን ዝብል ሰብ ኣሎ? ንኽብሪ እግዚኣብሔር ከኽብሮ ዝደለየ ሰብ መን እዩ? ኢዱ የልዕል ንጎይታ፣ ንዓይ ኣይኮነ፣ ንጎይታ። ጎይታ ሎማዓንቲ በቃ ተማሪኸልካ ኣለኹ፣ ውረሰኒ፣ ኩለንተናይ ንዓኻ ይኹን፣ 2022 ንዓኻ ዝብል ሰብ እስኪ ኣሎ ዶ? ኣጆኻ፣ ኣጆኹም ኩላትኩም እስኪ ኣብ ጸሎት መንፈስ ኩኑ እሞ እግዚኣብሔር ከምልቆ ዝደለየ ሰብ ግን ኣሎ። እግዚኣብሔር ከምልቆካ፣ ካብ ጸላኢ ከናግፈካ ዝደለየ ሰብ ኣለኻ። ስለዚ ኢድኩም ንምልክት ኣርእዩኒ እሞ ክጽልየልኩም እየ። እግዚኣብሔር ይባረኩም። መጀመርያ ግዜ መጽየ ህይወተይ ንጎይታ ሕጂ ክህብ ክጽልይለይ ደልየ ትብሉ ግዲ ብልኩምን ሓፍ ኣብልዎ ኢድኩም። ኣጆኻ ኣይትፍራሕ። ኩሉ ሰብ ብኸምኡ መንገዲ እዩ ናብ ጎይታ መጽዩ። ሃሌሉያ። ጽበየኩም እየ። ክልተ ሰባት ኣለኹም። እግዚኣብሔር ኣምላኽ ታሪኽካ ክቕይር ዝደሊ ሓደ ሰብ ኣሎ። እግዚኣብሔር ኣምላኽ ታሪኽ ክቕይር ሰብ ድማ ሓንቲ ሰብ ኣለኺ። ስለዚ እስኪ ሎማዓንቲ በቃ እዚ ጎይታ እዚ ኣብ ህይወተይ ክሾም እየ ግዲ ብልኩምን። ኩላትኩም ዓይንኹም ዓሚትኩም ጸልዩ። ሰብ ኣይርእየካን እዩ። ህይወትኩም ግን ጎይታ ይባረክ፣ እግዚኣብሔር ይባረክ። ኣንበሳ ተዓወቲ፣ እግዚኣብሔር ይባረክ፣ እግዚኣብሔር ይመስገን። ምኽንያቱ ታሪኽኪ ክቕይር እግዚኣብሔር ደልዩ ኣሎ። እግዚኣብሔር ይመስገን። ኢየሱስ ጎይታ እዩ። ካልእ ከመን ኣሎ ግዲ ብልኩምን። ኣይትፍርሑ። ሎሚ ጽባሕ ኣይትበል፣ ንየሱስ ተቐበል። ግዜ ምሕረት ከሎ የርክበሉ ኣይትበል። ንየሱስ ዝኣመነ ኩነኔ የብሉን፣ ናይ ዘለኣለም ሞት እውን ከቶ ኣይፍረዶን። ንየሱስ ዝኣመነ ኩነኔ የብሉን፣ ናይ ዘለኣለም ሞት እውን ከቶ ኣይፍረዶን። ሕጂያ፣ እወ ሕጂያ፣ ሕጂያ እታ መዓልቲ ምድሓን። ሕጂያ፣ ሕጂያ፣ እወ ሕጂያ፣ እወ ሕጂያ፣ ሕጂያ እታ መዓልቲ ምድሓን። ሕጂያ። ስለዚ ሕጂ ምድሓን ጎይታ እግዚኣብሔር ኢዱ ዘርጊሕልኪ ኣሎ። ኢዱ ዘርጊሕልካ ኣሎ። ሕጂ እውን ክጽበየኩም እየ። ኩላትና ኣብ ጸሎት መንፈስ ኮይንና፣ ኣነ ህይወተይ ንጎይታ በቃ ክጽሊ ይደልየ ዝብል ኢዱ የርእየኒ እሞ ካልኦት ሰባት ደየልዓልኩም ክጽልየልኩም። እግዚኣብሔር ይመስገን። ድምፀይ ጽቡቕ ስምዓኩም ኣሎ? ንዓኹም ጽቡቕ ስምዓኩም ኣሎ? ኣይ ጽቡቕ ኣይስምዓንን ኣሎ፣ ግን ጽቡቕ ተተሰሚዐኩም ጽቡቕ እዩ። ስለዚ ሓንቲ ግዲ ብልኩምን ህይወትካ ንጎይታ ምሃብ፣ ኣብቲ ህላውነቱ ምርካብ ማለትሲ ሓጎስ ትረኽበሉ፣ ናብ ፍጻመኻ ትወጸሉ። እግዚኣብሔር ሰብ ክደሊ ከሎ ዝረኽበሉ ቦታ እዩ። ስለዚ እግዚኣብሔር ክረኽበኪ፣ ክረኽበካ ይደሊ እዩ። ስለዚ ሕጂ እውን ኣይፈልጥን፣ እግዚኣብሔር ኣምላኽ ግን ኣብ ህይወቱ ታሪኽ ክቕይር፣ ኣብ ህይወትኪ ታሪኽ ክቕይር ዝደልየኪ፣ ዝደልየካ ሰብ ኣለኻ። ስለዚ ኢድኩም ኣርእዩኒ እሞ ክጽልየልኩም። ህይወተይ ንጎይታ ክህብ። ጎይታ ባረኽኪ። እግዚኣብሔር ይመስገን። ካልእ ኣለኹም? ግዲ ብልክን፣ ግዲ ብልክን። በዚ ሓንቲ ሓፍቲ ኣለኺ። ህይወትኪ ንጎይታ ሃብዮ ኣጆኺ። ከዕውተኪ እምበር ኣይትኸስረን ኢኺ። ኣይትኸስረን ኢኺ። ምኽንያቱ እግዚኣብሔር ከዕርፋ ኢሉ ዝጸውዓ ሰብ ኣሎ። ንዕረፍቲ ዝደልያ። ብዙሕ ነገራት ይጅመር እሞ ፍጻመ ከይረኸበ ድማ ጠልጠል እንዳበለ ዝተሸገረት። በየናይ መገዲ ክዓርፍ ትብል፣ ጎይታ ግን ኣነ ከዕርፈኪ እየ፣ ናባይ ንዒ ኢሉ ዝጽውዓኪ ሰብ ኣለኺ። ስለዚ ኢድኩም ንምልክት ኣርእዩኒ እሞ ክጽልየልኩም እየ። እግዚኣብሔር ይባረኽ። ኣሰይ፣ እዚኣስ ተዓዊት ከመይ እያ በጃኹ ተሓጒስ። እግዚኣብሔር ይመስገን። ኩላትኩም ኣብ ጸሎት መንፈስ ኩኑ፣ ኣዒንትኹም ዓምቱ። ኣቲ ሓፍተይ፣ ኢድኪ ኣልዕሊ፣ ኢድካ ኣልዕሊ እሞ ክጽልየልኩም። ጎይታ ይባረኽ። ንመጀመርያ ግዜ መጽየ ህይወተይ ንጎይታ ክህብ። ብዙሕ ግዜ እውን ተመላሊስኩም እዚ ውሳነ እዚ ተዘይወሲንኩሞ፣ ሕጂ ወስኑ ኣሕዋተይ። ይደልየኪ ኣሎ ጎይታ። ይደልየኪ ኣሎ ንዓኺ። እዋ። ያ። ጎይታ ባረኽኪ። የስ። ጓለይ ረኺበ እዩ ዝብለኪ እግዚኣብሔር። እግዚኣብሔር ይደልየኪ እዩ። እግዚኣብሔር ይፈትወኪ እዩ። እግዚኣብሔር የፍቅረኪ እዩ። ናይ መን እየ ተልኪ እግዚኣብሔር ናተያ ይብለኪ ኣሎ። Is that good to speak ትግርኛ? Is that comfortable for you? You don't know ትግርኛ? English? Can I break my English? Good, I will break it, but it will heal your heart. Because God is good. With broken English, He can heal broken hearts. In Jesus' name. God loves you, my blessed lady. God is for you. For you. He want to give you peace. He want to give you relief in your life. You are searching so many things started, it could not finish. Because of this, you do have a lot of disappointment. But God is telling me to tell you that He will not disappoint you. I will not disappoint her. God is saying this to you. God bless you for coming. Come on, my, come on. ንስኹም ናይ እወ ጎይታ ባርኽ። ንዓ ንዓኻ ስኻ እውን ክንጽልየልካ። እግዚኣብሔር ይባርኽ። ኢድኩም ደልዓልኩም ንዑ። ብጎይታ ዲኻ? ንስኻ ኸ? መሽ እግዚኣብሔር ይመስገን። ጎይታ ይፍቅረኪ እዩ። እግዚኣብሔር ንሰላም እዩ ደልየኪ ዘሎ። እግዚኣብሔር ይመስገን። ካብ ብዙሕ ናይ ሞት መንገድታት ዝተወደአ ፋይላት እግዚኣብሔር እናቐጸለ እዩ ዝብጽሐኪ ዘሎ። ሕጂ እውን ዕድመ ዝቐጸለልኪ እግዚኣብሔር እዩ። ብብዙሕ ነገራት፣ ብሕልፊ ድማ ብናይ ሰብ ጉዳይ ልብኺ ዝጎድአ ነገር ኣሎ። ጎይታ ግን ሕጂ ልብኺ ክጥግን፣ ኣነ እግዚኣብሔር ኣምላኽ እየ ኢሉ ናባኺ ቀሪቡ ኣሎ ዝሓፍተይ። ንጓለይ ከዕርፋ መጽየ ኢልኒ። እግዚኣብሔር ስሙ ይባረኽ። ዝተጀመረ ዝመስል ፍጻመ ዘይረኸበ፣ ሕጂ ግን ካብኡ እግዚኣብሔር ፍጻመ ክረክብ እዩ። ስለዚ ብምሕረት ተገለጺ። እምሕር ኣለኹ በል። ስለዚ ካልኦት ሓደሽቲ ሰባት ኣለኹም፣ ክጽበየኩም። ጎይታ ትፈልጢ ኢኺ? ሓዳሽ ዲኺ? ጎይታ ትፈልጢ ዲኺ? ግን እግዚኣብሔር ድሪኦ ዘለኹ ከምዚ ቁርጽ ኣቢልኪ እትው ክትብሊ ደልየኪ ኣሎ። ያ ጓል መንጎ ወዲ መንጎ ኣብ ቤት እግዚኣብሔር ኣይሰርሕን እዩ። ሃሌሉያ። ስለዚ ምልእ ብምሉእ፣ ምኽንያቱ ብጣዕሚ መዝሙር ትፈትዊ ኢኺ፣ ብጣዕሚ ኸዓ መንፈሳዊ ቦታታት ትደሊ ኢኺ፣ ግን ልብኺ ዘሸፍት ነገር ነይሩ። ሎማዓንቲ ግን ጠቕሊለ ከእትዋ እዩ እግዚኣብሔር ድብለን ዘሎ። ኣይከኣልኩን ዝበልክዮ ዓቕሚ ዝሰኣንክሉ ጎይታ እግዚኣብሔር ዓቕሚ ክበኪ እዩ። እግዚኣብሔር ይመስገን። ስለዚ እስኪ ንሰለስቲኦም ክጽልየሎም እደሊ። ናብዚ ቅርብ። Come on, blessed lady. God bless you. God loves you. This time, look at this one, 14. This is really is anniversary for this church, and also it will be a turning point for your life. So you will always remember this 14 number. In that 14 number, I was prayed. So at that time, God has told me to change my pace, to change my decision, my decision, my destiny. For sure, He will change your destiny. So you will go upward and forward. No forward. Upward and forward. Upward and forward. In the name of Jesus. ኢየሱስ ጎይታ እዩ። ክንጸልየሎም እሞ ግድ ብልኩምን ጎይታ እስኪ በሉ። አመስግነካ ኣለኹ። Help her with English. With, okay, English ትኽእል እንዲኺ ንስኺ? Yeah, of course you are Canadian. Okay, you are in Canada. So let me try in English. Okay, say, "Lord Jesus, thank you for this day. Lord Jesus, I accept you as my personal savior. I accept you as my Lord of my life, as my Savior and Lord of my life. Forgive me and forgive my sin. I want to follow you. Lead me with your spirit. From now onward, I want to be yours only. I want to be for you only. In Jesus' name, amen. Promise, be only for Jesus. Let me pray for you. God, bless her with your mighty hand. In the name of Jesus, the blessing hand of God be upon this blessed. God bless her, her mind, her imagination. In the name of Jesus, her body, bless her with your mighty hand. May I put my hand upon your head? In the name of Jesus, God bless her. Jesus! Jesus! Protect her. Protect her. Yes. Yes, you will not disappoint her. God is telling me to tell you, "I will not disappoint you, my daughter," says the Lord. "I will not disappoint you." God will bless your mind. No more forgetting. Because you study, you want to study, but you forget a lot. But from now onward, you will not forget. God is making your mind sharp. Sharp mind. In Jesus' name. Oh, give her peace, O Lord. Give her relief. Give her, in the name of Jesus, blessing from you. In the name of Jesus, I pray. Amen. You are blessed, blessed lady. እግዚኣብሔር ኣቦ ጸሊ ኣለኹ ሎማዓንቲ ኣብ ህይወታ ናትካ ኢድ ይእቶ። ጸላእ ዝዓረዶ ዕርድታት ኣፍርሶ ኣለኹ። ርኸብዋ ኢኹም ነዛ ውሉድ እዚኣ። ብሽም የሱስ ጸላኢ የፍርሶ ኣለኹ። ናይ ጸላኢ ሓይሊ የፍርሶ ኣለኹ። ኪድ ካብ ህይወታ፣ ኪድ ካብ ህይወታ፣ ኪድ ካብ ህይወታ። ጸልማት ክእለ ከሎ እየ ዝርኢ። ዓቕሚ ዘስኣነኪ ክስበር ከሎ እየ ዝርኢ። ሰላምኪ ዝወሰደ ጸላኢ ክስበር ከሎ እየ ዝርኢ። ውሽጣዊ ጓሂ ዘእተወ ሎማዓንቲ ክስበር ከሎ እየ ዝርኢ። ፍርሒ ዘእተወ ኣብ ህይወትኪ ክስበር ከሎ እየ ዝርኢ። ብስም የሱስ ሰላም ኣብ ህይወታ ይኹን። ብስም የሱስ ሰላም ኣብ ህይወታ ይኹን። እግዚኣብሔር ኣቦ ሕጂ ጸሊ ኣለኹ ስለ ዝሓውሲ። እግዚኣብሔር ሰላም፣ ሰላም ኣይመለስ። ገጽኪ ዝቕይር፣ ማድያት ክገብር፣ ገጽኪ ከበላሹ ዝመጸ ሎማዓንቲ ሰብሮ ኣለኹ፣ ሰብሮ ኣለኹ። ምኽንያቱ ኣብ መስትያት ክትርእዮ ከለኺ ርእስኺ ፈተኽዮን እንታይ እዩ ዝኸውን ዘለኹ ኢልኪ ትሓቲ ኣለኺ። ኣምላኽ ግን ኣነ ክልውጠኪ እየ፣ ከም ብርሃን ክኹልዓኪ እየ ዝብለኪ። ስለዚ ኣብ ቤተይ ጥራሕ ተተኺልኪ ደው በሊ እዩ ዝብለኪ። ክስሕቡኺ ዝደልዩ ሎማዓንቲ ብስም የሱስ ጎተቲ ይሰብሮም ኣለኹ። ኪዱ ካብ ህይወታ ዝጎታ ናይ ጸላኢ ሓይሊ ሎማዓንቲ ይሰበር፣ ይሰበር። ኦ መንፈስ ቅዱስ ይሰበር። ጎተቲ ፈተውቲ መሲሎም ዝቐርቡ መንቆርቲ ናይዛ ሰብ እዚኣ ልብኺ ብጣዕሚ ዘሐዝኑ። ሎማዓንቲ ግን እግዚኣብሔር ካብ ዙርያኺ የርሕቕ ኣሎ። ኣብ ዙርያኺ ግን ሰላም ኣምላኽ፣ ሰላም ኣምላኽ ተቐበልዮ፣ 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 ተቐበልዮ። ሎሚ እግዚኣብሔር ታሪኽኪ ክቕይር እዩ፣ ህይወትኪ ክልምልም እዩ። ብሕልፊ ድማ እግዚኣብሔር ብዛዕባ ገጻ እዩ ዝዛረበኒ። ናይ ውሽጣዊ ጓሂ ኣብ ገጻ ዝረአ፣ ሕጂ ዝሪኣ ዘለኹ ብርህቲ ዝመስል ነገር እዩ፣ ግን እሱ ይኮነን ኢልኒ። ጎይታ ግን ብጣዕሚ መስትያት እናረኣየት ትበኪ፣ ትሓዝን። እንታይ እየ ዝኸውን ዘለኹ? ጎይታ ግን ሎማዓንቲ ከድምቓ እየ ኢለኒ ኣሎ። ታሪኽኪ ካብዚ ምሸት እዚ ጀሚሩ ክልወጥ እዩ። እግዚኣብሔር ኣቦ ብህይወት ናይ ክብሪ መንፈስ፣ ሕጂ ናይ ክብሪ መንፈስ ኣብ ህይወቱ፣ ኪድ ካብ ህይወቱ ጸልማት ይገፈፍ፣ ሓይሊ ብህይወቱ እቶ። ጎይታ ኣብ ህይወተይ ንገስ በሎ ኢኻ። እግዚኣብሔር ብብዙሕ ከርዌካ እዩ፣ ብብዙሕ ከጽግበካ እዩ፣ ኣብ ቤቱ ክተኽለካ እዩ፣ ንርእሱ ድማ ኣገልጋሊ ክገብረካ እዩ። እግዚኣብሔር ከዕጥቆ ይደሊ እየ ዝብለካ። ስለዚ የማን ጸጋም ከይበልካ ናብኡ ጥራሕ ጠምት። እግዚኣብሔር ድማ ኣየሕፍረካን እዩ። ብርኽቲ ኣብ ቤቱ ተተኸሊ። ኣብ ቤትኪ ዘሎ ጉዳይ እግዚኣብሔር ጠሚትዎ ነገር ንሰላም ክልውጦ ከሎ እየ ዝርኢ ዘለኹ። እግዚኣብሔር ይባርኽኩም። ጎይታ ይባረኽ። እስኪ ነዚ ጎይታ እዚ ክብሪ ሃብዎ። ጎይታ ይመስገን። ሓንቲ ጸሎት ክጽልየልኩም እየ እግዚኣብሔር። ሃሌሉያ። ኣእዳውኩም ዘርግሑ እሞ ኣብ ህላውነቱ ኢና ዘለና። ኣብ ህላውነቱ ድማ እንታይ ኣሎ? ቅብኣት ኣሎ። ኣብ ህላውነቱ እንታይ ኣሎ? ሓጎስ ኣሎ። ኣብ ህላውነቱ እንታይ ኣሎ? ናብ ፍጻመ እግዚኣብሔር ዘእትወልካ መገዲ እግዚኣብሔር ኣምላኽ ኣሎ። ስለዚ እስኪ ብእምነት ሎማዓንቲ ኣእዳውኩም ዘርግሑ እሞ ተቐበልዎ። ላፕራዞዶ ሼክራ ባዳናማ ሳንትሬለ በዲና ማስኪያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ቀጽሉ፣ ብልሳን ጸልዩ። ብልሳን ሓንቲ ደቂቃ ኢኹም ትጽልዩ። ሓንቲ ደቂቃ እግዚኣብሔር ኣምላኽ ኣብ ህይወትኩም መቓይሮ። 14 እንታይ ማለት እዩ ኢሉ ፓስተር? ክልተ ሸውዓተ ማለት እዩ። እንታይ ማለት እዩ? ክልተ ሸውዓተ። ስለዚ ሓደ ኣብ ህይወቱ ርብሽብሽ ዝበለ ዝተናወፀ ሰብ ክልተ ሸውዓተ የድልዮ እዩ ዝበሃል ምሽ? ሎማዓንቲ ክልተ ሸውዓተኹም ወዲእኩም ኢኹም ብልወኩም ኣሎ ጎይታ። ክልተ ሸውዓተኹም ወዲእኩም ኢኹም። ዘናውፀኩም ዝነበረ ተሰቢሩ እዩ። ዘፍርሃኩም ዝነበረ ተሰቢሩ እዩ። ክልተ ሸውዓተኹም ወሲድኩም ኢኹም። ኣታሕሸኩም። ኣሜን። ስለዚ ርብሽብሽ ዝበለ፣ ቀበጥበጥ ዘብዝሐ፣ ምርሳዕ ገለ፣ ምጭናቕ ገለ ዘብዝሐ እንታይ እዩ ዝበሃል? እዚ ሰብኣይሲ፣ እዚ ሰብሲ ክልተ ሸውዓተ ደድልዮ ኣሎ። ሎማዓንቲ እግዚኣብሔር ልክዕ ፓስተር ክልተ ሸውዓተ ክብል ከሎ፣ እሱ ክልተ ግዜ ዕረፍቲ፣ ክልተ ግዜ ዳብል ብለሲንግ ኢሉ። ኣነ ኸኣ እብለኩም ኣለኹ፣ ክልተ ሸውዓተኹም ወዲእኩም ኢኹም። 14። ስለዚ ዘናውጸኩም ዝነበረ ካብ ሕጂ ካባኹም ርሒቑ እዩ። ዘፍርሃኩም ዝነበረ ሎማዓንቲ ተሰቢሩ እዩ። እስኪ ንኣምላኽ ክብሪ ሃብዎ፣ እግዚኣብሔር ይመስገን። ሻባይ! ዋው! የሱስ ክርስቶስ ጎይታ እዩ። ዘርግሕዎ ኣእዳውኩም ሕጂ። ሼማርዶሳ ካፓርዳ። ሓንቲ ደቂቃ ጸልዩ፣ ኣብ ቅድሚ ኣምላኽ ብልሳን ጸልዩ። ህላውነት ኣምላኽ ኣብዚ ቦታ ዘሎ። እግዚኣብሔር ኣምላኽ ዝፈልዩ ኢሉኒ ጎይታ። ቅብኣተይ ዘፍስሰሎም፣ ሓይለይ ኣብ ልዕሊኦም ዘውርደሎም፣ ካብ ክብሪ ናብ ክብሪ ዝሳገሩሉ ኢየሱስ ጎይታ እዩ። ሃሌሉያ! ኣሕዋቴ፣ 14 ንገዛእ ርእሱ መቓይሮ እዩ። መቓይሮ፣ መቓይሮ፣ መቓይሮ እስኪ በሉ። መቓይሮ እስኪ በሉ። መቐይሮ እስኪ በሉ። በቃ መቐይሮ እስኪ በሉ። ከመይ ተቐይሩ ተልኩም? ካብ ኣብርሃም ስጋዕ ዳዊት 14 ተወለዶ። ካብ ዳዊት ስጋዕ ምርኮ ባቢሎን 14 ወለዶ። ካብ ምርኮ ባቢሎን ስጋዕ ጎይታ ኢየሱስ ክርስቶስ 14 ወለዶ። ስለዚ እንታይ ማለት እዩ 14 ተልኩም? መቓይሮ። ኣታ ኣሜን። ካብ ሓደ ነገር ናብ ሓደ ነገር እግዚኣብሔር ከሳግረካ እዩ። Fire of Holy Ghost! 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 ቀጽሉ፣ ሓዊ መጺኡ ኣሎ። ሓዊ መጺኡ ኣሎ። ሓዊ መጺኡ ኣሎ። ሓዊ መጺኡ ኣሎ። ሓዊ መጺኡ፣ ቀጽሉ፣ ሓዊ በሉ፣ ሓዊ በሉ፣ ሓዊ በሉ። ሻፓ ካታራ ላካርዶ ሳዳ ባርዶና ማስካ። መቓይሮ፣ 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 መቓይሮ። ዘድከመኪ፣ ዘሰልቸወኪ ኣብቂዑ ይብለኪ ኣሎ። ሓዊ ተቐበል፣ ሓዊ ተቐበል፣ ሓዊ ተቐበል፣ ሓዊ ተቐበል፣ ሓዊ ተቐበል። ቀጽሉ፣ ሓዊ በሉ፣ ሓዊ በሉ፣ ሓዊ በሉ፣ ቀጽሉ። ኢድኩም ዘርግሖ፣ ዘርግሖ። ሓዊ ክወርድ ከሎ እየ ዝርኢ ዘለኹ። መንፈስ ቅዱስ፣ የስ፣ ኣቲ ጻዕዳ ጌርኪ ዘለኺ። እግዚኣብሔር መቓይሮ ብህይወትካ ኣትዩ ኣሎ። መቓይሮ ብኢድኪ። ማካራባሳ ሓዛ፣ ሓዛ ፓካሮሳ ታፓርዳ። ታሪኻ ክቕየር ይብለኒ ኣሎ። የስ፣ ታሪኻ ክቕየር ይብላ ኣሎ ጎይታ። ሼፓራባስካ። ቀጽሉ፣ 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 ቀጽሉ። ተቐበልዎ፣ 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 ተቐበልዎ ብህይወትኩም። ማካያባሶቶ ፓራባሻታ ፓርዳ ላካርዶና ማጋስካ ትራላባል። ቀጽሉ፣ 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 ቀጽሉ። Fire of Holy Ghost! Fire of Holy Ghost! Fire of Holy Ghost! ቀጽሉ፣ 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 ቀጽሉ። ሓዊ ይወርድ ኣሎ። በዚ ርኢ ኣለኹ። ካብቲ ዘጣበቐኩም፣ ካብቲ ዘይትደልይዎ ነገር እግዚኣብሔር ከላቕቐኩም እዩ። ከላቕቐኪ እዩ። ቀጽሉ። ብልሳን ጸልዩ። የስ፣ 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 የስ። ሓዙ፣ ሓዙ። ሻፓካታካራ ላካርዶና ማስካ ትራላባል። Bring her, bring her, bring her, bring her. ኣይወድን። ቀጽሊ፣ ቀጽሊ። ሻካ ቶራባ። ቀጽሉ፣ ቀጽሉ፣ ቀጽሉ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ዘርግሖ ኣእዳውኩም፣ ዘርግሖ ኣእዳውኩም። Touch them, touch them, touch them, touch them. ቅብኣት ክወድቀኩም እዩ። ንኢያሱ ዝረኸበ መንፈስ ክረኽበኩም እዩ። ንሳሙኤል ዝረኸበ መንፈስ ክረኽበኩም እዩ። ብኢየሱስ ስም፣ ብኢየሱስ ስም። የስ፣ ቀጽሉ፣ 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 ቀጽሉ። ሼፓራ ባስካ ትራላባድያ። ክትንከፍ እዮም። ቀጽሉ፣ ቀጽሉ፣ ቀጽሉ። ላካርዶና ማስካ ትራላባድያ ቦሳ። ላባሮባሳ ታፓያዳሳ። የስ፣ ይላቐቑ ኣለዉ ይብለኒ ኣሎ ጎይታ። ይፍትሑ ኣለዉ ኢሉኒ ጎይታ። ካብ ዘጨንቖም ዝነበረ፣ ካብ ብለይቲ ዘፍርሆም፣ ለይቲ ለይቲ ዘሕምማ፣ ለይቲ ለይቲ ድቃስ ዘኸልኣ፣ ብሕልፊ ብሕልሚ ዝዋግኣኩም፣ ሎማዓንቲ እግዚኣብሔር መቓይሮ ይብላ ኣሎ። የስ፣ ክኣትዋ እዩ፣ ኣትዋ እዩ፣ ክኣትዋ እዩ፣ ክረኽባ እዩ እዛ ሰብ እዚኣ። ሓዛ፣ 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 ፋራባ ሻካራ፣ ሮ፣ ያባባባባባባባ፣ ራባ ያና ማጋሮ ሳዳ ራባስካ። ቀጽሎ፣ ሓው በሉ፣ ሓው በሉ፣ ሓው በሉ፣ ሓው በሉ። ማራባሳ፣ ተቐበሉ፣ ተቐበሉ፣ ሓዊ፣ ተቐበሉ፣ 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 ተቐበሉ። ድሕሪ ሕርሲ፣ ድሕሪ ሕርሲ ኣብ ሓንቲ ጓል ለይቲ ለይቲ ዘጨንቕ ነገር እናመጸ ቆልዓኣ ዘፍርሃ ዘሰንብዳ ኣብቲ ጓል እቲኣ እቲኣ። የስ፣ ሓዊ፣ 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 ሓዊ። የስ፣ የስ፣ የስ። ኣትዩ፣ ኣትዩ። ተሰበርዩ። የስ። ወዲቑ በኢየሱስ ስም። ለይቲ ለይቲ ብሕልፊ ድማ ቆልዓኣ እናወሰደ ፍርሓት ዘእትወላ ዝነበረ። ኣምጻያ፣ ኣምጻያ፣ ዘይቲ እሷ የድልያ። ሻካ ፓርዳ፣ ሎብራባስ ካትራላባድያ፣ ሎር ኣዲና ማሶቶ ፓርዳ። ኣታ ብልሳን ጸልዩ፣ 1 ደቂቃ፣ 1 ደቂቃ፣ 1 ደቂቃ፣ 1 ሰዓት ኣይብለኩም። ላካር ማሻ። ድሕሪ ምውላድ ኢልኒ ናይዛ ሰብ እዚኣ። ድሕሪ ምውላድ። Hey! Fire of Holy Ghost! Fire of Holy Ghost! Fire of Holy Ghost! Yes, yes. ለይቲ ለይቲ። Yes, ዝሞተ ነገር እናረኣየ ዘጨንቓ። ውጻእ! ውጻእ ካብ ህይወታ! ውጻእ ካብ ህይወታ! Yes. ኣብ ማህፀን፣ ኣብ ማህፀን። ከምኡ ድማ ለይቲ። Yes, yes. ውጻእ! ውጻእ! ሰለስተ ሳዕ ኣዊኻ ካብ ህይወታ። ውጻእ ካብ ህይወታ በኢየሱስ ስም። ቀጥል፣ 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 ቀጥሉ። ዘርግሑ፣ ዘርግሑ፣ ዘርግሑ ኣእዳውኩም። ዘርግሑ። ሓዊ ተቐበሉ፣ ተቐበሉ፣ ተቐበሉ። ለይቲ ለይቲ እናመጸ ዘባህርራ፣ ተስፋ ዘቑርጻ፣ ናይ ሞት መንፈስ ኢልኒ። ካብ ዓባያ ዝመጸ ሎማዓንቲ ተዋሪዱ ብለኒ ኣሎ። ተዋሪዱ ብለኒ ኣሎ። ተዋሪዱ ብለኒ ኣሎ። ውጻእ ኣዊኻ። ውጻእ ኣዊኻ ብሓያል። ውጻእ! ህይወታ ኩሉ፣ ዘመና ኩሉ፣ ቤታ ኩሉ፣ ወለዳ ኩሉ፣ ቤተሰባ ኩሉ። ሓው በል፣ ቀጽሉ፣ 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 ዘርግሑ፣ ዘርግሑ ኣእዳውኩም። ሼፓራ ሳታ ፓርዳ፣ ላካርዶና ማስካ። ዝትንከፉ ሰባት ኣለዉ። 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 Yes, yes, yes. Fire! ከይዱ፣ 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 ከይዱ። ቀጥል፣ ቀጥል፣ ቀጥል። ካብ ህይወታ፣ ካብ ህይወታ መርገም ሰብረካ ኣለኹ፣ ድግምቲ ሰብረካ ኣለኹ። በኢየሱስ ስም ለይቲ ለይቲ ሕልሚ እንዳሰደደ ዘፍርሕ ድቃስ ዝኸልኣ በኢየሱስ ስም ዘባህርር መንፈስ ተወቂዑ ይብለኒ ኣሎ። ተወቂዑ ይብላ ኣሎ በኢየሱስ ስም። ተወቂዑ ይብላ ኣሎ በኢየሱስ ስም። ተወቂዑ ይብላ ኣሎ በኢየሱስ ስም። ቀጽሉ፣ ቀጽሉ። ኢድኩም እሞ ዘርግሑ፣ ሓንሳእ ክጽልየልኩም። ላካርዶሳ ትራቫርዳ። ኣብዚ ርእሲ ከባቢ ዘቃጽል፣ ኣብ ሕቖ ከባቢ ዘቃጽል ፍርሃት ዘእተወ መንፈስ ብሽም የሱስ ስበርዎ። ብሽም የሱስ ሰብሮ ኣለኹ በሉ። ብሽም የሱስ ሰብሮ ኣለኹ በሉ። ብሽም የሱስ ሰብሮ ኣለኹ በሉ። ቀጽሉ ብሓንሳእ። ብሽም የሱስ ሰብሮ ኣለኹ በሉ። ክወድቕ እዩ፣ ክወድቕ እዩ፣ ክወድቕ እዩ፣ ክወድቕ እዩ፣ ክወድቕ እዩ። ዝቃጸል ነገር ርኢ ኣለኹ። ዝቃጸል ነገር ርኢ ኣለኹ። ዝቃጸል ነገር ርኢ ኣለኹ። ዝቃጸል ነገር ርኢ ኣለኹ። ዝትክኽ ነገር ርኢ ኣለኹ። ሼፓ ካሮሳ ታፓራ ባዲያና ማስኪያ። ሎራ ባዲያ ላባስካ ትሮላ ባዲያና ማስኪያ። ሊባርዶና ማስኪያ። ግልግል፣ ግልግል፣ ግልግል በኢየሱስ ስም። ገላግላ ጎይታ። ግልግል። የስ፣ ሓዛ፣ ሓዛ። ሰላምኪ፣ ሰላማ፣ ሰላማ ይመለስ፣ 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 ይመለስ። ትርጉም ምንባረይ ንስኻ ኢኻ፣ ትርጉም ምንባረይ ንስኻ ኢኻ፣ ትርጉም ምንባረይ ንስኻ ኢኻ። ዘይቲ ኣምጹለይ፣ ዘይቲ። ትርጉም ምንባረይ ንስኻ፣ ምንባረይ፣ ምንባረይ ፈትየዮ ሳላኻ፣ ምንባረይ ፈትየዮ ሳላኻ። ንዓውን ኣምጽለይ፣ ኣምጽለይ። ሻፓካቶ ሳዳ፣ ላክራባሳ ትሮቫርዳ ላባሳ ትራላባዲ፣ ላባራሳ ትሬሌቨዲና ማስካትሮ ላባዲ። ቀጽሉ፣ ሓንሳእ ኣእዳውኩም ዘሪጎም። ትርጉም ምንባረይ ንስኻ ኢኻ፣ ትርጉም ምንባረይ ንስኻ ኢኻ፣ ትርጉም ምንባረይ ንስኻ ኢኻ፣ ትርጉም ምንባረይ ንስኻ ኢኻ፣ ምንባረይ ፈትየዮ ሳላኻ፣ ምንባረይ ፈትየዮ ሳላኻ፣ ምንባረይ ፈትየዮ ሳላኻ። ፈለያ ይብለኒ ኣሎ ጎይታ። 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 ፈለያ ይብለኒ ኣሎ ጎይታ እግዚኣብሔር ኣቦ። ሼካ ፓሳታ ካርዶላ ባስካ። ላካርዶና ማሻትሮላ ባዲላ ባስካ ትራላ ባዲ። ቀጥሉ፣ ቀጥሉ። ንስኻ ልብኺ ዝዓግተኪ፣ ለይቲ ለይቲ ክሳድኪ ዝሓንቀኪ፣ ዝሞተ ዝመስል ነገር ዘርእየኪ፣ ሕጂ ግን ከይዱ፣ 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 ከይዱ ተቓጺሉ ይብለኪ። ተቓጺሉ። ምኽንያቱ ንመን እየ ክነግሮ ዝበልክዮ፣ ኣምላኽ ግን ኣነ ርእየዮ ኣለኹ። የስ፣ የስ፣ የስ። ራእዩ፣ ሓዊ፣ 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 ሓዊ ኣብ ጸጉራ ይኸዶ ከሎ ዝደሎ፣ ኣብ ጸጉራ። ቆልዓ ወሊዳ ኣብቲ እዋን ሕርሲ ዘጋጠመ ዝኾነ ዲስኦርደር ነይሩ። ጎይታ ግን ፊክስ ገይርዎ ሕጂ። ፊክስ ገይርዎ ሕጂ። ራእዩ፣ ሓዊ፣ ሓዊ ኣብ ጸጉሪ ርእሳ። የስ፣ የስ፣ ተቐበል፣ ተቐበል፣ ተቐበል። ፋየር! ቀታሊ ነገር ከይዱ። ዝሞተ ነገር ዘርኢ፣ ቀትል። ኪድ፣ ኪድ፣ ኪድ። ራይ፣ ራይ፣ ወዲቑ፣ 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 ወዲቑ። ሓዙ፣ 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 ሓዙ። በኢየሱስ ስም፣ በኢየሱስ ስም። ኪድ፣ ኪድ፣ ኪድ በኢየሱስ ስም። ኪድ ካብ ህይወታ፣ ኪድ ካብ ህይወታ። ከይትምለስ፣ ከይትምለስ፣ ከይትምለስ። ሽም የሱስ። ኣሜን። ነፃነት ኣውጃለሁ። ሓራ ወፂኣ ኣላ፣ ሓራ ወፂኣ ኣላ፣ ሓራ ወፂኣ ኣላ። እግዚኣብሔር ዝብለኪ ዘሎ ክፈልየኪ እየ፣ ንዓይ ንበይነይ እየ ዝደልየኪ ይብለኪ ኣሎ። ምስ ማንም ክትራኸቢ ኣይደልን እየ፣ ንዓይ ንበይነይ እየ ዝደልየኪ ዘለኹ ይብለኪ ኣሎ እግዚኣብሔር። ታሪኽ ክቕይር፣ ኣነ ቤተይ ክተኽለኪ፣ ናተይ ጥራሕ። ነዛ ሰብ እዚኣ ሓዙለይ፣ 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 ሓዙለይ ይብለካ ኣሎ እግዚኣብሔር። ሻፓካሮሳ ታፓርዳ። የጌታ መንፈስ ስምካ ይባረክ። ጅምር ቁርጽ እናበለ ዘባላሸወ፣ ቅድሚ 5 ዓመት ዝተሰርሐ ናይ ጸላኢ ኣዋጅ ተሰቢሩ፣ ሓርነታ ሎሚ ተበሲሩ፣ ሓርነታ ሎሚ ተበሲሩ፣ ሓርነታ ሎሚ። የስ፣ የስ፣ የስ። እቶ፣ እቶ፣ ሃያባስ። ነፃነት ኣዊጀለሁ። ክጅመር ኢልኪ። ትግርኛ ዲኺ ትኽእሊ? ክጅመር ይብለኪ ኣሎ። ብኣይ ድማ ክፍጸም ይብለኪ ኣሎ። ክልተ ሳዕ ተጀሚሩ ተቋረጸ። ልብኺ ዘሕዘነኪ ነገር፣ ሎሚ ግን እግዚኣብሔር ኣብ ገዛ ሰሓቕ ክገብር ይብል ኣሎ። እናረኣኽዎ ኣብ ቅድሚ ሰብ ደው ኣቢልዋ እግዚኣብሔር። ክሳዕ መዓስ እዩ ዝበልክኒ እግዚኣብሔር፣ ሎሚ ናይ መወዳእታ ገይረልኪ ኣለኹ እብለኪ ኣሎ። ኢየሱስ ጎይታ እዩ። ነቲ በይኑ ዘሎ ናብ ስድራ ተእትዎ፣ ንእሱራት ድማ ናብ ራህዋ ተውጽኦ። ነቲ በይኑ ዘሎ ናብ ስድራ ተእትዎ፣ ንእሱራት ድማ። ኣውጅ፣ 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 ኣውጅ። ሎሚ ዝፍታሕ ብዙሕ ነገር ኣሎ ቤትካ። ናይ ቤተሰብኩም ጉዳይ ሓዝዎ። ክልተ ሸውዓተ እግዚኣብሔር ሂቡኩም እዩ። ክልተ ሸውዓተ ወሲድኪ ኢኺ። ክልተ ሸውዓተ ወሲድካ ኢኻ። ሎሚ ነፃነትኩም እውጅ ኣለኹ። ሓርነት እውጅ ኣለኹ። በታ መጀመርያ ናይታ ዓመት ወርሒ ብመበል 14 መዓልቲ እስራኤላውያን ካብ ግብፂ ወፂኦም። ፋሲካ ኢሎም ኣብዒሎም። ሎሚ ፋሲካ በሉ እስከ። ፋሲካ በሉ። ፓስኦቨር በሉ። ፓስኦቨር በሉ። ኣታ በሉ። ኣብ መበል ክንደይ መዓልቲ? ኣብ መበል 14 መዓልቲ ፓስኦቨር ኮይኑ ኣሎ። ተሓሊፍኪ ኣለኺ። ክብሪ ሃቦ ነዚ ጎይታ እዚ። ክብሪ ሃቦ ነዚ ጎይታ እዚ። ሃሌሉያ። ሃሌሉያ። ናይ መን ኢኺ ተበሉኺ፣ ኣቲ ሓፍተይ ናይ መን ትብሊ? ናይ መን ኢኺ ተበሉኺ፣ ኣቲ ሓፍተይ ናይ መን ትብሊ? ጎይታ ዝብለኪ ዘሎ ናተይ እዩ። ንስኺ ድማ ኣነ ናይ ጎይታ እየ ኢልኪ ኣውጂ፣ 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 ኣውጂ። ኣነ ናይ ጎይታ እየ በሉ። ምኽንያቱ ስቕ ኢሎም ሰንፈላል፣ ሰንፈላላት እዩ ኢሉኒ ጎይታ። ሰንፈላላት ኣብ ዙርያ እንዳዘወሩ ኮሚኒኬት ገይሮም ክወስድዋ ዝደልዩ፣ ሎማዓንቲ ግን ኮኔክት። መሳይ፣ የለኽን መሳይ፣ የለኽን መሳይ ብምድሪ ብሰማይ። የለኽን እኩያ፣ የለኽን እኩያ፣ የለኽን እኩያ። ሃሌሉያ። ሰይ! የብሉን መሳሊ፣ የብሉን መሳሊ። ኣምላኽ ይፍለዩ። ሎሚ ንዕኡ ብምርካብ ኣብ ቅድሚኡ ብምዃን ቅብኣቱ ኣብ ልዕሌና እግዚኣብሔር ስለ ዘፍሰሰ፣ ዝናብ ውህበቱ ስለ ዘዝነመና፣ ነታ ዝሓመቐት ርስቱ ከደልድል፣ ንዓኺ ከደልድለኪ ዝናብ ውህበቱ ስለ ዘዝነመ፣ እስኪ ነዚ ጎይታ እዚ ብእልልታ ብጣቕዒት ባርኹ። ኣብ ዘለኹሞ ኮፍ በሉ። ሃሌሉያ። የምሕረቱ መገለጫ ምልክቱ ታማኝ ለምሻ ያለው በፊቱ አልተለወጠም የይቅርታ እጁ ዛሬም ይራራል ላመነ በልጁ። የምሕረቱ መገለጫ ምልክቱ የማይለምሻን ያለው በእውነቱ አልተለወጠም የይቅርታ እጁ ዛሬም ይራራል ባመነው በልጁ። ወደድኩህ እንደገና፣ ወደድኩህ እንደገና፣ ወደድኩህ፣ የለኽም መሳይ፣ የለኽም መሳይ፣ የለኽም መሳይ በምድር በሰማይ። ኢየሱስ ስምካ ይባረኽ። ኢየሱስ ጎይታ እዩ። ኣሕዋተይ፣ ንስኺ፣ ንስኻ ዘብል ጥራይ ዘይኮነሲ፣ ኣብ ልዕሊ ነፍሲ ወከፍኩም ዝወደቐ ክብሪ ኣምላኽ ኣሎ። ኢየሱስ ጎይታ እዩ። ብቓሉ ዝሓለፈ ሓይሊ ኣምላኽ ኣሎ። ስለዚ ንስኺ እቲ በዓል ብጫ ኢልኪ ደለኺ፣ ሕጉስ ጥራሕ በሊ። ከይትጉሂ ኢለኪ። ዝኾነ እውን ሕቶ ብህይወትኪ ክፈጥረልኪ ከይትፈቕድሉ። ምኽንያቱ እግዚኣብሔር ናይ ህይወትኪ ጎይታ ብዝኾነ መንገዲ ጸላኢ ከብኪ ዝበለ ጸላኢ ግን እግዚኣብሔር ኣብኪልኪ ኣሎ። ከም በዓ ዝበለ እግዚኣብሔር ኣንቢዕልኪ። ብትግርኛና ኸኣ ተኸድኪ ከጉስጣ ዝበለ እግዚኣብሔር ኣጉሲጥልኪ። እግዚኣብሔር ዘራ እዩ። እግዚኣብሔር ክሳዕ ኣብዚ ረድኣና። ኤቤንኤዘር እዩ ዝብል ምሽ? ሓደ ፓስተር እዚኣ ክዛረባ ከሎ ሰሚዐዮ። እግዚኣብሔር ክሳዕ ኣብዚ ረድኣና ዝብል ኤቤንኤዘር ማለት ሲ እግዚኣብሔር ሲ ዘራይ ናተይ እዩ ማለት እዩ። ኣታሕሸኩም። ስለ ዝዘረየለይ ስለ ዝረድኣኒ እየ ኣብዚ በጺሐ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ኣነ እመን ኣለኹ፣ ኣነ እሞ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ፣ ባዕለይ ኣይመጻእኩን ኣብዚ፣ ባዕለይ ኣይበጻእኩን፣ ባዕለይ ኣይበጻእኩን። እተን ዝሓለፋ ኩለን ዓመታተይ ባዕለን ይዛረባ። 14 ዓመተይ ተን ዝሓለፍክወን ኩለን ዓመታተይ ባዕለን ይመስክራ። ረድኤት ኣምላኸይ ተን ዝመጻኽወን ኩለን ዓመታተይ ባዕለን ይዛረባ። ረድኤት ኣምላኸይ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ከመይ ደኣ በጺሕኩም? እግዚኣብሔር ዘርዩለይ፣ እግዚኣብሔር ዘርዩልና። እስኪ ከምኡ በሉ። እወኸ እግዚኣብሔር ዘርዩልና። ኣታ ብዜማ እዚ ሰብኣይ እዚ ስለ ዘሎ፣ ምኽንያቱ ብምሉእ ዜማ እዩ ተቐይሩ ዘሎ። እግዚኣብሔር ዘርዩለይ፣ እግዚኣብሔር ዘርዩልና። ኣታ ከምኡ ዶ በቃ እግዚኣብሔር ዘርዩልና። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ባዕለይ ኣይበጻሕኩን ኣብዚ። ኣነሲ እመን ኣለኹ። ኣነሲ እመን ኣለኹ። ኣነሲ እመን ኣለኹ። ኣነሲ እመን ኣለኹ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ባዕለይ ኣይበጻሕኩን ኣብዚ። ኣቦ፣ ባዕለይ ኣይትሕደር፣ ኣይትሕደር፣ ከይተሕድረና። ቀተል ብሩኽ። ሃሌሉያ። ድምፃውን ቀይራ እሞ ብኣ ጌርካ እስኪ ቀጽል። እግዚኣብሔር ዝተመስገን። በዛ መዝሙር እዚኣ ኣዊጅና ክንወጽእ ኢና። ኣሕዋተይ፣ ይሰማዕኩም፣ ይፈለጥኩም። ቃል ኣምላኽ ስቕ ኢሉ መጺኡሲ ከየስለጠስ ብኸምኡ ኣይምለስን እዩ ዝብል ዘሎ። ስለዚ ብርግጽ ክትቦቕሊ ኣብ ውሽጥኺ እግዚኣብሔር ዘርኢ ዘሪኡ ኣሎ። እግዚኣብሔር ከተፍሪ ኣብ ውሽጥኺ እግዚኣብሔር ቃሉ ልኢኹ ኣሎ። ቃሉ ልኢኹ እንታይ ገበሮ እዩ ዝብል? ኣሕወዮም። ካብ ናይ መከራ ጉድጓድ ከኣ ኣናገፎም። ስለዚ ንኽብሪ ኣምላኽ እግዚኣብሔር ይመስገን። በዛ መዝሙር እዚኣ ፓስተር እዩ ባዕሉ ክብል፣ ኣነሲ እመን ኣለኹ። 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 ባዕለይ ኣይበጻሕኩን ኣብዚ፣ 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 ባዕለይ ኣይበጻሕኩን ኣብዚ። እተን ዝሓለፋ ኩለን ዓመታተይ ባዕለን ይዛረባ ረድኤት ኣምላኸይ። ተን ዝመጻኽወን ኩለን ዓመታተይ ባዕለን ይዛረባ ረድኤት ኣምላኸይ። ባዕለይ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ብእልልታ ብጣቕ ባዕለይ ኣይበጻሕኩን ሓወይ ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ኣነሲ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። እስኪ ብእልልታ ብጣቕዒት፣ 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 ብጣቕዒት። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቑሙኒ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ነዚ ጎይታ እስኪ ብእልልታ ብጣቕዒት። ሃሌሉያ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ሃሌሉያ። ኣብዚ፣ ባዕለይ ኣይበጻሕኩን ኣብዚ። ብእልልታ ብጣቕዒት እግዚኣብሔር ይባረክ። ሃሌሉያ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣይትሕደር ተበልኮ ዝወዲ ንእሽቶ እዩ ኣብ ቅድመይ። ንኣሽቱ ከለዉ እየ እዚኣቶም ዝፈልጦም። ከምኡ ብሉ ነይሮም ማለት ኣነ ድሕረና ዝመፁ እዮም ኣብ ፍኖተ ብርሃን። ስለዚ ከምቲ ፓስተር ዝበሎ ኤክስተንድድ ፋሚሊ፣ ፋሚሊ ስለ ዝኾነ ብኸምኡ እየ ኢለዮም። ከይትባእሱኒ። ኢየሱስ ጎይታ እዩ። ጠባይ ገዚኤ መፅየ ምሽ? It's good. እንታይ ዳ? ሃሌሉያ። ክብሪ ንኣምላኽ ይኹን። ከመይ ኮንኪ ብርኽቲ ሓፍተይ? ኣቲ ወላድ። ጽቡቕ ኮንኪ? ስለዚ ክትምስክሪ፣ ኣብ ህይወትኪ እግዚኣብሔር ብርሃን እዩ በሪሁ ደሎ። ገጽኪ ከብርህ እዩ። ናይዚኣ ኸኣ ናትኪ ታሪኽ እዩ። ሰባት ክሓቱኺ እዮም፣ ሓንቲ መልሲ ግን ተሃለኺ። ከይትሓፍሪ፣ ብየሱስ ከይትሓፍሪ። ከምኣ እዩ ድብለኪ ደሎ ጎይታ፣ ብኣይ ከይትሓፍሪ። ስለዚ መን እዩ ገይርዎ ተይሎምኺ? እግዚኣብሔር ከይትብሊ ኸማን። ኢየሱስ እግዚኣብሔር እዩ፣ ግን ኢየሱስ በሊ። ንጸላኢ ክትሕርቕዎ ተደሊኹም ኢየሱስ በሉ። በቃ ሕርር እዩ ድብል። እዚ ሽም እዚ ካልኣይ መዓልቲ ከይትጽውዖ እዩ ዝብለካ። ኣተሓሸኩም። ስለዚ በቃ ድርቕ ክትብልሉ ተደሊኹም ኢየሱስ እስኪ በሉ። መን እዩ ገይርልኪ? ኢየሱስ። ሃሌሉያ። ክብሪ ንኣምላኽ ይኹን። ንሰብ ከይተሕርቑ፣ ንጸላኢ ጥራሕ ኣሕርቑ። ሰይጣን ጥራሕ እዩ ጸላኢና። ስለዚ ንሰብ ከይድኩም ኢየሱስ እዩ ክብሎ እየ ኢልኩም ከዓ ሕጂ ባዕልኻትኩም ከይትባእሱ። እግዚኣብሔር ይመስገን። ብሓቂ ተሓጎስ ኢኻ እስኺ፣ እግዚኣብሔር ይመስገን። እወ፣ ምኽንያቱ በቃ ጎይታስ ክዛረበኒ ዝብል ውሽጣዊ ሕቶ ስቕ ኢሉ ቃል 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 ክብል ከሎ ስሪኦ ኣለኹ። እግዚኣብሔር ኣምላኽ ከዓ ሰለስተ ሕቶታት ቲክ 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 ኢሉ መልሲ ናባኺ መፂኡ ኣሎ። ጎይታ በጃኻ ኢልኪ ተዛረበኒ ብዝበልክዮ ጉዳይ እግዚኣብሔር ከዕርፈኪ ስለ ዝኾንኩ ሓንቲ ቃል ጥራሕ ሃባ ኢሉኒ። ህድእ በል እሞ ኣነ ኣምላኽ ምዃነይ ኣስተብህሊ እብለኪ ኣሎ። እዚ ቃል እዚ ተደጋጊሙ መፂልኪ እዩ፣ ሎማዓንቲ ኸዓ ወሲኸኪ ኣሎ። ጓለይ ካባኺ ርሑቕ ኣይኮንኩን፣ ቀረባኺ እየ ዝብለኪ ዘሎ። ስለዚ ድማ ናይ ኩነታትኪ ትረኣይ፣ ንኣምላኽ ጥራሕ ረኣይ። ምኽንያቱ መስመር መስመር ዘይሓዘ ነገራት እርኢ ኣለኹ። ዝገርመኪ እዩ፣ ከምቲ ቅድም ቃል ዝመፀና ኣብ ናይ እግዚኣብሔር ህልውና ክንኣቱ ከለና ኩሉ ብምሉኡ ንሓድሕዱ works together for good እዩ ዝብሎ። Works together for good። እስኪ በሉ። Yeah, anything works together for good of you. Works together for good. እግዚኣብሔር ነቶም ዘፍቅሮ ከም ምኽሩ ኸዓ እተጸውዑ ኩሉ ንሰናይ ከም ዝድግፍ ንፈልጥ ኣለና። ስለዚ ኩሉ ንሰናይ ክድግፍ እዩ። እግዚኣብሔር ይባርኽኩም። ብጣዕሚ እየ ተሓጒሰ መጽየ ስለ ዝረኣኹኹም። ከገልግል ኢለ ሓሲበ ኣይኮንኩን መጽየ። ኣነ ተኻፋላይ እየ። ስለዚ ሰዓት እንድሕር ወሲደ ተኻፋላይ ስለ ዝኾንኩ እየ። ኣገልጋሊ ተኾይነ ትፈልጡኒ ኢኹም ከመይ ኢለ ከም ዘገልግል። ስለዚ ኮፍ በሉ ዘለኹሞ ንፓስተር ክበኩም። እግዚኣብሔር ይባርኽኩም። ጎይታ ይባርኽኩም። Thank you። ብጣዕሚ ሰብ ካልጋሪ ብጣዕሚ ብጣዕሚ እየ ድፈትወኩም። ኣብ ልብና ኣባይ ኣብ በዓል ቤተይ ብጣዕሚ ዓቢ ስፍራ ኣለኩም። ብጣዕሚ እየ ክዝክረኩም ከለኹ ሕንቕንቕ ድብል። ከይተብክኒ ኣይበክኒ። ብሓቂ እዮ ምሒር ፍቕሪ ኣለና። ኣና ጎይታ ባርኽካ ፓስተር፣ ፓስተር በረኸት፣ ከምኡ እውን ሽማግለታት፣ መራሕቲ፣ ኣገልገልቲ ናይዚ ቤተ ክርስቲያን ዘለኩም ልቢ ብጣዕሚ ኢና። እግዚኣብሔር ይመስገን። ሳሌ ኣቲ መርዓት፣ ኦ መርዓት፣ ጎይታ ይባረኽ። እንኳዕ ሓጎሰኩም ከዓ በሉልና። እግዚኣብሔር ይመስገን። ዝተመርዓውስ ኣይረኣኹምን። ጎይታ ይባረኽ። ካልኣይ ከዓ በዚ ከዓ ርግኣት፣ ርግኣት ከዓ ድሕሪ ክንደይ ስለ ዝረኣኹ ከዓ ተሓጒሰ። ርግኣት እኒኺ ሽምኪ። ሪእኺ ሽምኪ ንኽርስዓክስ ንእሽተይ ተሪፋትኒ ነይራ። ሰኣን ንእሽተይ። ጎይታ ይባረኽ። ስለዚ ኣብ ቤትካ ኣትዩ ኣብታ ተተኸልኪ ኣብኣ ጽንዒ። ኣሜን። እዎ እግዚኣብሔር ይመስገን። ኣብታ ተተኸልኪያ ኣብኣ ጸኒዕኪ እግዚኣብሔር ይመስገን። ንብዙሓት ከዓ ንጽንዓት ክትኮን ኢኺ። እሳ እንታይ ክያ? እንታይ ትብሉ ኣለኺ? እታ ጽብቕቲ። ዋው። ኣታ እሞ ብጣዕሚ በቃ እስኺ እውን ጽብቕቲ ኢኺ ማለት እዩ። ሓስቡ ከለኹ። ያ፣ እግዚኣብሔር ይመስገን። So, dear blessed lady, God is faithful for you. ፓስተር፣ እዚኦም ፋሚሊ እዚኣቶም ናትካ እዮም። ኣብዞም ፋሚሊ እዚኣቶም ብጣዕሚ እግዚኣብሔር ይመስገን። ብሕልፊ ምስ ርግኣት ብጣዕሚ ጽቡቕ ጽቡቕ ግዜ ኢና ኣሕሊፍና። እግዚኣብሔር ይመስገን። ኣነ እውን ከም ፓስተር 10 ገለ መለ ተደይበልኩ እኳ ዘመክሕ ዓመት ግን ኣለኒ። ያ፣ ስለዚ እግዚኣብሔር ይመስገን ብጣዕሚ እየ ተሓጒሰ። So please keep it up. This is the right track for you. This is the right place. Blessed lady. Can I go? Can I continue? Of course. God bless you. So this is the right track for you, and the blessing of God is upon you. He will lead you, He will support you, And also he will bless you. The blessing hand of God is upon you, especially in your mind. From now onward, again, God is telling me to tell you that God will not disappoint you. You will not disappoint by God. So keep to follow Jesus fully, for God loves you. God bless you. እግዚኣብሔር ይመስገን። ጎይታ ባረኩም። ስለዚ ህድእ ተኢልኩም እንግሊዘኛ ክእል እየ፣ ብእንግሊዘኛ ክሰብከኩም እየ። ፓስተር ንዓኒ። Thank you. ጎይታ ይባርካ። ኩላትና እግዚኣብሔር ይመስገን። ርእስና ኣድንን ኣቢልና ኣመስጊንና ጸሊና ክንከይድ ኢና። እግዚኣብሔር ይባረኽ። ጎይታ ይባረኽ። ጽባሕ ንጎ ሰዓት 9 ከምኡውን ድማ 11:30 ክልተ እብረ ኣለና። እግዚኣብሔር ይመስገን። ፓስተር ፍሬው መጥቶ እንዲያመሰግንልን ወደዚህ እጠራዋለሁ። ሁላችንም ራሶቻችንን ዝቅ አድርገን ስለነበረን ጊዜ ሁሉ ይጸልይልናል። በእሱም ደግሞ ይባርከናል። በባርኮት እንወጣለን። አሜን፣ አሜን። ተባረክልኝ። እኔም እወድሃለሁ። ተባረኩልኝ። በጣም ደስ ብሎኛል ዛሬ በመካከላችሁ ስለተገኘሁ። 14ተኛውን ዓመት በዓላችሁን በመካከላችሁ ተገኝቼ እንዳከብር ፓስተር ስለጋበዘኝ። ዛሬ በመካከላችሁ ስለተገኘሁ እጅግ በጣም ደስ ብሎኛል። እናንተ ለእኔ ወንድሞቼና እህቶቼ የተወደዳችሁ የእግዚአብሔር ቤተሰብ ናችሁ እና በተለይ ወደዚህ ወደ ካልጋሪ መጥቼ እንደ ሪፊውጅ ነው የሆነልኝ ይሄ ቸርች። ጸጋዬን ከእናንተ ጋር አካፍያለሁ ወይም ተካፍያለሁ። ፓስተሮቻችሁ እንደ ወንድም እነ ቴዲ ቤታቸው እየጋበዙኝ፣ እናንተም ሁላችሁም እንደ ወንድምና እንደ እህት ሆናችሁልኛል እና በጣም ወዳችኋለሁ። ጌታ እግዚአብሔር ይባርካችሁ። እንጸልይ። ኦራሳ ፓራዲና ማሻካማቱራ ላባጋዲና ማሳንቶሮ ሶኮያ ዲና ማያሾራ ላባዲጋባስ። ጌታ ሆይ፣ ሕዝብህን ስለባረክ፣ እነዚህን 14 ዓመታትን ሁሉ ጌታ ሆይ አብረህ ስለተጓዝካቸው ጌታ ሆይ፣ ያ ደመና፣ የክብር ደመና እግዚአብሔር ሆይ አብሯቸው ስለነበረ ስላልተለየ ጌታ ሆይ፣ ዛሬም በዛ በክብር ደመና ውስጥ ይህ ሕዝብህ እግዚአብሔር ሆይ እየተደሰተ፣ እየዘመረ፣ እየተፈወሰ ጌታ ሆይ፣ ለአንተ ክብርንና ምስጋናን እያመጣ እግዚአብሔር ሆይ እየዘለለ ይህ ሕዝብ ጌታ ሆይ አንተን እንዲያመሰግን የምስጋናቸው ምክንያት ጌታ ሆይ አንተ ስለሆንክ አንተን እናመሰግንሃለን። አዎን አምላካችን እግዚአብሔር ሆይ፣ በአንተ ህልውና ውስጥ ስንኖር አንተን እናያለን፣ በአንተ እንጽናናለን፣ በአንተ እንበረታለን፣ በአንተ እንፈወሳለን፣ በአንተ ኃያላን እንሆናለን ጌታ ሆይ። ይህ ሕዝብም የሆነው ይህንን ነው ጌታ ሆይ። በነዛ ዘመናት ሁሉ ያልጣልካቸው፣ ያልተውካቸው፣ ያልረሳሃቸው እግዚአብሔር፣ ይልቁንም ያበረታሃቸው፣ ያቆምካቸው፣ ያበዛሃቸው ጌታ ሆይ፣ ደስታንም የጨመርክላቸው፣ ዝማሬንም የጨመርክላቸው፣ ነፍሳትንም የጨመርክላቸው፣ ጸጋንም ያፈሰስክላቸው፣ መንፈስ ቅዱስንም ያፈሰስክላቸው እግዚአብሔር፣ በልጅህ በኢየሱስ ክርስቶስ ሞትና ትንሣኤ አዲስን ሕይወት ለዚህ ሕዝብ እየሰጠህ አንተ አምላኬ ነህና፣ አንተ አምላካቸው ነህና ጌታ ሆይ፣ ዛሬም እግዚአብሔር ህልውናህ በዚህ ጉባኤ መካከል ስለሆነ አንተን እጅግ አድርገን እናመሰግንሃለን። አቤቱ እግዚአብሔር፣ ከባረካቸው በላይ አሁንም አንተ ባርካቸው፣ ከረዳሃቸው በላይ አንተ አሁንም እርዳቸው፣ አብዛቸው ጌታ ሆይ። እግዚአብሔር ለዚህ ከተማ፣ ለዚህ አገር፣ ለዚህ አካባቢ በረከትና ፈውስ ይሁኑ ጌታ ሆይ። አቤቱ አምላኬ እግዚአብሔር፣ እኔም ወደዚህ ከተማ መጥቼ ብዙ ወንድሞችን፣ ብዙ እህቶችን በዚህ ስፍራ እንዲያገኝ ስላደረግከኝ፣ ስለ እነዚህ ስለሰጠኸኝ ወንድሞችና እህቶች ባንተ አንተን እጅግ አድርጌ አመሰግንሃለሁ። ጌታ ሆይ፣ ዛሬ ስለሰማነው ድንቅ ቃል አንተን እናከብርሃለን። እግዚአብሔር የዘላለም አምላክ፣ ስለነበረን መፈታት፣ ስለነበረን ጸሎት ደግሞ አንተን እናከብርሃለን። አቤቱ አምላካችን እግዚአብሔር፣ ያንተ በረከት፣ ያንተ ባርኮት በመካከላችን ስላለ እናመሰግንሃለን። እግዚአብሔር፣ አሁንም ወደ ስፍራችን፣ ወደ ቤታችን ስንሄድ ከፊታችን አንተ ውጣ። እግዚአብሔር ሆይ፣ የእኛ የሆነውን ነገር ሁሉ ላንተ እጅ አደራ አሳልፈን ሰጠን። ነገም በዚህ ስፍራ የሚደረገው አምልኮ ክብሩ ሁሉ ላንተ ተጠቅልሎ ይሆን። የክፉ እጅ፣ የክፉ ሐሳብ ሁሉ የተሰበረ ይሆን። አቤቱ አምላካችን እግዚአብሔር፣ ክብርን ላንተ እንሰጥሃለን። ሁላችንም በእልልታና በጭብጨባ ይህንን ጌታ እናመሰግናለን። ክብር ለእግዚአብሔር ይሁን። ሃሌሉያ። ተባረኩልኝ። እግዚኣብሔር ይባርክ ፓስተር ፍሬው። ጎይታ የሱስ ይባርኩም። ተባረኹም። ተኣንቶ ዝበልኩኹም ከዘክረኩም እደሊ። ሎማዓልቲ ቴክስት ግበሩ፣ ሰባት ኣድሙ። እግዚኣብሔር ይመስገን። ጎይታ የሱስ ይባርኩም። ብሰላም ኪዱ።